ክገርመኪ፣ መዓት ህንዲ ኣለዉ፣ ታክሲ ድራይቨራት ኣብ ዓዶም ደኳትር ዝነበሩ። ኣብ ሓደ ግዜ ኣብ ኒውስ መፂኡ ነይሩ ከማን ሓደ ታክሲስታ ህንዲ፣ ቴሌፎን እድወሎ እሞነ ሕክምና ክወስዳ ንሓንቲ ሰብ ምስ ከደ ጥንስቲ እያ ነይራ። ሕማም ሕርሲ ትተሓዝ ኣብቲ ታክሲ ናቱ ከላ ማለት እዩ ኣብ ቶሮንቶ። ሰብኣይ ጠጠው ኣቢሉ መኪንኡ ቤላ ገይሩ ሕሪስዋ፣ ሕሪስዋ ወዲኡ ገለ ከይዱ ብቲ ሕክምና ድሮፕ ገይርዋ ከይዱ ማለት እዩ። ዶክተር ምስ መፀ ዋላ ሓንቲ ዝገብሮ ነገር ኣይነበረን፣ ቢኮዝ እቲ ክግበር ደለዎ ገይርዎ ፀኒሑ። ሽዑ እንታ ሰበይቲ እንተ ኢልዋ መን የሕሪስኪ ኢልዋ። ከምዚ ኢለ ታክሲስታ ፀዊዐ እሱ ሕሪስኒ። ኣጋጣሚ ኮይኑ ካብቲ ናይቶም እንዳ ታክሲ ኣፕ ስለ ድኾነት ኦርደር ድገበረት ታክሲ መን ምዃኑ ንዓ ሒዝዋ ናበይ ከም ዝኸደ ስለተፈለጠ ድወሎ እቲ ሰብ ማለት እዩ። ምስ ተደወሎ ይኸይድ ናብቲ ሕክምና። ምስ ተሓተተ ኣብ ዓዱ ዶክተር፣ ሙሉእ ዶክተር እዩ ነይሩ ኣብ ህንዲ ከሎ። ኣብዚ ምስ መፀ ግን ከም ብሓድሽ ዶክትሬት ከብል ኣለዎ፣ ብናይ ካናዳ ድውስኻ ኣለዎ፣ ገለ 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 እዮም ድብሉኻ። ሶ እንታይ ክብለኪ ደልየ፣ እቲ ሒዝክዮ ትመፅእ ሰርቲፊኬት ኣይኮነን ደስራሓካ ኣብዚ ዓዲ። እቲ ኣብዚ ዓዲ ምስ ኣተኺ ትመሃርዮ እዮም ድደልዩ፣ ብኡ እዮም ሃየር ድገብሩኺ። ሕጂ ዋላ ንምሳሌ ነርስ ኮይንኪ እንተመፂኺ፣ ኣሎ ብኣቋራጭ፣ ከምዚ ነርስ ነይረ ኣብ ዓደይ ከለኹ ወይ ገለ ኢልኪ ሰርቲፊኬት ተርእዮ። እንዳተመሃርኪ ከለኺ፣ ስቲል እንዳተመሃርኪ ከለኺ ከምዚ ኣሰ PSW ወይ ከዓ ከም ተሓጋጋዚት ገይሮም ይእትውኺ እዮም። ከም ፉል ነርስ ገይሮም ኣይቆፅሩኽን እዮም፣ ቢኮዝ ክትመሃሪ ስለ ደለኪ እዚ ማለት እዩ። ሶ ንዓይ ኣነ ከም ኣድቫይስ ንዓኺ ዝህበኪ፣ ብዙሕ ከምኡ ኣፍልጦ የብለይን እንድዩ፣ ግን ካብ ዝሰማዕኩ፣ ቢኮዝ ከምዚ ብዙሕ፣ ከምዚ ቤንሁር ክብሎ ዝፀንሐ ብዙሕ ይሓትት እየ። ብዙሕ ከዓኒ ናይ ካልእ ዓሌታት ኒውሳት ሰምዐ፣ ፈለው ገብረ ሰባት ደጋጠሞም ድነገሩኒ፣ እቲ ሒዝካዮ ትመፅእ ሰርቲፊኬት ኣብዚ ዓዲ ከም ኖርማል ወረቐት ገይሮም እዮም ድርእይዎ። እቲ ናቶም ጥራሕ እዩ ቫልዩ ዘለዎ ኮይኑ እዩ ድስምዖም። በቲ ገንዘብ ክረኽቡ፣ ቢኮዝ ኮሌጅ እንተኸይድኪ ንስኺ፣ እቲ ትደልዮ ሞያ ኣብዚ እንተተማሂርክዮ ይሰርሑ ኣለዉ፣ መምሃራን የስርሑ ኣለዉ፣ ብዙሕ ነገር ይሰርሑ ኣለዉ። እቲ ናትኪ በብድመፆ እቲ ሰብ ካብ ዓዱ ሒዝዎ ድመፀ ሰርቲፊኬት ሒዙ እንተሰሪሑ ግን፣ ወላ ሓደ ረብሓታት የብሎም፣ ንዓኺ ጥራሕ እዮም ደርብሑኺ ደለዉ ማለት እዩ። ስለዚ ንኩሉ ኩሉ ኣነ ከም ዝመስለኒ ንኩሉ ኩሉ ኣብ ግምት እትዮም እዮም። ሕጂ እዚ ሰብ እዚ 7 ዓመት ክመሃር ስለ ደለዎ ዶክትሬት ከብል 7 ዓመት ክመሃር ሲ ፋሚሊ ብምንታይ ክኣሊ ኢሉ እዩ ታክሲ ድራይቨር ኮይኑ፣ ተረዲእክኒ? ሶ ኣነ ንዓይ ንዓኺ ከም ምኽሪ ከም ኣማኽረኪ ዝደሊ፣ ኦሬዲ ንዓኺ ሲ መተንፈሲ ክኾነኪ ዝኽእል ወረቐት ሒዝኪ ኣለኺ፣ ክልተ ዓይነት ሞያ ጥሪኺ ኣለኺ። ሶ ኢንግሊሽ፣ ቢኮዝ ኣብዚ ዓዲ ኢንግሊሽ ተዛረብቲ ስለ ዝኾኑ፣ ኣይ ዶንት ኖ ካብቶም ድሓው ኣብዚ ከባቢ ኦንቶርዮ ገለ እንተለዉ ኢንግሊሽ፣ በዚ በዓል ኩቤክ ገለ እንተለዉ ከዓ ፍሬንች ትስሕን እያ ማለት እዩ። ሶ ቋንቋ ተማሂርኪ እንተመፂኺ እቲ ድበለፀ እዩ። ኢንግሊሽ ከዓ ኣደላዲልኪ፣ ኮንፊደንስ ናትኪ ቡስት ጌርኪ ገለ እንተመፂኺ እሱ እዩ ደድልየኪ። በቃ ቋንቋ እያ ተድልየኪ። ድሓር ኣብዚ ምስ መፃኺ እዝን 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 ዓይነት ትምህርቲ ተማሂረ፣ እዚ ወረቐት ኣለኒ፣ እንታይ ክገብር ይኽእል ኢልኪ ወይ ንዕኡ ክትውስኹሉ ኢኺ፣ እንታይ ድበሃል፣ ኣፕግሬድ ግበርዮ ክብሉኺ እዮም። ወይ ከዓ ዕድለኛ እንተኮይንካ ኣለዋ ከዓኒ በታ ዝነበረተን ጥራሕ ንእሽተይ ኮርስ ገለ ወሲደን ኣፕግሬድ ዝገበርኦ ማለት እዩ። ሶ ካብኡ ተማሂርኪ ክትመፂ ኣይ ዶንት ኣድቫይስ ዩ። ኣብዚ መፂኺ ግን ነቲ ዘለኪ ኣፕግሬድ ክትገብርዮ ቋንቋ ሒዝኪ ጥራሕ እንተትመፂ ይብል ማለት እዩ። ኣነ እንድዒ ከዓ ካልኦት ትፈልጡ እንተለዉ። ያ ሰላም፣ ብሓቂ ፅቡቅ። ቋንቋ እኳ ኣለዋኒ፣ ዳርጋ ምስ ዓረብ ደሚርኪ ሰለስተ ቋንቋ ተማሂረ ኣለኹ ብዛ ዓድኹም ካብ ዝመፅእ። ዓረብ ኣይፈልጥን እየ ነይረ። ኢንግሊሽን ቱርክን ከዓ ኣብዛ ዓዲ እየ ተማሂረ፣ ከፊለ ተምሃርክዎ ማለት እዩ። እንሻላ ፅቡቅቲ ምኽሪ ሂብክኒ፣ ቴንክ ዩ ናብ ሓቂ። እቲ ብጣዕሚ ንዓኺ ክኢልክዮ እንተመፂኺ ኣብዚ ይቐለልኪ ማለት እዩ። እዚ ሕጂ ናይ ነርሲንግ ገለመለ፣ ኣብ ናይ ሜዲካል ተኮይኑ ፊልድ ግድን ኢኻ ኣብዚ ዓዲ ትመሃር ዘለካ። ብሓፂሩ ዝኾነ ዓይነት ትምህርቲ ናይ ኣፍሪቃ ዝመፀ ኣብዚ እቲ ዝኸበደ መንገዲ እንታይ እዩ? እቲ ናትካ ሰርቲፊኬሽን ናብ ናይ ካናዳ ሰርቲፊኬሽን ክትቅይሮ ከምዚ ዓቐብ እዩ። ካልኣይ ከዓ ዳይሬክት መንገዲ የለን። ዋላ ካብ ዝኾነ ዓለም ዝመፀ እኮ እዩ፣ ንኣፍሪቃውያን ጥራይ ኣይኮነን። ቀጥታ መንገድስ ኣይፈጥሩልካን እዮም። በዚኣን ኣብዚኣን ከድካ ተቐይራ ድበሃል የለን። እቲ ስቴፕሲ መሊሱ ተሓላለኸ። ሕጂ እንታይ ይብል ሰብ? ካብ በዚ መንገዲ ዝኸይድ ደኣ እሞ ስራሕ ደይጅምር ኣብዚ ኢሉ ይገድፎ። ተኺኢልኩም እንተ ደኣ ከምዚ ዓይነት ናይ ነርሲን ናይ ገለገለ ኮይኑ እቲ ክእለት ሒዝኩሞ መፂኹም ክትመሃሩ ግድን ከድልየኩም እዩ። እንተ ደኣ መንእሰይ ኮንካ ኣብ ኡጋንዳ፣ ኬንያ፣ ኣዲስ ኣበባ ኣለኻ ግን ተድምዓሉ ሞያ ተሒዝካ ኣይትመውትን ኢኻ። ኔቨር ኤቨር ኣብዚ ዓዲ ኖ ወይ። ተድምዓሉ ሞያ ተሒዝካ ኣይትሽገርን ኢኻ። ሶ እዚኣ ናተይ ምኽሪ እያ። ቴንኪ ሓቢቢ፣ ቴንኪ፣ ቴንኪ። ሓንቲ ሕቶ ክሓተካ፣ ሶሪ። ናይ ብሓቂ ቴንኪ። ኣየ። ኣብ ከሎ ክሓተካ፣ እዚኣ ናይ ሞያ ዝበልካያ ሞያ ሕጂስ ናይ ፋግሮ ኣለና። ኣነ ብክስታይ ተማሃርኮ ማለት እዩ፣ ብልምዲ ኣብ ኤርትራ፣ ፕላስ ኣብ ኣዲስ ኣበባ ከዓ ሰርቲፊኬት ሒዘሉ ኣለኹ። ሰርቲፊኬት የገድስ ገለ ኢሎምስ ኣብ ኣዲስ ኣበባ ተማሂረ ሰርቲፊኬት ሒዘ መፅእ ኣለኹ። እንታይ ጥቕሚ ኣለዋ ሕጂ እዛ ሰርቲፊኬት? ጠቕመን ትኽእል ዶ ቁሩብ ኣብዚ ዓዲ? ሕጂ ናይ ፋግሮ ናይ ሜታል። ዘረባ ድመጽእ ናትካ ድዩ? ኦኬ። ያ፣ ሕጂ እዚ ናይ ፋግሮ ስራሕ ሞያ ስለ ዝኾነ ንስኻ ጥራይ ኣነ ዘማኽረካ ማለት እዩ። እቲ ሰርቲፊኬሽን ሒዝካዮ ድመጻኻ ክንድቲ ይጠቕመካ ማለት ኣይኮነን። እንታይ ክጠቕመካ ንዓኻ እቲ ክእለት ኣብ ኢድካ ኣሎ። ስለዚ ብክልተ መንገዲ ኢኻ ኣብዛ ዓዲ ቴክኒሻን ትኸውን። እቲ ቀዳማይ መንገዲ ነቲ ኤግዛም ቻለንጅ ትገብሮ፣ ትብድሆ። እቲ ካልኣይ መንገዲ ኸ ኣፕረንቲስ ኢልካ ትጅምር፣ ተምሃራይ ኢልካ ትጅምር። እናሰራሕካሲ እናተምሃርካ፣ እናሰራሕካ እናተምሃርካ፣ ኣብቲ ትምሃረሉ ግዜ ኸዓ መንግስቲ ይሕግዘካ እዩ። ስለዚ እቲ ሰርቲፊኬት ሒዝካ ድመጻኻ ንዓኻ ነቲ ኢምፕሎየርካ፣ ነቲ ዋና ስራሕ ኣስራሒኻ ኣነ ስራሕ ደልየ ምስ በልካዮ እዚ ሰርቲፊኬት ኣለኒ ክትብል ከለኻ ካብቶም ሰርቲፊኬት ዘይብሎም እስኻ ጸብለል ክትብል ኢኻ፣ እስኻ ኢኻ ትምረጽ ቀዳማይ። እንተ በቲ ሰርቲፊኬትካ ስራሕ ክትረክብ ግን፣ ስራሕ ረኺብካሲ ከም ዓብዪ ሰብ ኮንካ ክትሰርሕ ግን ክጽግመካ ክእል እዩ። ምክንያቱ ሓደ ግዜ ክትምሃር ኣለካ። ኦኬ፣ እዛ ትምህርቲ ሕጂ ብኸመይ ክረኽባ ክእል? ናይ ከምኡ ትምህርቲ ብኸመይ መንገድታት ክረክብ ክእል? ኣብቲ ዘለኻዮ ከተማ፣ እቲ ፕሮቪንስ ዘለኻዮ፣ ንኣብነት ኣበይ ኣለኻ? ኣበይ ኣለኻ? ኪችነር ኣለኹ። ኪችነር። ዋተርሉ። ዋተርሉ። ኣብ ዋተርሉ እንታይ እዮም ዝብልዎ መስለካ? ከምኡ ትሬድ ስኩልስ ዝብልዎ፣ ትሬድ፣ TRADE፣ ትሬድ ስኩልስ ትብል። ኣብኡ ምሽ ትኸይድ፣ ኣብ ዝኾነ ኮሌጃት ኣሎ ሕጂ ናይ ትሬድ ድምህር፣ ናይ ሞያ ማለት እዩ። ፋግሮ፣ ኤሌክትሪሻን፣ ሜካኒክ፣ ድራውሊኮ፣ ገለገለ ናይ ሞያ ትምህርቲ ኣሎ፣ ኮሌጃት ኣሎ። ኣብኡ ኬድካ ንዖም ኢኻ ትሓቶም። ኣነ ከምዚ ኣብ ኣፍሪቃ ክእለት ኣለኒ፣ ኣብዚ ክመሃር ኢለ እንታይ ይገብር? ኣነ ልክዕ ከምዚኣ መንገዲ እየ ከይደ። ኣብ ኔት ዝበሃል ቤት ትምህርቲ ከይደ፣ ኣነ ከም ዝሰርሕ ነይረ፣ እንታይ ክገብር ይኽእል ኢሉ እዮም። ሽዑ ንሳቶም ኣብዝን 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 ቦታ ከይድካ ስራሕ ምሕተት፣ ስራሕ ምስ ሃቡኻ ንትምህርቲ ክንሰደካ ምስ በሉኻ ክልተ ምርጫ ኣለካ። ወይ ነቲ ሃይ ስኩል ዲፕሎማ ስለ ዘይነበረኒ ናይዛ ዓዲ፣ ናይ ኣፍሪቃ ወዲአዮ ገለ እየ። ኣብዚ ዓዲ ግን ዲፕሎማ ኣይተምሃርኩን። ቻለንጅ ትገብሮ እቲ ኤግዛም፣ ትብድሆ፣ ትፍተን እሞ ተፈቲንካ ትሓልፍ። ሕጂ እቲ መንገዲ ባዕሎም ክነግሩኻ እዮም እቶም ኣብ ዋተርሉ ዘሎ ኮሌጅ። ኣም ሹር ገለ ኮሌጅ ከም ዘሎ ይዕልሉ እሞ፣ ዝኾነ ሰብ ርእይቶ ይሃብ። ኣብ ዋተርሉ እንታይ ዓይነት ናይ ትሬድ ኮሌጅ ኣሎ ሪአ ክነግረካ እየ ሕጂ። ጃስት ዝኾነ ሰብ ይዛረብ ካልእ። ቴንክ ዩ። ያ። ኦኬ፣ ኦኬ፣ ቴንክ ዩ። ኣነስ እንታይ ክብል ደሊ ጋይስ፣ ከምቲ ዝበልኩሞ ሞያ ገለ ጽቡቅ እዩ፣ ግን ኣብዚ ዓዲ ማለት እዩ፣ ኣነ መጀመርታ ምስ መጻኹ ነርሲንግ ኣይ ቲንክ ጽቡቅ እዮም ዝኽፈሉ ኣብዚ ዓዲ። ሶ ብዙሕ ሰብ ፕሬዠር ገይሩለይ ነርሲንግ ክመሃር ገለ። ኣነ ኸዓ ኣብ ኣርት ሓይለ ማለት እዩ። ሕጂ እንታይ ክብል ደለየ፣ ኩላትና ገንዘብ ጥራይ ከዓ ንገንዘብ ርኢናስ ኣብ ደይ ንደልዮ ህይወት ወይ ኣብ ደይ ንደልዮ ስራሕ ክነብር ከዓ ጽቡቅ ኣይኮነን፣ ከም ናተይ ኣድቫይስ ማለት እዩ። እቲ ንሕና ንፈትዎ ካብ ልብና ክንገብሮ ንደሊ ዘዕግበና ከምኡ እንድሕር ኮይኑ ሞር ካብኡ ኢና ንጸቅጥ፣ ኣብኡ ጽቡቅ ክንሰርሕ ንኽእል ኢና በሃሊት እየ ማለት እዩ። ሶ እቲ ንመርጾ ሞያስ እቲ ነድምዓሉ ንፈትዎ ክንሰርሖ ሰሪሕናዮ መጺና ቀጥ ዝመጸና ዘይኮነ ተሓጊስና ንውዕል ክኸውን ጽቡቅ ይብል ኣነ ናተይ ርእይቶ። እንታይ ድዩ መሲልኪ ቤላ ሓፍተይ፣ ኣብዚኣ ክውስኸልኪ፣ ሕጂ ምልክት ምንባርን ደይ ምንባርን እያ እታ ቀንዲ ርእስቲ ማለት እዩ። ሕጂ ኣነ ኣብ ኤርትራ ከለኹስ ተዋሳኢት እየ ነይረ። ሰብኣይ ኣብዚ ዓዲ ግራፊክ ዲዛይን እዩ ተማሂሩ ኣብ ጆርጅ፣ ኣብዚ እንታይ ጆርጅ ብራውን ኮሌጅ ማለት እዩ። ሕጂ ምስ መጻኹ ገለ ኣብዚ ዓዲ ክመጽእ ከለኹ በቃ ወይ ኣክቲንግ ክመሃር እየ ወይ ከዓ ዝኾነ ነገር እንሻሎ ምስ ኣርት ዝተተሓዘ ነገር፣ ወይ ዳይሬክቲንግ ወይ ኣክቲንግ ገለ ክመሃር እየ ገለ እዩ ነይሩ ሓሳበይ ማለት እዩ። ሽዑ ምስ በዓል ቤተይ ምስ ተላለና ገለ ምስ ረኣኹ፣ 4 ዓመት እዩ ተማሂሩ ግራፊክ ዲዛይን። ንሱ እዩ ናቱ በቃ ሆቢ ናቱ ከምኡ እዩ። On top of that ደራፋይ ስለ ድኾነ there is something connected ዝገብሮ ምስኡታት ማለት እዩ። So ንዕኡ ንሱ more ድሌታቱ ስለ ድኾነ ኣብኡ ክነብር እዩ ዝደሊ። ግን 4 ዓመት ተማሂሩ 30,000 ተለቂሑ እዩ ተማሂርዎ። ገለ ኣብ ስራሕ ክትመፅእ ከላ ግን ይድውሉሉ ይኸይድ። ሰለስተ ኣርባዕተ ሓሙሽተ ሰባት እዮም ዝፅውዑ። ይኸይድ ኣፕላይ ይገብር ይረኣዩ። ከምዚ ንቤንሁር ዳ ከይልክትዎ እምበር ከመይ ጌርና ኢና ዳ ኤክስፕሌን ክንገብር? ተረዲእኒ። ዓሌታ ኮኑ ማለት እዩ። እወ ከምዚ ምሻ ኣሎ ክመርፁ ከለዉ ከማን ንመን ከም ድመርፁ ቀዳምነት ከም ድህቡ ፈልጡ። ሕጂ ሱስ ግራፊክ ዲዛይን ኮይንካ ኣብ ሓደ ኦፊስ ክትሰርሕ እንተኮይንካ ዌብሳይት ክሪኤት ክትገብር ገለ ኢዚ ስራሕ እዩ፣ ባት ብዙሕ ገንዘብ ኢኻ ትኽፈለሉ። ተረዲእካኒ? ሕጂ እቲ ከምኡታት ከዓ ንከምዚ ከማና እንተሂቦሞ እቲ ወዲ ዓዶም ዳ እንታይ ክሰርሕ? ተረዲእካ? So እቶም ምስኡ ዝተምሃሩ ንሱን ሓንቲ ስፓኒሽን እያ ነይራ፣ ከም ስደተኛታት ማለት እዩ። እቶም ካልኦት ኩሎም ፃዓዱ ንኣሽቱ ወዳት ገሊኦም ነይሮም። ብምልኦም ከዓኒ from day one graduate ምስ ገበሩ ስራሕ ረኺቦም እዮም። ድሕሪኡ ኣብ ገዛ ኮይኑ እዩ ክሰርሖ ጀሚሩ። በቃ ኣብ ገዛ ኮይኑ ፖስተር እንተሎ ሓደሽቲ ፊልምታት ቀደም ብፊልም ብሲዲ ስለ ድመፅእ ዝነበረ ብፊልም ሲዲታት ፖስተር ናይ ሲዲታት ናይ ደረፍቲ ኮንሰርት ክመፅእ ከሎ ናቱ ፖስተር ገለ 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 ጥራሕ ኣብ ገዛ ወይ ከዓ ድፈልጥዎ ሰብ ሞያ ከምዚ ዌብሳይት ክሪኤት ክገብረሎም ገለ። ሕጂ በቲ ትፈትዎ ንስኻ ዓይነት ስራሕ ክትሰርሕ ክትመሃር ግዜኻ 4 ዓመት ድዩ 3 ዓመት ኣብኡ ክትሕልፎ which is perfect ፅቡቕ ማለት እዩ። At the same time ከዓ ክትነብር ስለ ደለካ ከዓኒ እቲ ከንብረካ ዝኽእል ነገር ከዓኒ ሞያ ምሓዝካ ፅቡቅ እዩ። Because ትምህርቲ ኢናፍ ድበሃል ወይ ከዓ ኣነስ ይኣኽለኒ እዩ ከምዚ ተማሂረ እንደ ይኣኽለኒ እዩ ድበሃሉ ኣይኮነን። እቲ ትፈትዎ ዓይነት ሞያ እሱ ሆቢ ናትካ ስለ ዝኾነ ክትመሃሮ ፅቡቅ እዩ። At the same time ከዓኒ ማዕረ ክንደይ ኦፖርቹኒቲ ኣለካ በቲ ሞያ ስኻ ትፈትዎ ክትሰርሕ ሲ ትኽእል ዲኻ? ብኡ ኸ ተማሂርካ ሰሪሕካስ ክትናበር ትኽእል ዲኻ? ኣትሊስት እታ ፀበባስ ክትሓልፋ ትኽእል ዲኻ ድብል ሕቶ ኸ ኣሎ። So ኣነ በቲ ድፈትዎ ነገር ሕጂ ዋላ ለሰይ ኣነ ሽዑ ኣክቲን ኣትየ ነይረ ተድኸውን መንእሰይ መፅየ ገለ ዋላ ሓደ ዕዳን ዕንድዳን ደይብለይ ቆልዓ የብለይ ገለ የብለይ ሽዑ ፍሪ እየ ነይረ ኣክቲን ክምሃር ማለት እዩ። ተማሂረ 3 4 ዓመት ኣክቲን ተማሂረ ወይ ዓመት ደ whatever ምሰራሕኩሉ ዶ? Maybe yes, maybe no። እቲአን ሽዑ ተማሃርኩለነን ንእሽተይ ሞያኸ የንብራን ኣለዋ ዶ? Yes የንብራን ኣለዋ። Which is እሰን ሃይ ዲማንድ ስለ ድኾና ስራሕ ማለት እዩ። እቲ PSW ከምቲ ድበልክዮ ዝኾነ ነገር ምስ ሜዲካል ዝተተሓዘ ነገር ናይ ነርሲን ናይ ገለ ሞር እንታይ ድበሃል ፃውዒት ስለ ደለዎ ክትረኽበሉ ብኢዚ ክትረኽበሉ ትኽእል ኢኻ። ኣጠራጣሪ ዘይኮነ ማለት እዩ። ሕጂ እሱ ነርስ ተማሂርካ ዲኻ ወይ ከዓ ንእሽተይ ነገር ተማሂርካ ብኡ እንዳሰራሕካ ሰርቫይቭ እንዳገበርካ ገዛ ክራይካ እንዳሸፈንካ ድብላዕ ማሲ ኢድካ ንሰብ ከይዘርጋሕካ ወይ ከዓ ዕዳ ልዕሊ ነብስኻ ከይተዓደኻ። ሕጂ ሕሰብ እዮ 30,000 ተለቂሕኪ ክትመሃሪ ከለኺ እቲ ትደልዮ ዓይነት ሞያ ቀዳማይ ነገር ክሬዲት ናትኪ በላሾ ኣሎ ደይትኸፍልዮ እንተኮይንኪ ፅባሕ ንጎ ገዛ ዲ ክትገዝእ ደሊኺ መኪና ዲ ክትገዝእ ደሊኺ whatever ክትገብርዮ ዝደለኺ it depends ኣብቲ ናትኪ ክሬዲት ማለት እዩ። ሕጂ ኩሉ ነገር መስኣብ ክትገብርዮ ትደሊን ኢኺ። ንክልቲኡ ባላንስ እንዳገበርኪ ክሬዲትኪ ከየበላሸኺ ከስራሓኪ ዘኽእል ዓይነት ሞያ ተማሂርኪ ብኡ ትሰርሒ ትፀንሒ እሞ ኣብ ክንዲ ተዓዲኺ ትመሃርዮ ነቲ ንስኺ ትፈትውዮ ዓይነት ሞያ እንዳሰራሕኪ ብደሞዝኪ ትኸፍልዮ ወይ ከዓ ተዓዲኺ ተማሂርክዮ ብደሞዝኪ ከዓ ዕዳኺ ትኸፍሊ ክሬዲትኪ ተበላሽውን ማለት እዩ። So ከምዚ ክብለኪ ከለኹ ትፈትዎ ዓይነት ሞያ ኣይትመሃር ኣይኮንኩን ድብል ዘለኹ። እቲ ትፈትዎ ዓይነት ሞያስ ቀልጢፉ ስራሕ ከርክበካ ክእል ድዩ? ምክንያቱ ዋላ እትዮም ንፍሉጣት ናይ ዓለምና ተዋሳእቲ ድዮም whatever ፀሓፍቲ ገለ ብዝሓለፍዎ ሽግራት ኣለዉ። ኖ ኣነ ደራሲ እሞ ኣነ ፀሓፊ መፅሓፍ እሞ እሳ ጥራሕ ድገብር ኣይኮኑን ድብሉ ነይሮም። መብዛሕቶም ብጣዕሚ ፍላት ድኾነ ዓይነት መነባብሮ እንዳነበሩ ወይተርስ እንዳሰርሑ ድዮም ገለ እንዳገበሩ ገለ ግን እቲ ናቶም ሞያ ከዓኒ ይዕብይዎ ነይሮም። ሽዑ 100% ብኡ ክዓብዩ ምስ ከኣሉ እዮም ሽፍት ገይሮም። ሕጂ ቤላ ሓፍተይ ያ you're right፣ ሞያኻ ወይ ከዓ እቲ ስኻ ትፈትዎ ነገር ምስራሕ ኣብቲ ስኻ ትፈትዎ ነገር ተማሂርካ ብኡ ምስራሕ ዕግበት ንነብስኻ ኣለዎ። በቲ በቲ ከዓ ትፈትዎ ነገር ኢኻ ትገብር ዘለኻ ኣይስልችወካን እዩ። እቲ ትፈትዎ ዓይነት ስራሕ ግን ማዕረ ክንደይ ስራሕ ክረኽበሉ ክእል ቀልጢፈ ክረኽበሉ ክእል ደ ኣይክእልን እንተኮይነ ገለ ነገር ንእሽተይ ሞያ ክመሃር ሞ ብኣንዳ ሰራሕኩ ነቲ ካቨር ገብሮ ወፃኢታተይ ካቨር ገብር ሽዑ እቲ ድደልዮ ዓይነት ሞያ ከዓኒ ይምሃር። እቲ ድፈትዎ ዓይነት ሞያ ኣጋጣሚ ኮይኑ ስራሕ ክርከቦ ዝኽእል ዓይነት እንተኮይኑ ግን ያ go ahead for it። ንዑታት ኣብ ግምት ያ ሶሪ ኮሊፈክ ዳ እምበር ብጣዕሚ ፅቡቅ ፖይንት እዩ እዚ። So ዲማንድ ዘለዎ ስራሕ፣ ቀንዲ ፃውዒት ዘለዎ ስራሕ፣ ብፍላይ እታ ቀዳመይቲ፣ ካልኣይቲ፣ ሳልሰይቲ ዓመት ኣብ ዝኾነ ሓድሽ ዓዲ ክትመፅእ ከለኻ፣ ከም ንኣብነት ካናዳ ኮነ ኣፍሪቃ ኮነ ኣብ ዝኾነ ዓዲ ንበል፣ ሕጂ ናይ መጨረሻ ደስቲኔሽንና እዚ እዩ። ፕሮሰስ ጌርና ኣብዚ ኢና፣ ካብዚ ንማርስ ንኸይድ ኣይኮና፣ ወዲና ኢና። ካናዳ is the final place። ስለዚ ኣብዚኣ እታ ስራሕ ተርክበካ፣ መጀመርታ እታ ስራሕ ትረኽበላ ክትኮን ኣለዋ። ምክንያቱ እቲ ግዜ ስቕ ኢሉ እዩ ድኸይድ። ምሳይ ዝመፁ 4 ዓመት ዝገበሩ፣ ሕጂ እቲ ምኽንያት ዝተፈላለየ ክኾን ይኽእል እዩ። እንተ ናይ ስድራ ወጠጥ፣ እንተ ናይ ካልእ ጉዳያት ነይርካ ክትሰርሕ ኣለካ ግድን። ደይሰርሕ ኣብ ካናዳ የለን። ኩሉ ሰብ እዩ ዝሰርሕ። ስለዚ ሰብ ስራሕ ክሰርሕ ግድነት እዩ። ፓርት ታይም ግን ድምሃር ክንደይ ኣሎ? ብዙሓት እየ ድፈልጥ ኣነ። ገለገሊኦም ድሕሪ 4 ዓመት ዝጅምርዎ ኣለዉ፣ ድሕሪ 5 ዓመት ዝጅምርዎ ኣለዉ። ሓደሽቲ ከለዉ ግን ተነጊሮም እዮም። ሕጂ እንተ ሎሚ እንተ ፅባሕ እታ ትምህርቲ ንክትምሃር ክትደሊ ኢኻ ግድን። ትምህርቲ ጀሚርኩም ከዓ ንኣብነት ኣካውንቲንግ ዝበዝሕ ኣነ ካብ ዝዕዘባ ቢዝነስ ኣድሚኒስትሬሽን ገለ ዝጅምር ሰብ ብዙሕ እዩ። ብጣዕሚ እዩ ሰብ ነዚ ቢዝነስ ኣድሚኒስትሬሽን ገለ ዝኣትዎ። እቲ ዲማንድ ከመይ እዩ? ኦኬ፣ ቢዝነስ ናተይ ክኸፍት ኢልካ ትሓስብ፣ it's good idea፣ ግን 100% ክትኣምነሉ ኣለካ ናትካ ክትከፍት ምዃንካ። እቲ ክትከፍት ምዃንካስ ነብስኻ ተእምን ኣለካ። 100% ነብስኻ ተኣማሚንካ ኣነ ክኸፍት እየ፣ ዝሓስቦ ኣለኹ ሓሳብ ክገብሮ እየ ተዘይልካ፣ at some point 2 ዓመት ምስ ተምሃርኩም ኣይድያ ትቕይሩ። ናው ኣካውንቲንግ ሓሲበ ኣለኹ፣ so እቲ ይገድፎ። 2 ዓመት ኣባኺንካ ኣለኻ፣ ለቓሕ ኣሎ። እቲ ትምሃሮ ዘለኻ ከዓ ሃይ ዲማንድ ይኮነ። ወላ ሓንቲ ሃየር ክትረኽበሉስ ኣይትኽእልን ኢኻ። ሜቢ ዓመት ትፀንሕ። ከምኡ ተማሂርካ ከለኻ ሜቢ ቲም ሆርተን ትሰርሕ ንነዊሕ እዋናት። ማለት ትረኽበሉ ይከኣልካ። ሶ ዋና ነገር ትረኽበሉ ስራሕ ክኾን ኣለዎ። መብዛሕትኡ ኢሚግራንት ናብ ካናዳ ደምፅዎ ዘለዉ ኣብ ምንታይ ክሰርሕ ደልዮም እዮም? ረኣይዎ ኣብ ናቶም ዌብሳይት። ኣነ ዘምፅኦ ኣይኮነን። እንታይ ይብሉኻ? ኣብ ሕፅረት ኣብ ምንታይ ኣለና? ካናዳስ እንታይ ዓይነት ሾርቴጅ ኣለዋ? ናይ ሌበር ሾርቴጅ ኣለዋ። እዚ ዓይነት ሌበር ሾርቴጅ እንታይ እዩ? ኮንስትራክሽን ማራ ዋንትድ እዩ። ማለት ገዛ የለን ኣብ ካናዳ። የለን ክብለኩም ሲ ሕፅረት ገዛ ስለ ዘሎ ናይ ገዛ ዋጋ ዳብል እዩ። ኣብቲ ሕፅረት ደሎ እቲ ዲማንድ ከዓ ሃይ እዩ። ኮንስትራክሽን ማራ እዮም ሃየር ድብሉ። ኤሌክትሪሻን፣ ፕላምበር ገለ ኣብዛት መዓት ሃይ ዲማንድ ኣሎ። ናይ ደቂ ኣንስትዮ እንታይ ኣሎ? ጓል ኣንስተይቲ ትዛረብ። ምክንያቱ ናይ ደቂ ኣንስትዮ ሽግር ኣነ ኣይፈልጦን እየ ብልክዕ። ኣብ ደቂ ተባዕትዮ ግን ኣብዚ ዓይነት ኣብ ናይ ሌበር ግን መዓት ስራሕ ኣሎ። ግን ትምህርቲ ከእትወካ ድኽእል፣ ብትምህርቲ ትምሃሮ ትኽእል። ባርበር፣ ክንደይ ባርበር ዝሰርሑ ኣብዚ ዓዲ? ኢንተርናሽናል እዩ። ቀምቃማይ ተኾንካ ኢንተርናሽናል እዩ። ኩሉ ሰብ ጨጉሮም ቀሚ ኣብ ክልተ ሰለስተ ሰሙን። ኤኒወይ፣ እዚ ክብል ደለ ኣነ፣ ሓሳብኩም ሃቡ። ተዛረቡ፣ ዕድል ክኸፍተልኩም ኣነ። ኣለኹም ዶ? ኣለኹም ዶ? ሶሪ። ኣለና፣ ኣለና፣ ንሰምዕ ኣለና። ኦኬ። ሓቂ ዶ ዝብል? ኦኬ፣ ሓደሽቲ ጋይስ ከእትው ኣነ፣ ተዛረቡ ግን። ዋላ ኣብቲ ትምህርቲ ኣስተብሂልካሉ እንተኮይንካ፣ ይመፁኻ እኮ እዮም። ከምዚ ኤቭሪ ተርም፣ ከምዚ ኣብ 6 ወርሒ ድዩ ብ3 ወርሒ መፂኦም፣ ከምዚ ኣኼባ ገብሩልካ ኣብቲ ናይ ሃይ ስኩል ቤት ትምህርትታት ኣብቲ ሽዑ ድመሃረሉ ዝነበርኩ። ሶ እቲ ሃይ ስራሕ ዝርከበሉ ዓይነት ሞያታት ይነግሩኻ እዮም። ተረዲእካኒ? ሶ ዋላ ከማን ኣብቲ ሃይ ስኩል ገለ ክትመሃር ከለኻስ እንታይ እንታይ ዓይነት፣ ያ፣ ሓደ ሓደ ግዜ እቲ ካብኦም ክትወስዶ ደይ ትደሊ ስራሕ፣ ደይደልዩኻ ስራሕ፣ እዝን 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 ስራሕ ኣይትረኽበሉን ኢኻ ብሉኻ እዮም። እቲ ንስኻ ሓደ ኢሚግራንት ክሰርሖ ድደልይዎ ገለ ጥራሕ እዮም ድነግሩኻ። እቲ ኣቬለብል ደሎ በዚ ስራሕ ክትረክብ ትኽእል ኢኻ፣ ነዚ ዓይነት ትምህርቲ እንተተምሃርካ እቲ ዝበለፀ እዩ ገለ ብሉኻ። ኣብዚኣ ናይ ቤላ ዝበለታ ክምልኣ፣ ሓደ ሰብ ዕልለኒ ነይሩ ሲ ኣብ ሓደ ሆቴል ከምዚ እንታይ እዮም ዝበሃሉ እዞም ጋሻ ክመፅእ ከሎ ባሊጃ ናብቲ ሩም ደብፅሑ ገለ፣ ዶርማን ኣይኮኑን፣ እንታይ እሞ ዝበሃሉ? ኤኒወይ፣ ከምኡ እዩ ዝሰርሕ ነይሩ። No idea። ግን ተረዲእኒ ኣሎ፣ but ኣይፈልጦን እየ። ተረዲእካ ምሽ? ከምዚ ኣብ ሓደ ሆቴል ክትከይድ ከለካ ከምዚ ፋይቭ ስታር ሆቴል ገለ እንተኮይኑ ነቲ ባሊጃታት ናብቲ ሩም የብፅሑሎም ነቶም ኣጋይሽ ገለ፣ ከምኡታት እዩ፣ ከምኡ እዩ ዝሰርሕ ነይሩ። ግን ኢልካ ኣብቲ ድመሃሮ ዝነበረ ሃይ ስኩል ሽዑ፣ በቃ ከምዚ ናይ ጉልበት ድኾነ ስራሕ ክመሃሩ ከም ዘለዎም ገለ ገለ ጥራሕ እዮም ድነግሩ። እሱ ከዓኒ ኢንጂነር ምዃኑ እዩ ደስ ዝብሎ ነይሩ፣ መካኒካል ኢንጂነር ምዃኑ እዩ ደስ ዝብሎ ነይሩ። ገለ በዚ ስራሕ ክትረክብ ካብ መምህረይ ጀሚሩ ኢልካ በዚ ስራሕ ክትረክብ ኣይትኽእልን ኢኻ፣ ከምዚ ዶ እዚ እዩ በቃ ኣብ ናይ ሜዲካል ነገር ክትፀቅጥ ኣለካ፣ ከምዚ ወይ ከዓ ኣብ ከምዚ ናይ ኮንስትራክሽን ገለ ብለኒ ኢልካ። ኤንወይ እታ ስራሕ እቲኣ ስለ ዝነበረቶ ብኣ ገዛ ክራዩ ከፍል፣ ወፃኢታቱ ሽፍን ገለ ስለ ዝነበረ ኢንጂነሪንግ ወዲዋ ዩኒቨርሲቲ ኣትዩ ገለ ገለ ገለ። ሕጂ ምስ ቶዮታ ካምፓኒ 6 ወርሒ ብጃፓን 6 ወርሒ ብኣሜሪካ እዩ ድገብር፣ ቢኮዝ ቴክኒሻል ናይቲ ኤንጂን ናይ ቶዮታ እዩ፣ ተረዲካኒ? ኤኒ ባዲ ፓርት ናይ ቶዮታ ገብር ማለት እዩ። ሶ ከምዚ ንቤላ ብጌጋ ከይርዳእ ተዓንተ ወይ ድመለስክዎ፣ እቲ ናትካ ፓሽን ኣብ ምንታይ ኢኻ ትፀቅጥ እሱ ኣብ ቦትኡ ከሎ ዕላማኻ ከይሰሓትካ ንሱ ከዓ ክትፀቕጠሉ ከም ዘለካ 100% እድግፎ እየ። ግን at the same time ከዓ ክሳብ ናብኡ ትበፅሕ ከዓ ዋጋ ክትከፍል ስለ ትኽእል ወይ ከዓ እቲ ስኻ ትደልዮ ዓይነት ሞያ ከዓ እቶም ደቂ ዓዲና በሃልቲ ከዓኒ ድደልይዎ ነገር ተኮይኑ ምስኦም ክትወዳደር ስለ ደለካ ከዓኒ ሰርቫይቭ ክትገብር ከዓ ኣለካ at the same time። So እሱታት ኣብ ቦትኡ ከሎ ንዑ እንዳገበርካዮ ከለካስ ጎኒ ጎኑ ሲ ደካይደካስ ክህልወካ ኣለካ ማለት እየ። ቤላ ሓፍተይ ብጌጋ ከይትርድእኒ ኢለ ኤግዛምፕል ክሓስብ ፀኒሐ። ጉድ ኣይድያ ብጣዕሚ። ቤላ እንታይ ርእቶ ኣለኪ? ያ፣ she is right። ወላ ንዓንቶይ ሜቢ ካብ ኣዘራርባ እዩ ዝኾን እምበር like you said እቲ ፀለምቲ ምዃና ድዩ ወይ ደቂ ዝዓዲ ዘይምዃና ከም ሰብና ማዕረ ኢኳሊቲ የለን ሓቂ። So እቲ ንዓና ከናብረና ዝኽእል ከስርሐና ዝኽእል ክንሰርሖ ኣለና። Exactly, like we have to live, we have to survive። So she is right። At the same time እንታይ ንምባል like ንኣብነት ከም ኣነ ማለት እዩ ክመሃር ከለኹስ like ብዙሕ ገይርለይ ማለት እዩ። And I did መጀመርታ ጀሚረ ነይረ፣ ብጣዕሚ ፀቕጢ ገይርለይ ግን ምክንያቱ እቲ ኣነ ዝደለየ ሞያ ኣይኮነን። ወላ ተጊሀ ክመሃሮ እውን ኣይከኣልኩን። ከዝ ወላ ሓንቲ ኣይርድኣንን ነይሩ ኣብ ሓንጎለይ ከዓ ስለ ዘይተቐበልኩዎ ጀስት በቃ ገንዘብ ኣለዎ ገለ ስለ ዝበሉን ጥራይ ማለት እዩ ኣትዮ። ስለዚ ብዙሕ ሰብ ከዓስ ኣብ ከምኡ ኣሎ ኢለ ሓሲበ። ከምዚ ኣብ ዘይድሌትካ ምንባርስ ማዕረ ክንደይ ከቢድ እዩ ወይ ኣይትኽእሎን ኢኻ ከማን ወላ ደሊኻ ወላ ሽሕ ግዜ ገንዘብ ኣቐዲምካ ኣብቲ ሞያስ ሕማቕ ኢኻ ትኸውን፣ ተረዲኻኒ? So ምስኡ ዝተኣሳሰር like እቲ ንስኻ ተድምዓሉ ስራሕ ክትረኽበሉ ትኽእል ከሎ ግን ንስኻ ከዓ ቁሩብ ትኽእሎ ማለት እዩ። ዋላ ሽሕ ግዜ ፍተዋ ኣይትፍተዎ ኣነ እሞ ኣብ ኣርት ዓቕመይ ኮይኑ ናብኡ እታ ትኸደ ምሻሎ። ያ ተረዲእኒ ተረዲእኒ። ናው ሓውና ኣሎ ገሬ ፕሮዳክሽን ዝበሃል፣ ሕጂ ዝተፈላለዩ እዋናት ናይ ኣብ ገዛ እናሰርሐ ከሎ let's say ሲንክ ናይ ማይ እናእተወ ከሎ ብፍላይ ኣብ ናይ ገዛ ዝስራሕ ስራሓት እናገበረ ኣብ ዩቲዩብ የእቱ ኣብ ቲክቶክ የእቱ ብዛዕባ ስራሕ ክብረት ምዃኑ ዝተፈላለየ ግዜ ከምኡ ኮንተንት ዘእቱ ኣጋጣሚ ኣብ ሰዓት እዚ መፂኡ ኣሎ ናብ ገዛና። ገሬ እንቋዕ ደሓን መጻኻ፣ መድረክ ንዓኻ ክበካ ክትዛረብ ማለት እዩ። ሰላም ቤን ሓወይ፣ ኩለኹም ኣሕዋት ኣብዚ ዘለኹም ከመይ ኣምሲኹም? ያ ካብ ነዊሕ ፎሎው ዝገብረካ ቤን፣ ኣጋጣሚ ኮይኑ ግን ኣብ መስመር ኣይተራኸብናን። ሎም መዓልቲ ናይ መጀመርያ እዩ ብዚ ናትካ ላይፍ ዝኣቱ ዘለኹ። ነዚ ኩሉ ግዜ ብተቕርቦ ስራሓት ናይ ብሓቂ ንዓኻ እውን ከየድነኩኻ ክሓልፍ ኣይደልን። ይዝክር ኣብ ናይ ሄኖክ ትዝክር ዶ? ተምሃራይ እንዳተምሃርካ ከለኻ ሲ ሓንቲ ኣድቫይስ ዝሃበካ ነይራ ሄኖክ። እንታይ መካኒክ ኑና ነይሩ። መካኒክ ትምሃር ኣለካ ግን እንዳተምሃርካ ከለካ ሲ you have to do side job ይብለካ ነይሩ ማለት እዩ። ሕጂ እታ ናተይ ኩሉ ግዜ ሓንቲ ካብተን መንገዲ ናተይ እውን ከማያ እሳያ ማለት እዩ። ሕጂ ንኩሉ ሰብ ከማን ካብ ናተይ ሕሉፍ ተመክሮ እንድሕር ክስታይ ኣይድያ ክህብ ኮይነ ሲ ንዝክር እንድሕር ኮይና ኣብ ዓድና ሲ መካኒክን ፈለኛሞን ክትመሃር እንድሕር ኮንካ ሲ ፋሚሊ ክህልወካ ኣለዎ ናብኡ ንክትኣቱ። እሞ ከማን ኣይትኽፈልን ኢኻ እኮ ነቲ ሞያ ንክትመሃር፣ ግን ብቤተሰብ ተዘይኮይኑ ዋላ ሰርቲፊኬት ይሃልውካ ኣይትኣቱን ኢኻ። ሕጂ እቲ ኣብኡ ዝወሃበካ እንድሕር ንዝክሮ ኮይናስ ናይ ሳምና ተባሂሉ እዩ ዝወሃበካ። ኣብ ናይ ሰሙንሲ ናይ 10 ቅርሺ፣ 15 ቅርሺ ዝወሃበካ ማለት እዩ። ሕጂ እቲ ካብዚ እንታይ ኢና ንምሃር? እቲ ሞያሲ ምሳኻ ንኸዓቢ ማለት እዩ። ንገንዘብ ኢልካ ዘይኮንካ ክትከይድሲ ነቲ ሞያ ኢልካ ንክትመሃር ኢልካስ ክሰርሕ ከም ዘለካ የርእዩኻ ማለት እዩ። ሕጂ እንታይ ኢና ክንገብር ዘለና? ኣብዚ ኩሉ ግዜ ስደተኛ ኢና ንሕና። ስደተኛ ምዃንና መጠን ከዓ ማዕረ እቲ ወዲ ዓዲ ትሪት ክገብሩና ይደልዩን እዮም። ኩሉ ግዜ እታ ዋላ 10 ግዜ እታ ፍሽኽ ይበሉና እምበረ እታ ናይ ጸለምቲ ምዃንናስ ኩሉ ግዜ ኣላ ማለት እዩ። ንሕና ኸ እንታይ ንገብሮ ግዜ ካሎኻ ዳውን ንኸውን ካብ ነብስና። እዚኦም ደኣ ከምዚ እንዲኦም ኢልና ጻዕዱ ብምዃኖም ጥራይሲ ሞር ኣብቲ ሓንጎልና ንሰቕሎ ነገር ዳውን ይገብረና እዩ። ኣነ ደኣ ከመይ ገይረ ዝብል ሓሳብ ንሕዙ እሞ ነብስና ትሑታት ጌርና ንቆፅራ ማለት እዩ። ክንገብሮ እንዳኸኣልና ከለና እቲ ነገርሲ ፕሩቭ ክንገብሮ እንዳኸኣልና ከለና ግን ቋንቋ ስለ ዘይንዛረብሲ እቲ ስራሕ ዘይንፈልጦ ዝመስሎም ከዓ ብዙሓት እዮም ማለት እዩ። ሕጂ ከየንውሓልኩም ሕፅር ዝበለት ኣነ ዝጥቀመላ እንድሕር ኮይና ኩሉ ግዜ ኣብቲ ንደልዮ ስራሕ እንድሕር ክንኣቱ ኮይንና ተሓጋገዝቲ ኢልና ንጀምር። መን እያ ሓፍትና ክትገልፆ ፀኒሓ ሲ ታክሲ ድራይቨር ገለ ክትብል ፀኒሓ። ሕጂ እዚ ልዕሊ እቲ ሰርቲፊኬት ሲ ፕሩቭ ገይሩ ኣርእይዎም ማለት እዩ። ሕጂ ንሕና ክንገብሮ ዘለና ቀዳምነት እቲ ቦታ ናይ ምእታው ዕድል እንድሕር ክንኣትዎ ኮይንና ተሓጋገዝቲ ኮይንና ኢና ክንኣትዎ ንኽእል። እንድሕር ናይ ኮንስትራክሽን ኮይኑ ተሓጋጋዛ ኢልካ ትኣቱ፣ ነርስ እንድሕር ኮይና ኣሲስታንት ኢላ ክትኣቱ ኣለዋ። ሕጂ እንታይ ትገብረና መሲልኩም ንዓና? እስኻ ኣብቲ ስራሕ ኣቲኻ ተሓጋጋዚ ኮንካ እንዳሰራሕካ ከለኻ ግን ልዕሊ እቲ ልዕሊኻ ዘሎ እንድሕር ኮንካ ትሰርሕ ኣለኻስ ኦልሬዲ ፕሩፍ ተሪኦም ኣለኻ ማለት እዩ። ካብኡ ሕጂ እቲ ኦፖርቹኒቲታት ዘለና ንዕና ሃየር ንክገብሩና ኣብኡ ሞር ዕድላት ኣለና ማለት እዩ። ሕጂ ኣነስ ክምካሕ ደልየ ኮንኩን ኣሕዋተይ፣ ክሕፅረልኩም ካብ ናተይ ተመክሮ ግን ገርየ እንድሕር ኢልኩም ንስ ፈለኛ መጥራይ እዩ ነይሩ ኣብ ዓዲ ማለት እዩ። ኣብ ኤርትራ ከሎ ፈለኛ መጥራይ ዝሰርሕ ነይረ። ኣብዚ ምስ መጻኹ ፈለኛ ክሰርሕ ማለት ከረድየንሳን ኣርማድዮን ክሰርሕ ሞር ክስታይ ኣይህበካኒ። ግን እቲ ቻለንጅ እንታይ እዩ? ኣብ ጥልያን ነይረ። ጥልያን ከለኹ ከዓ ከምኡ ተሓጋጋዚ ኢለ ዝሰርሕ ነይረ ምስኦም ማለት እዩ። ዋላ እንዳፈለጥኩ ከለኹ እቲ ስራሕ ግን በቃ ናቶም ሚናዋለ እንድሕር ዝሽከም ኣልዩ፣ እንድሕር ዝራገፍ ኣልዩ፣ ባኮ ዝኽፈት እንድሕር ኣልዩ ይኸፍተሎም። ግን ኣነ ግን ዋላ እንዳፈለጥኩዋ ከለኹ ከምዘይፈልጥ ኮይነ ምስኦም ይቐርብ ማለት እዩ። ክሳብ ካብቲ ስራሕ ንክሰጉንስ ይፅዕሩ ነይሮም። ምክንያቱ እንታይ ጸሊም ስለ ዝኾንኩ ከይሕስወሎም ማለት እዩ። ሕጂ እቲ ናትካ ባህሪ ምስ ኣጽንዕዎ ግን ከምኡ ዓይነት ሰብ ከም ዘይኮንካ ናይ ስራሕ ሰብ ምዃንካ ግን እንድሕር መስኪሮምልካ ሽዑ ልዕሊኦም ንስኻ ኢኻ ትኸውን ማለት እዩ። ኣብዚ ዓዲ እዚ ምስ መጻኹ ሕጂ እንታይ ክሰርሕ ኣይፈልጥን እየ ነይረ። ግን ሓደ ኣጋጣሚ ኣብ ድኳን ከምዚ ንግዜያዊ ወረቐተይ ክሳብ ዘሳልጥ ኢለ ድኳን ይሰርሕ ነይረ። ብጸሊም ከምዚ ምሻ ኣሎ ኣንደር ቴብል ከምኡ እንዳሰራሕኩ ከለኹ ሕጂ ኣብቲ ስቶር ናይ ድሮፕ ሲሊን ማይ ኣትይዎስ ራስት ገይሩ ማለት እዩ። ድሮፕ ሲሊን ክንብል ከለናስ ናይ ቦሎፎን ምሻ ኣላተን ስኩዌር ስኩዌር ክስታይ ዝኾነ ሕጂ ስቶር ስለ ዝነበረ ብሕጊ ከዓ የውፅዖ ስለ ዝኾነ እንታይ ኢሉኒ ገሬ እዚኣ ሃየር ገይረ ኣለኹ ሰብ ክመፅእ ክዕርሞ ወይ ትፈልጦ ሰብ ተልዩስ ክቕይረለይ ደልየ ገለ ኢሉኒ ማለት እዩ። ዝያዳ እንታይ ኖርማል እንዲ ኣነ ዘይቅይረልካ ኢለ ቀይረሉ ማለት እዩ። ሕጂ ምስ ቀየርኩሉ ሞር ክስታይ ኮይኑ እሱ ድሓር ኣብኡ ኣብቲ ስቶር ክገዝእ ዝመፅእ ሰብኣይ ገሬ ከምዚ ዝሰርሕ ዲኻ ኢሉኒ። ሕጂ ኖ ይበልኮኒ ወይ ኢለ ኢኻ ኣነ ማለት እዩ። እሞ እንካሞ ቴሌፎነይ ምስ ወፃእካ ደውለለይ ኢሉኒ። እቲ ዕድላት ረእይዎ ሕጂ ሕራይ ኢለ ደው ኢለሉ ገዛይ ሕብሪ ልኸየለይ ኢሉኒ ማለት እዩ። መጀመርያ ግዜ እዩ ብዛ ዓዲ ብራሽ ኣበይ እንታይ እዩ ዝርከብ ኣይፈልጥን እየ። ብኸመይ ከም ዝልከ እንታይ ዓይነት ሕብሪ ከም ዝጥቀሙ ኣይፈልጥን እየ። እታ ዝገበርኳ እንታይ ገይረ መሲልኩም? ኣይክእላነ ይበልክዎን ከይደ ሰርች ገይረ ኣብ ሆም ዲፖ ከይደ እቲ ሕብሪ ፍልልያቱ ፈሊጠ እታ ገዝኡ ገዛ ምልእቲ ለኽየሉ። እንታይ ገይሩ ሓጊዝ ንሱ ኣይፈልጦን እየ ሰብኣይ። ኣብ ጋዜጣ ርእዩ ገሬ ኢሉኒ ናይ ኮንስትራክሽን ተሓጋገዝቲ ሄልፐር ደልዩ ስለ ዘለዉ ኣብ ከምዚ ቦታ ከይድካ ኣፕላይ ግበር ኢሉኒ። ፈርስት ደይ ዝኸድኩ the next day ስራሕ ጀምር ኢሎምኒ። ከም ተሓጋጋዚ ማለት እዩ ናይ ኮንስትራክሽን መጀመርያ እዩ። ዋላ ሓንቲ ይፈልጥን እየ ናይ ኮንስትራክሽን ግን ከም ተሓጋጋዚ ኢለ ስለ ዝኣተኹ ተማሂረ ምስኦም ዓመት ሰሪሐ። ሕጂ ናይ ጣውላ ስለ ዝኾነ ፈለኛ ሞ እንድሕር ኮንካ ሕጂ ሂንት ኣለካ ማለት እዩ። ሕጂ ንሕና ብሰንቲሜትር ኢና ዓቢና፣ ኢንች ኣይንፈልጠን ኢና፣ ፊት ኣይንፈልጠን ኢና። ሞስትሊ ኣብ ትምህርቲ ተዘይኮይኑስ ኣብ ደይሊ ስራሕና ይንጥቀመሉን ኢና። ንዓይ ምስኦም ዓመት ምፅናሕ ግን እንታይ ሓጊዝኒ? እቲ ኣሰራርሓ ናይዚ ዓዲ፣ ኣስማት ናይቲ ዝጥቀምሉ፣ እቲ ኮድ ናይቲ ስራሕ ዝጥቀምሉ ኣብታ ውሽጢ ዓመት ኣነ ኩለን ወሲደየን እተን ዘድልያኒ ማለት እዩ። ማዕረ ማዕሪኡ ሕጂ ኣብኡ እንዳሰራሕኩ ከለኹ ኣብቲ ድሕሪ ሰዓታት ከኣ እንታይ ይገብር? ሕብሪ ዝልከ ዘለዎም፣ ባዝሩም ዝቕየር ተልይዎም፣ ዝኾነ ነገር ሪፔር እንድሕር ዘድልዮም ኣልዩ ከኣ ካብኡ ውፅእ ኢለ ከኣ ይሰርሕ። እንታይ ከኣ ይገብር? እታ ዝሰራሕክዋ ቢፎርን ኣፍተርን ኢለ ከኣ ኣብ ፌስቡክ ሼር ይገብሮ፣ ኣብ ቲክቶክ ሼር ይገብሮ፣ ኣብ ዩቱብ ሼር ይገብሮ። ሓደ ነቲ ሰብ ከምኡ ከም ዝግበር የርእዮ። ካልኣይ ከምኡ ከም ዝሰርሕ ኣነ ነቲ ሰብ ከኣ በቲ ኣጋጣሚ ከኣ በቲ ዘለኒ ገይረ ከኣ እቲ ስርሐይ ከኣ ኣድቨርታይዝ ይገብር ማለት እዩ። ብድሕሪኡ እንታይ ገይረ መሲልኩም? ኣብ ሓደ ቢልዲን ናይ ረንታል ሃውስ ዘሎ ማለት እዩ፣ ናይ ክራይ ዝካረ፣ ከም ቢልዲን ሜንተናንስ ኮይነ ከኣ ምስኦም ተቖጺረ ሰሪሐ። ቀዳመይቲ ዝሪኣ ሕጂ እንታይ እያ መሲልኩም? ኣነ ትምህርቲ ክመሃር ኣለኒ። ብዛዕባ ደሞዝ ያ የድልየና እዩ፣ ገንዘብ የድልየና እዩ፣ ግን ቀዳምነት እንድሕር እስኻ እቲ ዕድላት ክትረኽቦ ኮንካ በቲ እሶም ዝደልዩኻ መንገዲ ክትሓልፍ ኣለካ። ሽዑ እስኻ መን ምዃንካ ፕሩፍ ምስ ገበርካሎም ግን ገንዘብ ኣይርእዩን እዮም፣ ሽዑ ንዓኻ እዮም ዝርእዩኻ። ሶ ንዖም ከዓ ፕሩፍ ነዊሕ ግዜ ዝሰሪሐ ምስኦም ከዓ እንታይ ገይረ እቲ ኣነ ክሰርሖ ዝኽእል ከዓ ንዖም ከዓ ርእዩ። ሕጂ ኣብቲ ቢልዲን እንታይ እዩ ናቱ? እዚኣ ተባላሽያ ኣላ፣ ዕሪ ፀውዕሎም እየ ዝብል። ንእሽተይ ተኮይኑ ከዓ ባዕለይ የዕሪ። ፕላመር መፅእ፣ ኤሌክትሪክሻን መፅእ፣ ፔይንተር መፅእ፣ ናይ ፍሬም ዝገብሩ መፁ፣ ናይ መንደቕ ዝሰርሑ መፁ። ምስኦም እሶም ክሰርሑ ከለዉ ከዓ እንታይ ይገብር መሲልኩም? ዋላ እንዳፈለጥኳ ከለኹ እታ ስራሕ እባ እዚኣስ ትሰርሕዋ ኣለኹም፣ ከምዚኣ እንድሕር ጌርኩማስ ስለምንታይ፣ እንታይ ኣድቫንስ ስለ ዘለዎ እዩ ከምዚ ትገብርዎ ዘለኹም፣ ከምዚ ተኮይኑኸ ኢልካ ትሓቶም እሞ እሶም ከዓ እንታይ እዮም ዝገብሩኻ መሲልካ? እቲ ዘለዎም ኢንፎርሜሽን ነፃ ኮይኖም እዮም ዝህቡኻ ማለት እዩ። ንዝፈልጥ ሰብ እንድሕር እስኻ ABC ወላ ሓንቲ፣ ኣነ ብዝፈልጣ ገይረ ክሰርሓ ክእል እየ፣ በን ከዓ ብዝጥዕመካ ጌርካ እስኻ ከዓ ሓንቲ ዓይነት ስራሕ እየን፣ ግን ዲፈረንት ወይ ጌርካ ክትሰርሖ ትኽእል ኢኻ ስራሕ ማለት እዩ። ሕጂ ከምኡ እንዳገበርኩ ከዓ እሰን ከዓ ተማሂረ እየን፣ ካብኡ ወፂአ ከዓ ስራሕ ይሰርሕ ማለት እዩ። ምስኦም 6 ዓመት ምስ ሰራሕኩ ከዓ እንታይ ገይረ ሽዑ ኣብ 6 ዓመት እቲ ዘድልየኒ እንታይ ዝበሃል ምስ ገበርኩ ባይለዎ ሕጂ እንታይ ይብሉ ካብዚ ኣትሊስት 4 ዓመት ኣብ ሓደ ስራሕ ብሓደ ዓይነት ሞያ ምስ ሓንቲ ካምፓኒ ነዊሕ እንድሕር ሰሪሕካ ወርክ ኤክስፒሪየንስ ተባሂሉ ንዓኻ ክስታይ ይወሃበካ ማለት እዩ። ሕጂ እታ ካልኣይቲ ኸ እንታይ ኣላ? ኣብቲ እስኻ ትሰርሓሉ ስራሕ ምስኦም እንዳሰራሕካ ከለኻ ትምህርቲ ይህቡኻ ናቶም ኮርስ ማለት እዩ። ብመንገዲ ናቶም ገይሮም ከዓ እሶም ከዓ ሰርቲፋይ ይገብሩኻ ማለት እዩ። እታ ሳልሰይቲ ከዓ እንታይ ኣላ? ኣብ ኮሚኒቲ ኮሌጅ ኬድካ እቲ እስኻ ትደልዮ ሞያ ብሰርቲፊኬት ትመሃር። 6 ዓመት ድዩ ክወስደልካ፣ 3 ዓመት ድዩ ክወስደልካ፣ ኣብ ኮሚኒቲ ኮሌጅ ኬድካ ከዓ ክትሰርሕ ትኽእል ማለት እዩ። ሶ ኣንዊሐልኩም፣ ብሕፅር ዝበለ ሕጂ ኣነ እታ ናይ 4 ዓመት ዝነበረት 6 ዓመት ገይረ ወርክ ኤክስፒሪየንስ ተባሂሉ ናይ 6 ዓመት ምስ ገበርኩ ምስቶም ስርሐይ ብሰላም ብፍቕሪ ኣነ በቃ ናተይ ክሰርሕ ስለ ዝደሊ ስራሕ ክገድፎ ደልየ ወረቐት ፀሓፉለይ ኢለዮም። ኣት ዘ ሴም ታይም ከዓ 6 ዓመት ሙሉእ ከዓ ሳይድ ጆብ ዝሰርሕ ስለ ዝነበርኩ ኦልሬዲ ናተይ ካስተመር ሴት ኣፕ ገይረ ፀኒሐ ማለት እዩ። ሕጂ እቲ ፓርት ታይም ዝሰርሖ ዝነበርኩ እታ ስራሕ ኖቲስ ምስ ሃብክዎም እንታይ ገይረ ኣብ ኩለን ተን ዝጥቀመለን ማስ ሜድያ ካብ ዕለት ከምዚ ፉል ታይም ናተይ ስራሕ ኣለኹ እሞ ክሰርሕ ዘደሊ እንድሕር ኣልዩ ኣቬለብል ኣለኹ ኢለ ፖስት ገይረ ማለት እዩ። ሽዑ እንታይ ገይረ ምስ ኣሎ ሎየር ዝፈልጦ ቀዳመይቲ ዝገበርኳ ነገር እንድሕር ኣላ LLC ዝበሃል ኣሎ ሕጋዊ ወረቐት ትኸፍል። ንዕኡ ከፊልካ ከዓ እቲ ናይ ሲቲ ዘፍቅደልካ ወረቐት ኣውፂኻ ከዓ እቲ ክሰርሖ ትደሊ ስራሕ ትሰርሕ ማለት እዩ። ኣብ ሰዓት እዚ ቤት ትምህርቲ ከይከድኩ ከምዚ ናይ ኣዴታትና ዝበሃል ባህላዊት ማሕረስ እየ ግን ዶክተር እየ ዝብልኦ ኣዴታትና ሓውኹም ከዓ ቤት ትምህርቲ ከይከድኩ ናይ ገዛ ዝስራሕ ስራሕ ካብ A ክሳብ Z በይነይ ክሰርሓ ክእል እየ ገዛ ማለት እዩ። ሶ ኣብ ሰዓት እዚ ብከምዚ ብናይ ወርክ ኤክስፒሪየንስ ተባሂሉ ወረቐተይ ሒዘ ባዕለይ ይሰርሕ ኣለኹ ማለት እዩ። ሶ ዘይተማሃርና ኢልኩም ክስታይ ኣይትግበሩ፣ ወይ እውን ትምህርቲ ኣለና እንዶ እቲ እተማሃርናሉ ይሰራሕናሉን ኢልኩም ዳውን ኣይትኹኑ። ኣብቲ መበገሲ ስራሕ ዝረኸብኩምሉ ኣነ ዶክተር ኮይነ እንድሕር ናይ ፅሬት ስራሕ ረኺበ እታ ዶክተሬት ዘይረኸብኳ ኣለየ ኮይነ ኣብታ ናይ ፅሬት ቦታ ኮይነ ግን ነታ ዝደልያ ዘለኹ ዕላማ ክሃርማ ይኽእል እየ ማለት እዩ። ክንገብሮ ዘለና፣ ክነወግዳ ዘላትና ኩሉ ግዜ እንታይ ንኸውን ኢና መሲልካ በን ሓወይ? ኣጋይሽ ኮይና እንድሕር መፂና ሲ ኣነ ክንዲ ዝፍሕር እንታይ እዩ ኣብዚ ዓዲ ዘሎ፣ በየን ይእቶ በየን ውፃእ ክንዲ ሰርች ዝገብር ኮፍ ኢለ ኣብ ገዛ ፅበየ ካብ በየን ስራሕ ክተምፃለይ። ስለምንታይ እስኻ ኣብ ከምዚ ቦታ እንዳሰራሕኻስ ንዓይ ከብኡ ዘይደልየለይ እየ ዝብለካ ከም ባህሊ ማለት እዩ። እዚ ግን ግጉይ ርድኢት እዩ። እንድሕር ኣብቲ ዓዲ ሰላም በፂሕና ሲ እቲ ኣብኡ ምስ በፃሕና ክንገብሮ ዘለና ንሕና ኣበይ ቤት ትምህርቲ ክንመሃር ንኽእል እንድሕር ሓቲትና፣ ብኸመይ መንገዲ ስራሕ ክንረክብ እንድሕር ሓቲትና ክንዓቢ ንኽእል ኢና። ተፀቢና ጥራይ ሰብ ከምፀልና እንድሕር ኮይና ግን ክሃስየና እዩ። ድሓር ከዓ ሶሻል ንኹን ምስቲ ከባቢና ዘሎ ስቶራት፣ ድኳን ድዩ፣ እንዳ ሻሂ ድዩ፣ እንዳ ዝማረር ናይ ሓበሻ ጥራይ ክኸውን የብሉን። ዋላ ናይቲ ከባቢና ንነብረሉ ነብስና እንዳላለና ኣነ ከምዚ ይበሃል ከምዚ ዓይነት ክእለት ኣለኒ እንድሕር ትደሊ ኮንካ ተሓጋጋዚ ዘድልየካ ትኸውን ኢልና ባዕልና ሰርች ክንገብር እንድሕር ጀሚርና፣ ሰብ ክንላለ እንድሕር ጀሚርና፣ ቴሌፎንና እንድሕር እንዳሃብናዮም ከድና እቲ ተዓፂና ዘሎ መንገዲ ክኽፈተልና ይኽእል እዩ ማለት እዩ። ስለዚ ፍሬንድሽፕ ንኹን፣ ኣይንፍራሕ። ዋላ ቋንቋ ይንኽኣሎ በታ ንኽእላ ሰላም ኢልና ኣብቲ ከባቢና ዘሎ ንላለዮም እሞ ብድሕሪኡ እቲ መንገድታት ክኽፈተልና ባህሊ እየ። ሶሪ ኣንዊሐልኩም፣ የቐንየለይ ስለ ዝሃብኩምና ዕድል። ተጋግየ እንድሕር ኮይነ ከዓ ኣርሙኒ ማለት እዩ። ቴንክ ዩ ገሬ ሓወይ፣ ቴንክ ዩ ብጣዕሚ ብጣዕሚ። ኣነ እውን ኩሉ ግዜ ዝከታተለካ ኣብ ናትካ ላይቭ፣ ናትካ ዩቲዩብ ቻነል እውን ርኤ ትሰርሖ ስራሓት። ሶ ብጣዕሚ ዝድነቕ ስራሕ እዩ። ኣነ እውን ተኸታታሊኻ ስለ ዝኾንኩ ቴንክ ዩ። እቲ ናትካ ፉል ስቶሪ ኣይፈልጦን እየ፣ ግን ይርኤ ኩሉ ግዜ ተእትዎ ቪድዮታት ኣብ ቻነልካ እውን ሓደ መዓልቲ ሓንቲ ሙሉእ ስራሕ ዝሰራሕካያ ርእያ ነይረ እየ። ሶ ብጣዕሚ ፅቡቅ ስራሕ ኢኻ ትሰርሕ እስኻ እውን። ሶ ቴንክ ዩ ሶ ማች ኣብዚ መፂኻ ሓሳብካ ምክፋልካ፣ እቲ ናትካ ኤክስፒሪየንስ ምግላፅካ ዝምስገን እዩ። የቐንየለይ። ካልእ ዝኾነ ሓሳብ ዘለዎ ሰብ እንተሎ፣ ተዘይኮነ ካብ ታሕቲ እውን ሰባት ክኣትዉ ዝደለዩ ሰባት ኣለዉ። ሶ እንተ ደኣ ገለ ገለ ሰባት ሓሳብ ክትህቡ ደይትደልዩ ኮንኩም ኣብ ሰዓት እዚ ዝኾነ ሰብ ከእቱ፣ ዝኾነ ቮለንቲር ተሎ ኣብ ታሕቲ ጥራይ ኮመንት ፀሓፉ። ብኣፍኩም ኣይትዛረቡ። ኦኬ፣ ቤኖር ሓወይ፣ ግዜ ናይ ስራሕ ስለ ዝኣኸለኒ ክኸይድ እየ። ክወርድ እታ ቦታ ከዓ ንካልኦት ክህቦም። ቴንክ ዩ ፌሩዛ። ናብ ሓቂ ናፊቕናኪ፣ ኑር ኣልዔን ምስ ሰራሕክሲ ናፊቕናኪ። ሕጂ ከዓ ኑር ናይ ካናዳ ኮይንኪ ስርሕልና ኢኺ። ናብ ሓቂ ቴንክ ዩ፣ ቴንክ ዩ ሓቢብቲ። Thank you. Good luck. ቤኒ ሓወይ፣ ኣነ ከዓ ንገሬ ክሓቶ ደልየ ነይረ። ገሬ፣ ቴንክ ዩ። ብጣዕሚ ፅቡቅ፣ ነቲ ሰብሲ ካብ ዜሮስ ናብ ሓደ ነገር ክበፅሕ ከም ዝኽእል ድፍረት ከም ዘድሊ ኣይፈልጥን እየ ዘይምባል፣ ሰርች ጌርካ ኩሉ ነገር ክትገብር ከም ትኽእል ንእሽተይ ኣፋፍኖት እንተለካ ምሕባርካ ቴንክ ዩ። ግን እንታይ ኩሉ ግዜ ሕቶ ትኾነኒ ነገር ኣላ። ከምዚ ቤንሁር ክብሎ ዝፀንሐ ኣብ ካናዳስ ብጣዕሚ ሕፅረት ገዛውቲ ኣሎ። ኮንስትራክሽን ከዓ ብጣዕሚ እዩ ስራሕ ደሎ ኣጋጣሚ ሲዝናል ስለ ዝኾነ ገለገለ ናይቲ ኮንስትራክሽን ኣብ ደገ ዝስራሕ እንተኮይኑ ገለ ምስ ዊንተር ክኸውን ከሎ ስለ ደቋርፅ ገለ ከመይ ምዃኑ ዲፕ ኣትየ ኣይፈልጦን እየ። ግን ንሓደሽቲ ድመፁ ሰባት ገለ ገለ ክመፁ ከሎ መብዛሕትኡ ሰባት ድመኽርዎም ድሰምዖም ንደቂ ተባዕትዮ ማለት እዩ። ኣብዚ ዓዲ ምስ መፃኹም ዝኾነ ሞያ ምስ ናይ ኮንስትራክሽን ዝተተሓዘ ኤሌክትሪሻን ዲኻ ትከውን፣ ናይ ቡምባ ድዩ ናይ ገለ፣ ምክንያቱ መዓት ስፓኒሽ እዮም ደለዉ ከምኡ። ብጣዕሚ ከዓኒ ኣብ ዝኾነ ነገር ተበላሽያ ቡምባ ክትፅውዕ ከለካ ሰብ ገለ ኣብ ቢልዲንግ ዲኻ ትቕመጥ ኣብ ሃውስ ዲኻ ትቕመጥ መብዛሕቶም ድመፁ ስፓኒሽ እየ ድርኢ ማለት እዩ። ሕጅስ ንዞም ሓደሽቲ ድመፁ ደለዉ ከም ገረሲ፣ ሕጂ ምሽ ክንብል ፀኒሕና ኣብ ናይ ሜዲካል ነገር ኩሉ ግዜ ስራሕ ኣሎ። ሜዲካል ተማሃር እዩ ድብለካ ሰብ ገለ ክትብል ፀኒሓ ቤላ ከማን ናይ ነርስ ተማሃር እዩ ድብለካ ገለ ክትብል ፀኒሓ። ሕጅስ መብዛሕትኡ ሰብ ከዓ እዚ ሕጂ ደሎ ስፔሻሊ ኢንፎርሜሽን ክብ ከሎ ንደቂ ተባዕትዮ ምስ ዝኾነ ነገር ምስ ኮንስትራክሽን ዝተተሓዘ ነገር እንተተማሂርካ ኣብ ዝኾነ ቦታ ስራሕ ኣይትስእነሉን ኢኻ። ምናዳ እዚአን ኮሌጃት ኣለቂሐን ድምህራ፣ ናትካ ኤክስፐንስ ገዛ ኸራይካ ገለገለ ከፊለን ኣብ ልዕሊኡ ሽዑ ክንድዚ ተመላሳዩ ክንድዚ ከዓ ናትካ እዩ ድብላ ኮሌጃት ምስ መፀ ከዓ መብዛሕትኡ ሰብ ከዓ ኮንስትራክሽን ተምሃር ገለ ክብል ጀሚሩ ማለት እዩ። ሕጂ ገረ ከዓ ኣብኡ ስለ ደለካ 6 ዓመት ከዓ ስለ ዝሰራሕካሉ ሲ ነቶም ደቂ ተባዕትዮ ኣሕዋትና መፂኦም ደለዉ ሕጅን ድፀንሑን ከምዚ ብዙሕ ኢንፎርሜሽን ደይብሎም ብዛዕባኡስ ከመይ ይመስለካ? ከምቲ ናይ ሜዲካል ብዙሕ ድሌት ደለዎ ድዩ? ከምዚ ኣሎ ዶ ስራሕ ትብል ከምኡ እንተተማሃሩ ወይስ እንታይ ክተማኽሮም ትኽእል? ያ፣ ቴንክ ዩ ክብረት ሃበለይ ሓፍተይ። እቲ ቀዳምነት እንታይ በሃላይ ኣነ፣ እንድሕር ኣብ 0 ሰዓት ሃሊና ኮይንና ሲ ኣማረፅቲ ክንከውን የብልናን። እታ ንረኽባ ዕድል ብዝገጠመትና እንድሕር መበገሲት ጌርና ጀሚርና፣ ካብኣ ተበጊስና ከዓ ናብቲ ንደልዮ ዘሎ ዝዓበየ ነገር ክንበፅሕ ንኽእል ኢና። እታ መጀመሪት ማለት እዩ። ምናልባት ዝኾነ ሰብ ነናቱ ሞያ ነናቱ ክእለት ክህልዎ ይኽእል እዩ። እታ ቀዳመይቲ ክንገብራ ዘለና ግን ኣብቲ ጋሻ ኮይንና እናእተወሉ whatever comes first እቲ ስንዑ ቀዳምነት እንድሕር ሂብና እቲ ቦታ ዕድላት ሽዑ እንታይ ኢና ንኸውን ካብኡ እንዳበልና እንዳተማሃርና ክንከይድ ንኽእል ኢና ማለት እዩ። ኣብ ዓድና ሕጂ ሲ ሚነዋለ እንድሕር ኢልካ ሲ ሚነዋለ ኣነ ሚነዋለ ክሰርሕ ኢኻ ትብል ኣይትብሎን ኢኻ። እንድሕር ርኢናዮ ኣብዚ ዓዲ ግን ሕክምናን ኮንስትራክሽንን ማዕረ ማዕረ እዩ። ምክንያቱ ነበርቲ ክሳዕ ጥዕና ሒዝና ክሳብ ዘለና ሲ ሰባት ክሳብ ዝኾንና ሲ ናይ ግድን ኢና ናይ ጥዕናዊ ትምህርቲ ከድልየና፣ ነርስ ሓኪም ከድልየና ኣብ ትሕቲ ፈጣሪ ማለት እዩ። ምክንያቱ እታ ሓንቲ ናይ ህይወት ናብራ ስለ ዝኾነት ማለት እዩ። እታ ካልኣይቲ ከዓ መንበሪት ገዛ ተድልየና እያ። ሰባት ኮይና ሃፍታማት ንኹን ድኻታት ንኹን መንበሪት ገዛ ተድልየና እያ ማለት እዩ። ሶ ሕክምናዊ ጥዕናዊ እንድሕር ናብራና ህይወትና ምስ ጥዕና ዝተኣሳሰር ሕክምና ከዓ ዘድልየና እንድሕር ኮይኑ ብትሕቲ ፈጣሪ ሲ ናይ ግድን ነርስ፣ ዶክተር፣ ኣሲስታንት ኩሎም ክድለዩ እዮም ማለት እዩ። The same way ከዓ ኮንስትራክሽን እንድሕር ኢልና ከዓ መንበሪ ገዛና እዩ። መንበሪ ገዛ ከዓ ዘዕሪ ሰብ ዝሰርሕ ሰብ ተዘይሃልዩ ከዓ ኩሉ ግዜ ተደላይ ስለ ዝኾነ እዚአን ተን ክልተ ቀዳሞት ነገር እየን ማለት እዩ፣ መንበሪ ገዛናን ጥዕናናን። ሶ ኮንስትራክሽን እንድሕር ኢልና ከዓ ብዙሕ ዓይነት እዩ። ዲፕሊ ኮንስትራክሽን እንድሕር ኣቲናስ ብዙሕ ሞያ ዝሓዘ እዩ። ሶ ሕብሪ ምልካይ ክንለኪ ንኽእል፣ ተሓጋገዝቲ ክንከውን ንኽእል፣ ኤሌክትሪክሻናት ክንከውን ንኽእል፣ ፕላሚንግ ድራውሊኮ ክንከውን ንኽእል። ሶ ኣነ እንታይ በሃለ እየ ኩሉ ግዜ ፕላሚንግ ክትመሃር ትደሊ እንድሕር ኮንካ ኩሉ ግዜ ኣብ ኮንስትራክሽን እንታይ ኢልኩም ኣፕላይ ግበሩ መሲልኩም? ተሓጋጋዛይ ዋላ ፕላመር ኩኑ፣ ዋላ ፍልጦ ፕላመር እንድሕር ሃልይኩም ኮይኑ ግን እቲ ዕድላት ክእትውኹም እንድሕር ዘይክኢሎም ተሓጋገዝቲ ኢልኩም ኣፕላይ ግበሩ። ምክንያቱ እቲ ዕድላት እንታይ እዩ ዘሎ መሲልኩም? ከምዚ ክንብሎ ፀናሕና ወረቐት እንድሕር ዝሓትት ኮይኑ ነቲ ሰርቲፊኬሽን እንድሕር ግዜ ሂብና ክንመሃር ዘይክእልና ተሓጋገዝቲ ኢልና እንድሕር ሄልፐር ኢልና ኣቲና፣ ካርፔንተር ሄልፐር ኢልና እንድሕር ኣቲና፣ ኤሌክትሪክሻን ሄልፐር ኢልና እንድሕር ኣቲና፣ ኤሌክትሪክሻን እንድሕር ኮንካ ሄልፐር ኤሌክትሪክሻን ሄልፐር ኢልካ ኣፕላይ እንድሕር ጌርካ፣ ድራውሊኮ ናይ ፕላሚንግ ክትፈልጥ እንድሕር ደሊኻ ከዓ ፕላሚንግ ሄልፐር ኢልኩም እንድሕር ኣፕላይ ጌርኩም ሽዑ ኣብቲ ስራሕ ምስ ኣተኹም ኦልሬዲ ንስኹም ትፈልጥዎ እንድሕር ኮንኩም እቲ ስራሕ ፕሩፍ ክትገብሩሎም ስለ ዝኾንኩም ኣነ እኮ ከምዚ ኢለ ምእታወይ እኮ ኣብዚ ዓዲ ትጥቀምሉ ሲስተም ክሪኦ ስለ ዝደለኹ እየ እምበር ኣነ እኮ ፉል ኤሌክትሪክሻን እየ፣ ኣነ እኮ ፉል ፕላመር እየ፣ ኣነ እኮ ፉል ካርፔንተር እየ ኢልና ሽዑ ነቶም ስራሕ ዕድል ዝኸፈቱልና ከም ተሓጋገዝቲ ኢሎም ፕሩፍ ክንገብረሎም። ሕጂ እቲ ዕድላት ንሕና ግን ክንገብሮ ዘለና ኩሉ ግዜ ነብስኻ ምትሓት ዘይኮነሲ እቲ ኣብ ክንዲ ሰርቲፊኬት ኢሎም ጸለምቲ ኢሎም ቋንቋ ኢሎም ክስታይ ዝገብሩና ብተግባር ክነሪኦም ስለ ንኽእል ኣብኡ ኣብቲ ስራሕ ምስ ኣተና ባህላ እየ። ስለዚ ከም ተሓጋገዝቲ ኢልና ዋላ እንድሕር ኣቲናዮ ሲ ዋላ ነርስ ኮይና ከም ተሓጋጋዚት ነርስ ኢላ እንድሕር ኣትያ፣ ናይ ኮንስትራክሽን ዝፈልጥ ሰብ እንድሕር ኮይኑ ከዓ ኣብቲ እሱ ዝሰርሓሉ ዓውዲ ከም ተሓጋጋዚ ኢሉ ኣፕላይ ገይሩ ይእቶ እሞ ብድሕሪኡ ቁሩብ ጸኒሑ ከዓ እቲ ናቱ ክእለት ሾው ምስ ረኣዮም ነቲ ተሓጋጋዚ ኢሉ ንዕኡ ዝሰርሕ ሰብ ማዕረ ማዕሪኡ እንድሕር ሰሪሑ ሲ እሱ እውን ባዕሉ ክምስክረሉ እዩ ማለት እዩ። ሶ እተን ተደለይቲ እየን ኮንስትራክሽንን ናይ ነርስን ናይ ጥዕና ስራሕ ሲ ኩሉ ግዜ እቲ ሜን ክስታይ ባህላ እየ። ስለዚ ከየማረፅና ክሳብ እቲ ንሕና ንረኽቦ ብዝገጠመና ስራሕ ኣፕላይ ጌርና እንድሕር ሰሪሕና ንቐዳምነት ብድሕሪኡ ኣብቲ ስራሕ ኮይና ግን እቲ ንደልዮ ክንበፅሕ ንኽእል ኢና ባህላ እየ። የቐኒለይ። ያ ብጣዕሚ ፅቡቅ ሓሳብ እዩ። ሓደ ኣብ ኮንስትራክሽን ኣብ መካኒክ ዝነጥፍ ዓርከይ ኣሎ። ኣጋጣሚ ኣብ ሰዓት እዚ ነዚ ላይቭ ኢንቫይት ጌርናዮ መፂኡ ኣሎ። ሳሚ ክብሮም ይበሃል። ሳሚ እንኳዕ ደሓን መጻኻ። ኣብዛ ዝሃበታ ሕቶ ወይ ዘለዓለታ ኣርእስቲ ርእይቶኻ ክትህብ ዕድል ንዓኻ ክኸፍተልካ ኣለኹ ሕጂ። ሄይ በኖ፣ ከመይ? እግዚኣብሔር ይመስገን። እንኳዕ ደሓን መጻኻ ሓቢቢ። እንኳዕ ደሓን መጻኻ፣ ከመይ ኣምሲኹም? ግርም፣ እግዚኣብሔር ይመስገን። ግድ ያ፣ ናይ ብሓቂ ደስ ዝብል ሚቲንግ እዩ ዝገርመካ። ሶ ያ፣ ላይክ፣ ከም ዝበሎ እዩ፣ ላይክ፣ ድፈተ ዘይሃልዩ ፕላስ ግልልነት ከዓ ክህልወካ ኣለዎ፣ like more ክሳይ ትገብር ማለት፣ because lot of them መብዛሕትኦም ድሕሪ ሪኢኻዮም ያ ከምዚ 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 ገብር ነይረ ብለካ፣ ተረዲኻኒ? As long as እንድሕር ምስኡ ገንዘብ ክትርኢ፣ ገንዘብካ ምስኡ እንድሕር ትርኢ ኮይንካ ወላ ሓንቲ ምምዕብል ኣይትኽእልን። ፈርስት ነብስኻ ክስታይ ክትበጅ ኣለካ፣ like ግዜስ ክትከፍል ኣለካ፣ ተረዲኻኒ? ማዕረ እቲ ኤክስፔንስ ዘለዎ ኣብዛ ዓዲ ወይ ማዕረ እቲ ምሳኻ መሳርሕትኻ ክትክፈል ኢልካ መጀመርታ እሱ እንድሕር ሴት ትገብሮ ኮይንካ ሓንጎልካ ድሕሪት ኢኻ ትምለስ። ቢካዝ ማዕረኦም ክትመፅእ ኣይትኽእልና፣ ብወረቐቶም ዋላ ብካልእ ከም ዝበሎ ገረ ሓውና ማለት እዩ። So ኣነ ከም ተረዳእኒ ብዛ ዓዲ መጀመርታ መጀመርታ like ግዜ ስታይ ክትገብር ኣለካ፣ like ግዜስ ኣብ ነብስኻ ክትከስር ኣለካ ማለት እየ። Like ዋላ ብሕሱር ይኹን ገለ ይኹን ንእሸይ ከም ዝበሎ like እቲ ሞያ እንዳሃለወካ ግን ኣብ ትሕቶም ተኣሲርካ ክትከይድ ኣለካ። ብድሕሪኡ ኢኻ እቲ ብድሆ ዝመፅእ ማለት እዩ። እቲ መገዲ ፕላስ ኢድካ እውን ስለ ዝርእይዎ ማለት እዩ። ተረዲኻኒ? ደሰ ንሕና ኣብዚ ዓዲ ክንመፅእ ከለናስ ከም ትፈልጦ like ወላ ሓደ ንፈልጦ ሰብ ኣይነበርናን፣ ግን ብሕሱር ዳርጋ ብጥርሑ ንሰርሕ ነርና ማለት እዩ። ተረዲኻኒ? ንወርሒ like ብወርሒ ኢና፣ ብወርሓዊ ኢና ንኽፈል ነርና። ድሕሪኡ ኢና ኣብቲ ሲስተም ዝኣተኻ፣ ፕላስ ብዙሕ ሰብ ከኣ ኣብቲ ስራሕ ንባዕሉ ብዙሕ ሰብ እዩ ዘላልየካ፣ ብዙሕ መገዲ ከኣ ከፍተልካ ማለት እዩ። So ብኸምኡ ጌርካ ከኣ ግሮው ኣፕ ክትገብር ትኽእል ኢኻ። እንደ ምትሕግጋዝ ኣድላይ እዩ። ላኑ ኮሚኒቲ ተንገብር ይሓይሽ ይብል ማለት እዩ። ወላ ብናይ ከምዚ ናይ ኤሪ ኤድመንተን ቫይበር ዘሎ ከምኡ ጌርካ ምኻድ እውን ዝሓሸ ኢለ እሓስብ። ቢካዝ ኣብ ብዙሕ መብዛሕትኡ ሰባት ሃየር ላይክ ኣብ ዝኾነ ስራሕ ስኒ ግድን እዩ ሃየር ደይብሉ ስራሕ የለን። ሶ ሃየር ክሓቱ ከለዉ ልክዕ ካብቲ ናትካ ኮሚኒቲ ምእታው ሓይሽ። ላይክ ኖ እንዳሰማዕካ ካብ ጽም ኢልካ ትኸይድ፣ ከምኡ ሓደ ብሓደ ሓደ ብሓደ ከምኡ ጌርና ከተማዕበልና ይሓይሽ ኢለ እሓስብ ኣነ። ያ ጽቡቅ ኣይድያ። ንዓና ዝጎድለና ሰብ የለ። ላኑ ንሓደ ሰብ እቲኻ ዋላ ንሓደ ሰብ ንእሽተይ ሞያ ዘሎ እቲኻ ስኒ ምሻል ንዓኻ ዝጎድለካ ሰብ የለን። ንዑ ግን ብዙሕ ዕድላት ትኸፍተሉ ኣለኻ፣ ተረዲኻኒ? ከምኡ ተዝልመድ ይሓይሽ። ቢካዝ ያ መብዛሕትኡ ኣሎ ኣብ ዝኾነ ስራሕ ሲ ሃየር ኣሎ by the way። ሶ እዚ ክልመድ ኣሎ ኢለ እሓስብ ኣነ። ገርመኩም ኣነን ሳምን ኣብ ሓደ ኣብ ሜካኒክ እውን ነጥፍ እዩ ሳሚ። ሕጂ ኣነ ይሓቶ ኩሉ ግዜ ከምዚ ጋጢምኒ እንታይ ይገብር፣ ንሱ ንዓይ ይሓተኒ ከምዚ ኣሎ መኻይን ከምዚ ኮይኑስ እንታይ ትገብር። ሕጂ ኣብ ሓደ ስራሕ ስለ ዘለና ኣብ ሓደ ዓዲ ኢና ከዓ ዘለና ንዛረብ ኢና። ዝኾነ ስራሕ ተትርከብ ሕጂ ምነገረኒ ቤን ከምዚ ኣሎ። ከምኡ እውን ኣነ ነንሕድሕድና እንተ ደኣ ኣብ ሓደ ፊልድ ክትኣትዉ ደሊኹም ነቲ ኣብቲ ፊልድ ኣብነት ኤሌክትሪሻን እንተኮይኑ ምስ ካልእ ኤሌክትሪሻን ዓርኪ ፍጠሩ። ኣነ ብዙሓት ሜካኒክ እየ ዝፈልጥ ኣብዚ ዓዲ። ሞር ሰብ ሜካኒክ ተኾነ ከዓ ንዓይ ፅቡቅ። ንዓይ ድሃስየኒ የብለን፣ ዝወስደለይ የለን፣ ወላ ሓደ ንዓይ ዝወስደለይ ገንዘብ የለን፣ ናቲንግ። ከኣሉ ካናዳ እዩ ዓቢ ካንትሪ፣ በሊዕና ከማን ኣይንውድኦን። ተኾይኑልና ኩሎም ሜካኒክ ኩኑ። ኦኬ፣ በል ንዓይ ሕጂ ንእሽተይ ዕድል ሃበኒ። ኣብ ስራሕ ስለ ዘለኹ ሜቢ ሰብ ከይመፁኒ ማለት እዩ። ኩላኩም ኣብዚ ሶሪ ኣብ መንጎ ኮሊፈካ። ቤንሁር ኤንድ ያ ይርእየካ ነይረ እየ። ገሬ ከመይ ውዒልካ? ኦኬ፣ ያ እናተይ ከዓ ከምዚ ናይ ገሬ ሞር ፃዕሪ ዝወሰድኩ ኣብ ህይወተይ ማለት እዩ። ኣብዚ ሕጂ እዋን ሰላም ይበሃል፣ ተቐማጢት ካናዳ ሳስካቶን ማለት እዩ። ጥቓኻ እየ ዘለኹ ቤንሁር። ሶ ያ ሳሚ፣ በዚ ሕጂ ርእየካ ኣለኹ ማለት እዩ። I need you follow me በርካ። ኣነ ኣብዚ ብፍላይ ኣብዚ ምስ መፃኹ ያ ምስ ወፃኻ ኢኻ ኩሉ እቲ ሽግር ናህና ናይ ህዝብና ዋላ ናይ ኣሕዋትና ኣብዚ ሕጂ ሰዓት ክሪኦ ከለኹ ማዕረ ክንደይ ተጨኒቑ ኣሎ እቲ ሰብ፣ ማዕረ ክንደይ መፂኡ ተሰዲዱ ካናዳ ኢሉ ኣትዩ ብዙሕ ነገር ይረኽቦ ስለ ዘሎ ተሓጋጊዝና ሓደ ዓቢ ነገር ክንገብር ማለት እዩ። በርከ ሓወኻ ተጨኒቑ ስራሕ ስኢነ ሓወኻ መፂኡ ከምዚ ኮይነ ክብለካ ከሎ ንዓይስ ዝገረመካ ነይሩ። I wish ሓደ ዓቢ ነገር ተድህልወኒ ድከኣል ነገር ነይሩ ተደኾንስኒ ከምዚ ምገበርኩ ኢለ እየ ኩሉ ግዜ ዝሓስብ። ንምንታይ ሓወኻ እስኻ ረኺብካ ሓወኻ ከዓ ሰሪሑ ኣትዩ ክትሪኦ ከለኻ ወይ ኣብቲ ድድልዮ በፂሑ ክትሪኦ ከለኻ ማዕረ ክንደይ ሕልናዊ ዓወት ምዃኑ ክስታይ ገብረኒ ንዓይ ማለት እዩ፣ ፊል ገብረኒ by the way። So እቲ ናተይ ሂስትሪ ከዓኒ ንእሽተይ ካብዚ ናተይ ተመክሮ ነግረኩም። ኣብ ሕልመይ ናይ መግቢ ናይ ሬስቶራንት ጥራሕ እዩ ነይሩ። ሓደ እግዚኣብሔር ክትፍጠር ከለኻ ገለ ነገር ተውህቦ ገይሩ ህበካ እዩ። ግን ኣበየናይ ግዜ ተውፅኦ ተውህቦኻ መዓልትን ግዜን እዩ ዝሓትት ማለት እዩ ኩሉ ግዜ። So ኣብ ካናዳ ምስ መፃኹ እቲ ናተይ ሕልሚ ጀስት ሬስቶራንት ክኸፍት ጥራሕ እዩ ነይሩ ናተይ ፕላን። መፅየ ከዓኒ ኣብዚ ማስ ራይት ኣወይ ክትገብሮ ይትኽእል ኢኻ፣ ግን ብእንጀራ ባኒ ገለ እንዳገበርኩ ላይክ ንእሽተይ ክስጉም ጀሚረ ማለት እዩ። ኣብቲ ትደልዮ ተኣምነሉ እንድሕር ደኣ ክትገብሮ ደሊኻ ከዓኒ ከይሓፈርካ ሰፖርት ክትገብሮ ንነብስኻ እንዳነገርካ ቢዝነስካ ድዩ ወላ ገሊኻ እንዳነገርካ እንድሕር ወፂኻ ኣብቲ ደዓበየ ቦታ ትበፅሕ ምዃንካ እዩ ዝፈልጥ። ያ ንሕና ካ ፀገም እንታይ ኣሎ መሲልካ፣ ድኾነ ከነንብብ ወይ ድኾነ ነገር ወላ ኣብ ፅሕፈትን ኣብ ምንባብን ድኹማት ኢና፣ ብፍላይ ንሕና ሓበሻ ማለት እዩ። ዋላ መፂ ዝኾነ ነገር ትሪኻ ክላ ትምህርቲ እንዲዮም ከምዚ ኢሎምኒ፣ ትምህርቲ እንዲዮም ከምዚ ኢሎምኒ ይብል። ከይተማሃርካ ከዓ ዝቕየር ነገር የለን። ምስ ናትካ ናይቲ ሜት ክላስካ እንድሕር ዋላ ንእሽተይ የዕሊልካ ሓደ ነገር ክፍጠር ምዃኑ እየ ዝፈልጥ ኣነ ኣብዚ ምስ መፃኻ ማለት እዩ። So ሕጂ ያ ነቲ ቢዝነስ ከምዚ ዝበልኩኻ ምስ ገበርኩ ኣብዚ ሕጂ ሰዓት በቲ ድፃዓር ኩሉ ማለት እዩ ናብዚ ሬስቶራንት ገይረ ኣለኹ ማለት እዩ፣ እዚ ሳስካቶን። ሕጂ ክሪኦ ከለኹ ከም ኤርትራዊት መጠን ከመይ ተሓጒሰ ኣብዚ ኣውፅአ ኣለኹ። I don't know፣ ነብሰይ ስብ ማዕረ ክንደይ ፕራውድ ይገብራ ማለት እዩ። ኣነ ካብ ሰብ ኣይፀብነይ፣ ንነብሰይ ንፍዕቲ ምዃንኩ ባዕለይ እየ ዝገልፃ። So ዝኾነ ሓበሻ ይኹን ኣሕዋትና መፂኦም ኣብዚ ክንተሓጋገዞም ኣለና። ኩላህና ሱቕ ኢልና ኣይንርኣዮም። ኣነ ዝበዝሕ ግዜ ዝሪኦ ንኣሕዋትና ኣይንሕግዝን ኢና። መፂ ሓደ ዋላ ንእሽተይ ክስታይ ንእሽተይ ሓበሬታ እንድሕር ሂብናዮ ንዓና ሓንቲ ትጎድለና እያ። ከምዚኣን ከምዚኣን ጌርካ ኣብዚኣ ቤት ትምህርቲ ከይድካ ከምዚኣ ጌርካ ተመዝጊብካ ተማሃር። ቀዳምነት እንታይ የድልየካ? ቀዳምነት ማኪና ድዩ ደድልየካ? ቀዳምነት እንታይ የድልየካ? ክንሕብሮም ኣለና። ኣብዚ መዓት ድኽመት ርእየ ኣለኹ ኣነ ኣባና ማለት እዩ፣ ኣባና ኣብ ኤርትራውያን ንሓውና ኣይንሕግዝን ኢና ኮምፕሊትሊ። ኣነ ኣብ ስራሕ ስኢና ገለ ክብሉኒ ከለዉ ስራሕ ዘለዎ ሰብ ክሓትት ከለኹ ራይቶ ወይ ነቲ ሓዉ ኣይህብን እዩ። ብጣዕሚ ሕቆካ ማለት እዩ። ተረዲኹምኒ? So ሕጂ ኩላና ኣብ ዘለና and then ሳሚ and ቤን ከዓኒ please contact me። ዝኾነ ሓበሬታ ክደሊ ከለኹ ክትሕግዘኒ ምእንትን በርከ እቲ ደልዮ ኣብዚ ኣነ መፂኣ ሓንቲ ጓል እንድሕር ደኣ ከምዚ ስራሕ ስኢነ ክትብለኒ ከላ፣ ከምዚ ናይ ቆልዑት ገለመልታት ናይ ትሕዝቶ እንድሕር ደኣ ለክስኒ ንእሽተይ ትምህርቲ ውስኽ ኣቢልክ ደይ ኬር ደይ ትኸፍቲ እየ ዝብል ኣነ ብነብሰይ ማለት እዩ። ረዲኻኒ? ሓደ ምሁር ኣሎ ከዓኒ እቲ ተምሃሮ ገዲፉ ስኒ ናብ ምኹስታር ናብ ምውልዋል ይሓስብ ምፅእ ኢሉ ማለት እዩ። ተረዲኡ? ምፅእ ኢሉ ስኒ ክሊኒን ዶ ይረክብ ኸውን ይብለካ ምስ ትምህርቱ ከሎ። So ኩላና ኣብዚ መፂና ደለና ማለት እዩ። ስፔሻሊ ኣብ ካናዳ ኩላና ተተሓሒዝና ሓደ ነገር ንኣሕዋትና ክንሕግዞም ኣለና ድብል ኣተሓሳስባ እዩ ዘለኒ። Thank you ስለ ዝሃብካኒ ዕድል። ፌሩዛ ከዓኒ ፅቡቕ ሌላ፣ ደሓን ይከታተለኪ እየ፣ ፅቡቕ ሌላ ግን። ሰላም ኢና፣ ከመይ ከ? ሃይ ጆኒ። ኣማን ዲኹም ገሬ? ሰላም፣ ሰላም። ሰላም ሓፍተይ። ሰላም። You guys good? Good. ኣማን ዲ ከመይ ኣለኹም? ሰላም፣ ኣምላኽ ይመስገን። ከመይ ይጠና? ቤላ፣ ቤላ። ቤላ፣ ቤላ። ባዳማይ ካብቲ ናይ ናይሮቢ ልዕልና ነይራ። ሶሪ፣ ጥብሎ ኢላ ኣትኩም ሰምዕ ጸኒሐሲ። ያ፣ ያ፣ ያ። ካልግሪ ኣለዉ ድዮም ኣብዚ? ዋን ዋን እስከ ግበሩ፣ ናይ ካልገሪ። ካልግሪ ኣለዉ? ያ፣ ኣለና ብዓርከ፣ ኣጋይሽና እምበር ኣለና ናይ ካልጋሪ። ኦኬ፣ ካልግሪ ሰብ ተሓባበሪ፣ ከም ናይ ኣረና ዋሳስካቱን ናይ ሰላም ክፀና፣ ካልግሪ ብጣዕሚ ሰብ ተሓባበሪ። ማለሰ ሓደሽ እንዲያ ንክልተ ወርሒ ገይረ ደለዎ። ኣጆኹም፣ እንታይ ድመሰኩም? ደሓን፣ ሕጂ፣ ሶሪ፣ ከሊፈካ። ሕጂ፣ ኣነ ሕጂ፣ ናይ ሕጂ መፂኻ ገለ ዘይኮነ፣ እንታይ ክንገብር ኣለና መሲልኩም? ሳሚ እንድሕር ደኣ ኣብ ኤድመንተን ኣለኻ ምስ ቤን and ጆን እንድሕር ኣብ ካልጋሪ ኣሎ ስኒ፣ በብደለናዮ እስኹም ትፈልጡ፣ ኣብ ከምዚ ከምዚ ንብሎ፣ ከምዚ ንዓይ እንድሕር ንእሽተይ ሓበሬታ ከምዚ ከምዚ ኣሎ ኢልካና፣ ኣነ ሕጂ ኣይብልን። ሰላም ሓፍተይ፣ ኣቋርጥ ክደለ ይኮን ክዚ፣ እዚ ናይ ኮንስትራክሽን፣ እዚ ናይ ፅርግያ፣ ናይ ሲቲ ገለ፣ ካልግሪ ካብቲ ሄድ ኦፊስ ጀሚርኪ ዝሓዞ ሓበሻ እዩ። ሕጂ እቲ ናይ ቀደም መፂኻ ትላለዮም ቁሩብ፣ ሕጂ ሓደስቲ መፂኦም ኣይላለዩኻን እዮም። ሕጂ ምስ እንታይ ከምዚ ኮሚኒኬሽን ዲፕሎማቲክ ኣይኮኑን ናይ ሕጂ። ኣነ ቁሩብ እብል ሕጂ ታይሚንጉ ሌይ ኦፍ እዩ። ሕጂ ታይሚንግ እዚ ናይ ክሪስማስ ሾፒንግ ገለ ሌይ ኦፍ እዩ ኩል ግዜ። ወላ ሕጂ ሪሴሽን ዝመፀና ዘሎ ቁሩብ፣ ግን ኣብ ሳመር እዩ ቡሚንግ ዘሎ ካልገሪ። ሕጂ ከምዝታት ንመጀመርታ ግዜ ሕጂ ይሰምዕ ኣለኹ። ለንቅነ ባዳ ናይ ሮቤል ኣትየ ነይረ። ካልግሪ ሰብ እተሓባበር እዩ። ሰላም ሃፍተይ፣ ገሬ በሎ፣ ገሬ ይፈልጥ እዩ። ሰማዕኒ፣ ካልግሪ ሰብ ነንሕድዩ ተሓባበር። ከምዚ ሓበሻ ዝኾነ መፂኡ ዌልካም፣ ወላ ኣብ ፅርግያ ረኺብካዮም ካልግሪ ዌልካም ይገርመኪ። ኣሮኖ ሕጂ ስለ ዝበዛሕና ገለ ይከውን እምበር። ያ ደሓነ ሕጂ እቲ ብል ዘሎ ኣነ ሕጂ ቁሩብ ኣብዚ ስለ ዝሪኦ እንድየ ምሽ ኣለካ ከም ናይ ሓበሻ መጠን ናይ ሓፍትና ኢሎም እንድዮም ድመፁ ንዓይ፣ ግን ኣብቲ ድመፁሉ ሰዓት ከዕልሉኻ ከለዉ ስራሕ ስኢንና ክብሉኻ ከለዉ ወይ ኣነ ሕጂ ፉል ሓበሬታ እየ ድህቦ። ከምዚ ቅድም ቀዳድም እንታይ ተድልየኩም? ማኪና እያ ተድልየኩም። ድሕሪ ማኪና ድሕሪ ሒዝኩም ብድሕሪ እቲ ስራሕ ኢዚ ይኾነልኩም፣ ናብትን ናብትን ክትከዱ ኢኹም። ማኪና ስቴፕ ባይ ስቴፕ እዩ፣ ኖ ራሽ፣ ስቴፕ ባይ ስቴፕ። ፅሬት ሰሪሑ መንጃ ፈቃድ ምስ ወፀ፣ ኣነ ስቴፕ ባይ ስቴፕ እዩ። ንጥር ኢልካ ዝኾነ ስራሕ ኣይኮነሲ፣ ዶንት ቢ ራሽ፣ ግዜያዊ ዝኾነ ስቴፕ ባይ ስቴፕ ማኪና ስቴፕ ባይ ስቴፕ። ከምኡ እየ ዝብል ሕጂ በብግዚኡ እንዲኻ ትኸዶ፣ ከምዚ ትብሎ ዘለኻ እንዳደየብካ እንዲኻ ትኸይድ። ግን መፂኻ መጀመርያ ምፅእ ክትብል ከለኻ ኣብቲ ዝፀናሕካዮን ምስ ኣተኻ ኣብዝን ነንበይኑ እዩ። ከምቲ ዝሓሰብካዮ ከዓ ኣይፀንሓካን እዩ። ኣብ ካልእ ንኣብነት ኣብ በዓል እስራኤል ገለ እንድሕር ደኣ ገንዘብ ክትሓፍስ ፀኒሕካ ኣብዚ መፂእካ ጠጠው መጠው እንድሕር ኢልካ፣ እንድሕር እንግሊሽ ክትዛረብ ዘይትኽእል ኮንካ እንታይ የድልየካ ኣብቲ ህይወትካ ብምሉኡ? ኣነ ቅድም ሕጂ ከምኡ ይብሎም እየ፣ ክላስ ከማን ፅንሑ ከይትምዝገቡ። ሕጂ ፐርከ ኩሉ ነገር ሕጂ ምፅእ ምስ በልኩም ሃጋእጋ ኢኹም ክትብሉ። ወላ ትዛረብ ፀኒሕካ ትፍትን ምስ ኣበልካ ናይ ፍርሒ ኣሎ ናይ ገለ ኣሎ፣ ኣብቲ ታሕተ ለበል ኢኻ ትወስድ። ሕጂ ተድልየካ እየ ድብሎም ኩሉ ግዜ፣ እቲኣ ቀዳመይቲ ማኪና እያ ተድልየካ። ብድሕሪ ማኪና ከዓ ክልተ ሰለስተ ወርሒ ምስ ሰብ ምስ ተራኸብካ ንእሽተይ እንግሊሽ ክትረክብ ኢኻ። ሽዑ ትፍተን ትምህርቲ ክትጅምር ኢኻ። ጥቓ ጥቓ ጎና ጎና ከዓ ዋላ ፓርት ታይም ድሕር ስራሕ ረኺብኩም፣ ቀዳመይቲ ግን ትምህርቲ እያ እየ ድብል ኣነ ኩሉ ግዜ። ቀዳመይቲ ትምህርትን ማኪናን። ፐርከ ንእሽተይ ዋላ ተእትወካን ተውፀካን እንድሕር ደኣ ረኺብካ እቲ ኣብ ምዝርራብ ምሽ ድፍረት ይደድልየካ ንኩሉ ነገር። ተረዳህ? ክንደይ ኣለዋ እቲ ዋላ ሓንቲ፣ ብፍላይ ኣዋልድ ሕጂ ምፅእ ኢለን ትሪአን ከለኻ ኣዋልድ ንፉዓት ኢና፣ ቀልጢፍና ኢና ንእንግሊሽ ይኹን ንገለ ይኹን ቀልጢፍና ኢና ሕዝ ነብሎ። ሰላም ኣብቲ ኣዋልድና you have to go school, there is no question. የስ፣ ግን ኣወዳት ከዓኒ መፅእ ኢሎም ከዓ ይፈርሑ። እቲ ማስ ምሻለካ ከም ድድለ ድበዝሑ ሕጂ ከም ድድለ እንግሊሽ ኣይዛረቡን እዮም። ኣነ ኢንተርቪው ላ ከይዶም ሲ ኣባና ሕጂ ዝተለምደ ነገር ከዕለኪ፣ when you go on interview ገለ ክኸዱ ከለዉ ርእሶም ኣድንኑ። ኣታ ሓንቲ ኮምፕሌን ናተይ፣ I have to communicate eye to eye። ኣባና ኣይተለምደ ከምዚ እንዳፈት ኣብቴትካ ትምልሰሎም ምሸ ኮንፊደንስ እሱታት ኣሎ፣ ግን ቀስ ኢሉ ዝመፅእ ነገር እዩ። ሕጂ እቲ ስራሕ I don't know እምበር ካልግሪ I think it's fine። ኣነ ናይ ካልግሪ እቲ ህዝቢ ጥዑም እዩ ዝብለኪ ዘለኹ። እቲ ሱፐርቫይዘራት ናይ ፅርግያ ኣለዉ። ከምዚ ትብሎ ዘለኻ እኮ ካብ ብድኸድካዮ ስኒ ኩሉ ሓደ ኣይኮነን። ከምዚ ዝብለካ እዩ። ኣነ ሕጂ ንትፈልጦ ሓውኻ፣ ኣነ ሕጂ ንካልኦት ሓትት እንዴ፣ ግን ቀረባ ሓውኻ ፀኒሕካስ ድውል ኣቢልካስ ዋታ ስራሕ ደህልወካ ከምዚ ሰብ መፂኦም ኣለዎ እሞ ክንተሓባበሮም ገለ ትብሎ። ዋላ ቅድሚ ሰለስተ ኣርባዕተ መዓልቲ እንድሕር ኣለኒ ክብለካ ፀኒሐ ስኒ ንፅባሒቱስ እንታይ ደይብለይ ሕጂ ደኣ ገለ ብለካ። ንግዜኡ ኢኻ። ንምንታይ እዩ? ታይሚንግ እዩ እቲ ታይሚንግ። ሕጂ ትፈልጥዮ ክሪስማስ ታይም a lot of shopping, a lot of ሕጂ ኻ ምርጫ። ኣንደርስታንድ፣ ግን እንታይ ኣሎ መሲልካ ነቲ ሓውኻ ንእሽተይ ዋላ 2 ሰዓት እንድሕር ሰሪሑ ሓደ ቅሳነት እዩ ዝሕዞ። ሕጂ ኣነ ድብለካ ዘለኹ እኮ ስራሕ ኣይርከብኒ እኮ ይበልኩኻን፣ ግን ስጋብ ዝረኽቦ ስኒ እንታይ ትኸውን መሲልካ ንዓኻ ይሶምሲ ይቐስኑ ኢና መፂኦም ኣብ ጠጠው መጠው ክብሉ ከለዉ ማዕረ ክንደይ ብቐዳማይ ዝወዲ ተዛረቡ ቶሮንቶ ሕጂ ረእዮ ኣብ ገዛ ተዓፅዮም ማዕረ ክንደይ ይሓሙ ኣለዉ ይሓርቁ ኣለዉ ካልእ ካልእ ክንደይ ኢኻ ትርኢ ተረዲእካ ኣሎ። ሶ እስኻ ሕጂ ኣነ ሕልናኻ ንኽቐስነልካ ኢኻ እስኻ ንተሓባበሮም እምበረይ ስራሕ ስኢኖም ከይኮኑን ድሕሪ ግዜ ለሚዶሞ ከማን ተወንጪፎም ክኸዱ እዮም። ግን ኣብቲያ መጀመርያ ዝኣትዉ ስኒ ንሓግዞም እዩ ዘሎ እቲ ዘረባ። ፅቡቅ ኣለኹም። እዋ እዋ። ኣነ ሰላም ኢና ንፋለጥ ኢና ምሳና ኣነ ንሶም። ሳሚ መፂኻ ነርካ ዲኻ? Remember, like ክልተ ሰሙን ሓቂ ክልተ ሰሙን ንገብር ኢና ሳስካቱን መፅና ዝክሪ። እንዴ ኣይ ነው ዘኪረካ ሕጂ ሰለስተ ሰሙን ዶ? 3 ሰሙን ዶ ገይርኩም? ያ፣ 3 ሰሙን። ከመይ? ደሓን ኣሎ። ከመይ ትኾኒ? ኩሉ ሰላም እያ። ያ። ሶ ያ፣ እሱ እዩ እቲ ክስታይ፣ በቃ ኢድ ኢድና ኮይና ዝተሓባቢርና ንሓዞም ማለት እዩ። ኣብቲ ድብፃሕ ንክትበፅሕ ዘይብፃሕ ነገር ኣይኮነን። ክብፃሕ እዩ ኩሉ። ከምዚ ገሬ ዝበሎ እዩ። ስቴፕ ባይ ስቴፕ ኢኻ ማለት እዩ። ናተይ ገሬን ስትርስኒ ከምዚ ተመሳሳሊ ማለት እዩ። ንምንታይ ተበልኩኻ፣ ከምዚ ፅዒርና ኣብቲ ድላይካ ስለ ትበፅሕ ገይረዮ ትብል ማለት እዩ። ተረዲኻ ኣለኻ? ናትካ ትካል ድመስልዎ ከዓ የለን ማለት እዩ። ኣነ ከም ናተይ ማለት እዩ። ሕጂ ኣብዚ ሕጂ ሰዓት ክሪኦ ከለኹ ሰብ ክውንነኒ፣ ሰብ ክእዝዘኒ ኣይፈቱን እየ ብናተይ ማለት እዩ። እዚኦም ፃዓዱ ዋላ መጀመርያ ምስ መፀኹ ናይ ግድን ሰሪሐ እየ ኣነ። ግን እቲ ዝሰራሕ ኩሉ ግዜ ከምዚ ክእዝዙኒ ኣይደልን እየ። በቃ ባዕለይስ ንህይወተይ ኣነ ባዕለይ ክእዝዛ ጥራሕ እየ ድደሊ እየ ዝብል ኩሉ ግዜ፣ በቃ ድምካሓላ ማለት እዩ። ሶ ኣብዚ ሕጂ ሰዓት ክሪኦ ከለኹ ብነፍሰይ ማለት እዩ ፕራውድ ኮይነ እቲ ክሰርሖ ዘለኹ ማራ ሕጉስቲ ማለት እዩ። በቃ ኣብቲ ትደልዮ ዝበለቶ ከምዚ እዛ ጓል፣ ኣብቲ ትደልዮ ኣብቲ ትኣምነሉ እንድሕር ሰሪሕካ ኩሉ ግዜ ሓንጎልካ ዋላ ቅሰን እዩ። ሞር ከዓ ሃርድ ወርክ ትኸውን ማለት እዩ። ሶ እቶም ሞያ ዘለና ብሞያና ፅዒርና ኣብቲ ድብፃሕ ክንበፅሕ ናትና ወነንቲ ክንከውን ይምኖ ማለት እዩ። ነቶም ደይበፃሕናዮ ከዓኒ ኣጆኹም ክብፃሕ ምዃኑ ጥራሕ እየ ክሕብረኩም ዝደሊ። ካብ ኩሉ ከዓ ምንባብን ምባል ማለት እዩ። እንድሕር ኣንቢብካ ዋላ እቲ ርኢኻ ሙቪ ዋላ ኣንቢብካ ብእንግሊሽ እውን ክትክእሎ ኢኻ። ዝኾነ ሰርች ጌርካ ትበፅሖ ኢኻ ኩሉ ነገር። ኣብቲ ምዕቡል ግዜ ኢና በፂሕና ዘለና። ካብ ሰብ ንደልየሉ መንገዲ ኣይኮነን። እሱ እቲ ናተይ ኣተሓሳስባ ማለት እዩ። እንታይ እስከ ኣሕዋት፣ ጆን፣ ኣብዚኣ ክሓተካ ሓንቲ ሕቶ። እዛ ናይ ምሻሎ እዚ ምስ መፀኻ ለቨልካ ፈሊጥካ ትመሃሮ ትምህርቲ ገለስ እሱ ከመይ እንታይ ውፅኢቱ ኣይበለና ኣሎ፣ ዝያዳ ተብርወልና ዶ? ከመይ ማለት? ምሽ ለቨል ትገብር ኢኻ፣ ለቨልካ ትፈልጥ ኢኻ፣ ኣብዚ ናይ ኒውካመር ኬድካ ማለት። እቲ ናይ ክሳይ ገለ። ሕጂ መንስ በቲ ለቨል እሱ ተማሂርካ ገለ መለስ፣ እቲ ውፅኢት ናቱ ወይ ኣብ ምንታይ ደረጃ ኣሎ? ኣነ ሕጂ ኣብኡ ለቨል ፈሊጠ ኣለኹ፣ ገና ክመሃር እፅበ ኣለኹ ማለት እዩ። ብኡ ተማሂረ ከይደስ ኣብ ምንታይ ዓይነት ደረጃ ወይ እንታይ ዝበለፀ እንታይ ዝበሃል ኣሎ? ኣበይ ከተማ ኢኻ ዘለኻ? ኣብ ካልጋሪ እየ ዘለኹ። ኦኬ፣ ሕጂ ለቨል እንታይ ትብል፣ ለቨልካ ፈሊጥካ ክትመሃር እያ ትደሊ? ያ። ኦኬ፣ ዲጂቶክ ኣብ ካልጋሪ ሕጂ በዛ ዓቢ ኮሚኒቲ ኣለና፣ ትፈልጥ ኢኻ? እንዳ ኣይፈለጥኩዎን። ኮሚኒቲ ኣሎ፣ ካልጋሪ ኮሚኒቲ ኣሎ። ብለቨልካ ኣሎ፣ ፒተር ኣሎ፣ በዓል ሙሴ ኣሎ፣ ኩሎም ኣለዉ። ኣይፈለጥኩዎን ኣለኹ ኣጋጣሚ። እቲም ዓበይቲ ካልጋሪ ሰበካ ኣለኹ። ወላ ኮሚኒቲና 84 እዩ ተመስሪቱ። ኣብኡ ብዙሕ ኢንጂነራት ኣለዉ፣ ዶክተራት ኣለዉ። በቲ ትደልዮ ክትሓበሩኻ ከሎ ጀስት ምስ መን ኮሚኒኬት ትገብር ደውለለይ እሞ ኢንቦክስ ግደፍለይ ስልኪ ቁፅርኻ ክድውለልካ። ኣይ ቲንክ ደልይዎ ዘሎ ሓበሬታ እዚ ላዕሊ ዘሎ ስኒ እቲ ለበለይ ፈሊጠ ስኒ እቲ ለበል ስና ምንታይ ከብፅሓኒ እዩ ድብለካ ዘሎ መስለኒ ጆና። ያ፣ ግን እንታይ ዓይነት ለበሉ ስኒ እንታይ ዓይነት ክመሃር ደልዩ? ሕጂ ለበልካ ምስ ፈለጥካ እንታይ ሞያኻ ናበይ ኢኻ ክትከይድ ደሊኻ? ምስኦም የተራበካ ኖሮምሰይ። ሞያ ገለ ዘይኮነ ሕጂ ካናዳ ሓንቲ ዘይፈለጠ ነገር ኣሎ። ረዚሜ ስለ ዘትኻ ገለ ገለ ኣይኮነን። እንታይ ኣነ ብኤክስፐሪንስ ኣነ 19 ዓመት ገይረ ኣለኹ። ሰብ ብሰብ እዩ። ሰብ እያ ተማኽር። ናትካ ኮሚኒቲ እያ ትመስል። ሊባኖ ዘሉ ገለሉ ገለሉ ናትካ ኮሚኒቲ እያ ትመስል። ሕጂ እንታይ ክትከውን ከም ትደለኻ ኣብቲ ናትካ ኮሚኒቲ ከም ዓይነት ሰብ ዘሎ ንዑ ኢኻ ትረክብ። ኣነ ብኣ ምን ናተይ እያ እዚኣ። ኦኬ፣ እስከ ለበልካ ወሲድካ ኣለኻ ሕጂ ምሽ ሚኪ? ያ። ሓራይ እቲ ለበልካ ሂቦምኻ ስኒ እንግሊሽ ክላስ ኢኻ ንክትመሃር ማለት እዩ። ከምኡ ማለት ኣብዚ ዓዲ ከምኡ ጌርካ እዩ እቲ መጀመርያ ብዙሕ ሓበሬታ። ሕጂ እንታይ ኣሎ መሲልካ፣ ተመዝጊብካ ኣለኻ። ሕጂ ጆና ተረዳእዮ ብዚኣ። ተመዝጊቡ ኣሎ። ንኣብነት ሕጂ ብሳስካቶን ምፅእ ምስ በልካ ኒውካመር ኮንካ እቲ ለበል ትፍተን፣ ኣብዚ ለበል ኣለኻ ይብሉኻ ማለት እዩ። ሽዑ ዳሕራይ እቲ ለበልካ ምጀመርካ ዓመት ትመሃር፣ ሓንቲ ለበል ትውድእ፣ ካልኣይ ዓመት ትቕፅል፣ እታ ለበል ሳልሰይቲ ትውድእ ማለት። ንኣብነት ሕጂ ቱ ለበል እንድሕር ኢሎምኻ ቱ ለበል ኣቲኻ ሓንቲ ዓመት ተማሂርካ ናይ ድመፅእ ዘሎ ከዓ 3 ዓመት ማለት እዩ። ስጋብ ራብዓይ ትበፅሕ ናይ ሲቲዝን ኣለዎ። ተረዲእኻኒ? ብድሕሪኡ ክትቅፅል እንድሕር ደሊኻ ከዓኒ ቀፂልካ ኣብ ፖሊቴክ እንደ ምሻሎ ስጋብ ሻውዓይ ገለ እንድሕር በፂሕካ ናይ ድኾነ ሞያ ትወስደሉ ትምህርቲ ኣሎ። ተረዲእኻ ኣለኻ? ስጋብ ሸውዓይ ክፍሊ እንድሕር በፂሕካ ሞያ ክትወስድ ተደሊኻ ዋላ ክትቅፅል ተደሊኻ ከማን ትቕፅል ኢኻ። ተረዳሃኒ? ኣለዉ ሱዳናውያን ሕጂ ኣነ ይገርመኒ መፁ በታ ታሕቲ ለበል ዝጀመርዋ ስጋብ 11 12 ይውድኡ። ተረዳእካ ኣለኻ? ናትካ ድሌት እዩ እዚ። ክመሃር እየ ክቕፅል እየ እንድሕር ኢልካ እንዳተማሃርካ ስጋብ ደለኻዮ ለበል ትውስኽ ኢኻ። ግን እንታይ ኣሎ? እንታይ ክትመሃር ከም ዘለካ ምስኦም ትራኸብ። እዚ ሕጂ ድሕሪ ኣብቲ ናይ ራብዓይ ምስ በፃሕካ ናብ ሓምሻይ ምስ በፃሕካ እዩ ብድሕሪ ኢኻ ትሓትት። ድሕሪ ክትቅፅል ደሊኻ ገና ክኸይድ ከሎ ናበይ ከም ዝኸይድ ጎሉ ርእዩ ምስ መን ንራኸብ ፊገር ኣውት ክገብር ኣለዎ። Some of them እቲ ናይ ትምህርቲ እንታይ ሽሙ ዲፍረንት ዓይነት እንታይ ሽሙ ኣካይዳ እዩ ዘለዎ። ሕጂ እዚኣ ኣለክኒ ገሊኡ ዶክተር ዝመፁ ኣለዉ፣ ነርስ ዝመፁ ኣለዉ፣ ስታክ ዝኾኑ ኣለዉ። እዚ ላዕሊ እዩ እቲ ዝብለካ ዘሎ። እዚ ሕጂ ኣብ ኢንግሊሽ ክላስ እኮ ዝብለካ ዘሎ ኣብ ታሕቲ እዩ ዘሎ። ትምህርቲ መሃር ኣለኹ ናበይ ከም ዝኸይድ ጠፊእኒ ዝብለን ዘሎ ምሽ ያ ሕጂ እንታይ ክኸውን ከም ደለየ ፊገር ኣውት ክገብር ኣለዎ። ናይ ESL ክላስ ይወሲዱ። እወ ተፈቲኑ ኣሎ፣ ሓድሽ ስለ ዝኾነ መፅዩ ተፈቲኑ ኣሎ። ሚኪ ሰላመይ እውን I think ኣብዚኣ ክእርመኪ ንሓንቲ ለበል ዓመት ኣይኮነን ዝሰድ። ዓመት ተልክዮ ደኣ ንብኡ ገይሩ ክብህርር ዶ ደሊኽዮ? ኣብ ሳስካቶን ኣብዚ እየ ዝብለኪ ዘለኹ ፌሩዛ። ዲፍረንት ፕሮቪንስ ሚኪ ሓወይ ካሊኡ ኣብቲ ደለኽዮ እስኺ ዓድኺ ካሊኡ ኣብ ሳስካቶን ከዓ ከምዛ ዝብለኪ ማለት እዩ። ተረዲኽኒ? 1 year ትመሃር እታ ለበልካ ካልእ ትውስኽ ንዓመታ ማለት እዩ። ተረዲኽኒ? ኤቭሪዌር ዲፈረንት ኣለዎ። ሕጂ ንኣብነት ናይ ማኪና እንድሕር ርኢኽዮ ፌሩዛ ኣብዚ ናይ ሳስካቶን ዲፈረንት እዩ። ኣብቲ ደለኽዮ እስኺ ንበይንኺ ካልጋሪ እንድሕር ኬድኪ ከዓኒ ንበይኑ እያ። That's why ሕጂ ኣነ ከዓ ከምኡ ድብሎ ዘለኹ። ሕጂ ጆን ግን ሜቢ ምስኡ ስለ ዘለኻ I think ተሓባበሮ ማለት እዩ። እንታይ ክብለካ ደሊ ብዙሕ ናይ ዘረባ ሰብ ኣይኮንኩን። ሊቭ ሚ እንታይ ሽሙ ፕራይቬት ነምበር ካብ ኢንቦክስ ሽዑ ንጆኒ ፀሓፈሉ ወይ ንቤንሁር ቴሌፎን ናይ ጆኒ ሃበኒ ሞኒ ክድውለሉ በሎ ወይ ከዓ ብውሽጢ ቴሌፎን ተቀያየሩ። ሽዑ ፅቡቅ ገይሩ ናብቲ ኮሚኒቲ የላልየካ፣ ምስ መን ከም ትራኸብ፣ ናትካ ውሽጣዊ ድሌትካ ወይ ከዓ እንታይ ዓይነት ብቕዓት ከም ዘለካ ርእዩ ገለ ካብቲ ናትካ ብቕዓት ተበጊሱ ሽዑ ጆን ምስ መን ከላልየካ ከም ዘለዎ የተሓሕዘካ ማለት እዩ። እዚ ምስ ሰብ ንኸራኽበካ ቢኮዝ ሰበይ ሰብካ ስለ ዝኾነ እቲ ስራሕ ማለት እዩ። ኣብታ ናይ ትምህርቲ ዝበልካያ ግን ጆን በቲ ዝተሓተ ለበል ጀሚርካ ሕጂ ከምዚ ሰላም ድበለቶ ኣብ ናይ ኣልበርታ ኣብ ክንደይ ከም ዝውዳእ ኣይፈልጥን እየ እምበር ኣብዚ ዓድና ንሓንቲ ለበል 9 ሰሙን እያ፣ which is 3 ወርሒ ከማን ኣይትመርእን እያ፣ 2 ወርሕን ሰሙንን ማለት እዩ ንሓንቲ ለበል ትውዳእ ማለት እዩ። ድሕሪኡ ከምኡ እንዳበልካ ክሳብ እቲ ዝለዓለ ደረጃ ትበፅሕ ማለት እዩ። እተን ESL ዝበሃላ ቋንቋ እንግሊሽ ጥራሕ እዮም ድምህሩኻ፣ ከመይ ጌርካ ምስ ሰባት ኮሚኒኬት ከም ትገብር። ሰለስተ ለበል እየን፣ ABC ማለት እዩ። D ክትበፅሕ ከለኻ ግሬድ 9 እትውኻ፣ ሽዑ ታሽዓይ ክፍሊ ምስ በፅሕካ ኢኻ እንታይ ሞያ ኢኻ ክትመሃር ትደሊ፣ ኣብ ምንታይ ኢኻ ተድምዕ፣ እንታይ እዩ ድሌትካ ኢሎም ካብ ታሽዓይ ክፍሊ ንኔው ሽዑ እቲ ትደልዮ ሞያ ምስ ነገርካዮም፣ ኦኬ እስኻ ከምዚ ዓይነት ሞያ እንተኮይንካ ክትመሃር ትደሊ፣ ንዚ ሞያ እዚ ከዓን እዚኣን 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 ሳብጀክት የድልያኻየን ኢሎም እተን ሳብጀክት ነቲ ንዓኻ ሞያ ክትመሃሮ ትደሊ ድጠቕማኻ ንዕአን የምርፁኻ ማለት እዩ። ሽዓ ክንዲ ሰለስተ ክላስ ደየድልያኻ ትመሃር ነታ ንስኻ ትደልያ ማትስ እንግሊሽ ኬሚስትሪ ማትስ እንግሊሽ ገለ እንተኮይና ተድልያ ነታ ንዓኻ ትደልያ ዘለኻ ሞያ ንፅባሕ ንጎ ኮሌጅ ኣቲኻ ክትመሃረላ ንዓ ምህሩኻ ማለት እዩ። ናብዚ ንክትበፅሕ ግን በቲ ታሕቲ ደረጃ እንተኮይኖም እትዮምካ ደለዎ ለበል ናትካ ንሰን መትፈሪ ነቲ ብሕጂ ድመፅእ ትምህርትታት ክትመሃሮ ትደሊ መደላደሊ እየን ድኾናኻ። ካብ ታሽዓይ ክፍሊ እኒው ከዓ እቲ ሞያኻ ናብኡ ንክትበፅሕ ግን ከም ዝገረዱ በሎ ግድን ኣይኮነን እቲ ሞያታት ብትምህርቲ ክትኣትዎ። ኣብ ሓደ ስራሕ ከም ኣሲስታንት ከም ተሓጋጋዛይ ኮይንካ ፀኒሕካ እውን ምስ በዓል ጆን ምስ ተራኸብካ እቲ ናትካ ሞያ እንታይ ከም ዝነበረካ እንተነጊርካዮ ንጆን ብቐረባ ከዓ ፌስ ቱ ፌስ ክትዕልል ከለኻ ከዓ ብቐረባ ንዋይ ውሽጥኻ ክትዕልሎ ስለ ትኽእል ካብ ውሽጥኻ ተበጊሱ ከዓ ምስ መን ምስ ከመይ ዓይነት ሰባት የራኽበካ ምስ ኣራኸበካ ምስኦም ምናልባት ብተመክሮ ተጥርዮ ክስታይ ክተጥሪ ስለ ትኽእል ከምዚ ናይ ገረዱ በሎ ብዓመታት ምስኦም ሰሪሕካ ተጥርዮ ክህሉ ስለ ድኽእል ካብ ትምህርትኻ ንዓኻ እቲ ትምህርትኻ ንዓኻ ምስ ሰብ ኮሚኒኬት መግበሪ ጠቕመካ፣ እቲ ተመክሮን እቲ ሞያ ናትካ ብኸመይ ትዕብዮ ከዓኒ ምስ ጆን ፅቡቅ ጌርካ ትዘራረበሉ። እታ ናይ ትምህርቲ ግን ፕሊስ ፕሊስ ወላ ስራሕ ንዓኻ ዝኸውን ረኺብካ ከይተቋርፃ። ምክንያቱ ቋንቋ ጥራሕ ወላ ተማሂርካ እንተወፂኻ ፅባሕ ንግሆ ንቲ ንስኻ ትሰርሓሉ ሞያ ምስቶም ሰባት ንስኻ ትሰርሓሎም ኣምላኽ እንተፈቒዱ ከዓ ኣስራሓይ እውን ክትከውን ትኽእል ኢኻ። ሶ ነቶም ተስርሖም ሰባት እውን መረዳድእ ክኾነካ ስለ ድኽእል ፕሊስ እታ ትምህርቲ ከይተቋርፃ ስፍሕ ድበለ ንክትዕልል ግን ንቤንሁ ቴሌፎን ናይ ጆን ፀሓፈለይ በሎ እሞ ምስ ጆኒ ፅቡቅ ጌርኩም ትዕልሉ። ያ ፅቡቅ ሓሳብ፣ ናይ ብሓቂ ፅቡቅ ጌርክ ገሊፅ ኩሉ። ኣነ ክእለት የብለይን ሓቂ ዘረባ ከዓ ናይ ምዝራብ ዳሶፊ ግን ናይ ትምህርቲ እንተኮይኑ ናቶም ትምህርቲ ክሰደኩም ዝኽእል። እቲ ናይ ስራሕ እንተኮይኑ እጂ ድሕሪ ሜይ 1 ግበሩ ካልጋሪ ተለኹም ወይ ከዓ ኢንቦክስ ግደፉለይ። ድሕሪ ሜይ ምሽ ኣለኪ ዓቕምና ንፍትን። ያ ፅቡቅ ሓሳብ እንዲ እዚ ጆነይ። ሕጂ ግን እንታይ ሓሲበ መሲልካ? ንኣብነት ቤንሁር ናሃለ ሳሙና ኣሎ፣ እስኻ ኣለኻ፣ ሓንቲ ኮሚኒቲ ከማና ዝኣመሰሉ ኩላህና እትዮም ንረዳዳእ ሰባት ኣብ ዝመፅሉ፣ ንኣብነት ዋላ ኣብዚ መፂኦም ንካልጋሪ ከይዳ ኣለኹ እንድሕር ኢሎምኒ፣ ኦ ንጆን ደውሉሉ ኢላ ንቴሌፎን ክቦም ይኽእል እየ። ንኤድመንተን እንተኢሎምኒ እውን ናብ ቤንሁር ክሰዶም ይኽእል እየ። I have time. ንተሓጋገዝ ማለት እዩ። በርከ ነቲ ሰብ ኣነ በዛ ነፍሰይ ማለት እዩ ማዕረ ክንደይ ሓድሽ መፂኡ ስኒ ኣብትያ ንስኻ ዝነበርካያ ሙድ ናይ ድመፅኻላ መጀመርያ ክትሪኣ ከለካ ማዕረ ክንደይ ሰብ ሓገዝ ዝደሊ። ኣባና ግዜ ከመይ ሰለሚ ሃፍቲ ኣባና ግዜ ኣነ ናይ ሎም 19 ዓመት ኣትየ፣ almost 20 year. Okay, that's good. Yeah, already ኩሉ ፈሊጥካ ኣለካ፣ መወዳእቲ ኮንካ ኢኻ። ንሕና ቁሩና ኣቲና። ሶ ሕጂ ኣባና ግዜ ዲፈረንት እዩ። ሕጂ ግን ሕጂ ዘሎ መዓት ሰብ መፂና ዘሎ you can handle it ከማን ዓቕምኻ ትፍትን። ግን ነናቱ ሰብ ኣብ ስርሑ ሓደ ሰብ ተእትዩ help እዩ። ሓደ ሓንቲ ሓደ ሰብ ተእትዩካ ሓገዝ እዩ። ኣነ ከምኡ እየ ዝብሎም ኩሉ ግዜ። ሕጂ ብኮሚኒቲ ደረጃ ተመፂኻ ኮሚኒቲና ሃብታም እዩ። ለባማት ሰባት ከ ኣለዉ፣ ስፔሻሊ ካልግሪ። That's good. ፅቡቅ። ካልግሪ ኮምፕሌን ስፔሻሊ ናይ ካልግሪ እንድዒ በቃ ረኸብዎም። እንታይ ግን ምስ መን ከም ዝራኸቡ ጥራይ ጠፍኦም። ደስ እቲ ሞዮ ነገረካ ኣብ ሓደ ትሰዶ። እሱ እኮ እቲ ኣገዳሲ ማለት እዩ። እቶም ኮሚኒቲ ተራዳዲኻ እንድሕር ዳስታይ ጌርካ ሕጂ እንታይ ኣሎ መሲልካ ዝኾነ መንእሰይ ምፅእ ኢሉ ሕጂ ኣነ ብኸመይ መሲልካ ኣነ ከምኡ ድብል ዘለኹ እዚኣ ስርሐይሲ ኣብ ኮርነር ማእኸል ከተማ እያ ሳሚ ርእይዋ እዩ። ሕጂ ኣብቲ ከባቢ እንታይ ኣሎ መሲልካ ትምህርቲ ኣሎ፣ ትምህርቲ ናይ ኒውካመር። ሕጂ ትኽ ኢሎም ካብኡ መፂኦም ክትሪኦም ከለካ ምፅእ ኢሎም ኣብ ናይ ሓበሻ ኣላ ኣብዚኣ ኢሎም መፂኦም ከምዚ ኢልና ስራሕ ደሊና ነርና ከምዚ ኢሉ በቃ ሕጂ መፂና ሓደሽቲ ኢና ከምዚ ገለ ክብሉ ከለዉ ኣነ ሕጂ እንታይ ይብሎም መሲልካ ቀዳምነት ኦ ፅቡቅ እንኳዕ መፃኹም እሞኒ ግን ሕጂ ቀዳመይቲ እንታይ ተድልየኩም ማኪና ኣምፂኹም ዲኹም ላይሰንስ ይብሎም። ኖ ኣይምፃና ንብል። እሶ ኦኬ ደሓነይ ሕጂ ግዜ ስለ ዝወስድ ናይ 9 ወርሒ ክላስ ስለ ባዕልኹም ስለ ክትዝውዱ ኣይትኽእሉ ምስ ሰብ ሕጂ ተጠቀሙላ ካብ ሕጂ ተሓስበልኩም ፈተና ትወስዱ ሽዑ ብቕትማሊ ዲ ገለ ሕጂ ስኒ 2 ወርሒ ኮፍ ኢሉ ግን ወላ ሓንቲ ናይ ማኪና ከይገበረ ሕሰቦ 2 ወርሒ ቀሊል ኣይኮነን። ምፅእ ኢልካ ተድልየካ እታ ናይ ማኪና ትፍተን ትሕዛ እታ ክላስ 7 ብድሕሪኡ እታ ክላስ 7 ምስ ሓዝካ እቲ 9 ወርሒ ይቆፅረልካ እዩ። ምስ ዝኾነ ዘውሮ እሞኒ ይቆፅረልካ እዩ። ማኪና ሒዝካ ሽዑኡ ዳሕራይ ማኪና ምስ ሓዝካ ተደሊኻ ናይ ደሊቨሪ ክትሰርሕ ትኽእል ንግዚኡ ተደሊኻ ናይ ገለ ትሰርሕ ስራሕ ተተረኺቡ ፉል ታይም ፅቡቅ ተደይ ተረኺቡ ከዓ ትመሃር ትፀንሕ ባዕልኻ ዋላ ብማኪናኻ ጌርካ ከድካ ትምህርቲ ትረክብ ማለት እዩ። ሶ ሕጂ ኣብዚ መፂኦም ክሪኦም ከለኹ ወይ ክሓትና ከለዉ ማዕረ ክንደይ እቲ ሰብና ተጨኒቑ ኣሎ ብል መሊሰ ከዓኒ ዝገደደ ከዓ ቅድሚ ሰሙን እንዲ ገለ ከዓ ሓደ ወዲ ከዓ ከምኡ ተዛሪቡ ማለት እዩ። መፂኦም ስራሕ ስኢኖም ከም ዝኾኑ ኣለዎ ከም ዝኾኑ ኣለዎ ምስ በልኩ ብጣዕሚ ደንጊፀ ማለት እዩ። ሶ ኣብ ዘለናዮ እዚ ኢሌክሽን ኣሎ ገለ ኣሎ እቲ ናይ ካናዳ ኢኮኖሚ ኣፕ ዳውን ሪሴሽን ኣሎ። ከምስኻ ኣነ ለሚድናዮ ኣለና ሕጂ እቲ ሲስተም ኣቲና ኢና ወላ ፌሩዝ ገለ ኩሉ ርኢኻ ዝተቐቢልካዮ ሓንጎልካ ክትነብሮ ስለ ዘለካ ትነብሮ ኣለኻ ኢና እሳቶም ከዓ ከምዲ ትናና ግዜ ከድልዮም እዩ ማለት እዩ ንክለምድዎ። ኮሚኒኬሽን ካገብር ኮ በቃ ኣነ እንታይ ብል ዲፕሎማቲክን ኮሚኒኬሽን እየ ዝብል ምስ ሰባት ሞር ንመን ክረኽቡ ኣለዎም ሰባት ክረኽቡ ኣለዎም ክዕሉ ኣለዎም ኣነ እሱ እየ ዝብል። ያ ዳትስ ዋይ ኳ ሕጂ እሱ ከምዚ ዝብለካ እዩ ኣብቲ ኮርነር ስለ ዘለኹ ንዝኾነ ነገር ናብኡ ክመፁ ከለዉ ንዓይ ይረኽቡኒ ማለት እዩ። ሶ ኣነ ከዓ ብድከኣለኒ መጠን ከዓ እቲ ሓገዝ ማለት እዩ ስራሕ እስከ ደሓን ንሓትት ኢኻ ትብል ትሓተሎም ከዓኒ ግን ሓቲትካ ከዓኒ ወላ እቲ ናህና ድበልካዮ ንግዚኡ ንቐረባ ዋላ ትንቀስ ስራሕ እሰይ የለን ገለ ብለካ። ሕጂ ግን እቲ ሓሳብ ሓሲበያ ዘለኹ ኦኬ ተማሃሩ እሞኒ ብድሕሪኡ እታ ናይ ማኪና ዋላ እንድሕር ሒዝኩም ንግዚኡ ዝኾነ ነገር ክትሰርሑ ፀኒሕኩም ምስቲ ትምህርቲ ኣብዚ ናይ ኣማዞን ናይ ገለ ከዓኒ ብድሕሪኡ ኣፕላይ ክንገብር ኢና ተስፋ ትህቦም። ሕጂ ግን ኣብቲ ታሕቲ ከለዉ ዝኾነ ከይበፅሑ ከለዉ ስኒ ተስፋ ንክኾኖም ናይ 2 ሰዓት ናይ 3 ሰዓት ዋላ ዶ ስራሕ ይረኽቡ ዝብል ኣተሓሳስባ እዩ እምበር እዎ ኩሉ ነገር ይከኣል እዩ ይብፃሕ ኢኻ ኣብቲ ትደለኻዮ ባይዘወይ። ካልግሪ ኣነ ዝብል ኮሚኒኬሽን፣ ሕጂ ዊንተር እዩ ገለ ኮሚኒኬሽን ምስ ሰባት ተራኺቦም ካልግሪ እቲ ህዝቢ መገብቲ። ሰብየት እያ፣ ቅሬታ ሰብየት እየ፣ ምስ ኣይስተውዓለት። ቀፅል። ካልግሪ ተለው ስጋዕ ሜይ እያ እታ ፀገም። ድሕሪ ሜይ ስራሕ ኣሎ። እቲ ትምህርቲ ፀቕጢ ዝደሊ ሰብካ እንደን ካቶሊክ ኢሚግሬሽን ኣለኩም፣ ሓበሻ ኣለዎ መዓት ኣብኡ፣ ኢንካም ፕሌስ ኣሎ። እንደ ኮሚቲ ኣለና። እተን ኮሚቲ ናይ እተን ወንበር ተራኺብኩሞ ሄልፕ ኢች ኣዘር። ኣነ ዝብል ሓድሽ ያ። ቴንክ ዩ በሉ ዝሃብኩምኒ ታይም። ኣብ ስራሕ ሕጂ ፅሙቕ ፀኒሓትለይ ኣነ ማለት እዩ። ሰላም ኢልና ኢና ኣጋጣሚ ኣብ መንጎ ስታይ። ኣይ ኖ፣ ገለ ዓወይ ከመይ? ሰላም ድዩ? ሎንግ ታይም። ያ፣ ከመይ? ሰላም እዩ፣ ኣምላኽ ይመስገን። ጆ ደሓኒ ኣብ ጎንኻ እየ ዘለኹ። ከም ገለ ተኮይነ ኣብታ ጥቓኻ ኮይነ ክኸፍት እየ ከምዛ ናትካ። ፀገም የለን፣ ባዕለይ ይሰርሓልኪ። ይመሃር እየ። ላይክ ከምዚ ክትብሎ ዝፀናሕካ ሰርች ምግባር ዝበልካዮ፣ ላይክ ዝኾነ ነገር ክገብር ክደሊ ከለኹ ስኒ ካብ ግበረለይ ወይ ስርሓለይ ምባል ዋላ ሓገዝ ኣይሃትትኒ፣ ቀልጢፈ ሰርችን ምንባብን እየ ዝገብር። ሶ ያ፣ ፅቡቅ ስራሕ ንሪኦ ኣለና ኩሉ ነገር። ቴንክ ዩ። እሳ ናይ ብሓቂ ኣነ ኣይ ዊሽ ማለት ሲ ኩላትና ዋላቶም ኩሉ ሰብ ሲ ነናቱ ተውህቦ ኣለዎ። እታ ንእሽተይ ተውህቦ ዘላቶ እንድሕር ሸር ጌርና ሲ ኣነ ካብቲ ሓደ ወስድ፣ ኣነ ካባኺ ወስድ፣ እታ ኣነ ዝፈልጣ ንዓኺ ይህበኪ። እቲ ሓደ ድማ ከማይ ሒዙ ዝጸንሕ። ርኢኹም ሕጂ ናይ ቤን ናይ መካኒክ ኣሎ። ሬስቶራንት፣ ብዛዕባ ናይ መግቢ ኸዓ ሬስቶራንት ሕጂ ርኢኹም ኣብዚ ኩላትና ሲ ነናትና ሲ ዘዝተፈለየ ተውህቦ ኣለና ማለት እዩ። ኩላትና ሕጂ እዚ ናይ ኩላትና ድምር ከዓ እንድሕር ኣይድያ ሓሳብ ተለዋዊጥና ሲ እቲ ክንዓብየሉ እቲ ዘይንፈልጦስ ክንፈልጦ ኢና ማለት እዩ። ሎሚ እዋን ቴክኖሎጂ ኮይኑ እዩ፣ ሞያይ ከይሰርቀኒ ክእለተይ ከይወስደለይ ዝበሃል የለን፣ ተሪፉ እዩ ማለት እዩ። ሶ ኩላትና እታ ንፈልጣ እንድሕር ሸር ጌርና፣ ወሃብትን ተቐበልትን እንድሕር ኮይና ሲ ኩላትና ተሓጋጊዝና ክንዓቢ ንኽእል ኢና ማለት እዩ። ኣብስሉትሊ። ያ። ሰላም ሰላም ኣሕዋት፣ ይቕሬታ ቆልዓ ከደቅሳ ስለ ዝኾንኩ ኣብ መንጎ ኣቲኩም። ንኹላኹም ከመይ ኣምሲኹም? እግዚኣብሔር ይመስገን። ሰላም። ኣነ እኳ ሕቶ ኣላትኒ ንፊዮሪ ዝሓፍተይ ክረኽበኪ እንዳበልኩ እየ፣ ንፊዮሪ እዚአ ክሓታ ደልየ። ዋላ ካልኦት እውን ክትምልሱ ትኽእሉ ብዝያዳ ጓል ስለ ዝኾነት ኢለ እየ ማለት። ኣብ እስራኤል እንደ ነይረ ሕጂ እየ መፅየ ብዛ ዓዲ ኦልሞስት 2 ዓመት ገይረ ኣለኹ ማለት እዩ። ስራሕ ሰሪሐ ግን ከዓ ከምዚ ቋንቋ ገለኻ ይመሃር እየ ማለት እዩ። ኣደ ቆልዑት፣ ኣደ ሰለስተ ቆልዑት እየ። ሕጂ ፊዮሪ ዝሓፍተይ እንታይ ዓይነት ሞያ ክመሃር ይኽእል? ሲማራ ይጠፍኣኒ። ቋንቋ እንግሊሽ ብዙሕ ኣይኮንኩን። ምክንያቱ ካብ ትምህርቲ 11 ዓመት ሲ ኣብ ናይ ጉልበት ስራሕ እየ ነይረ ኣብ እስራኤል ማለት። ግን ትግርኛ፣ ዓረብ፣ ኢብራይስጥ ናይ እስራኤል ይኽእል ማለት እዩ። ሕጂ እቲ ቋንቋ ድሓን ኣምላኽ መዝገበት እያ፣ እዛ ዓቕሚ ይመሃር ኣለኹ። ግን እንታይ ዓይነት ቋንቋ፣ እንታይ ዓይነት ሞያ ከም ዝመሃር ሲ ቁሩብ ሓርቢትኒ። እንታይ ክትሕግዝኒ ትኽእሊ? ኣነ ኣብ ኪችነር እየ ዝቕመጥ፣ ግን ኣይተሓዙለይ ኣብ ካናዳ ብዙሕ ኢንፎርሜሽን ዝበካ ሰብ የለን። ከምዚ ላይክ ኦፕን ከም ናይ በዓል እስራኤል ኣይኮነን እቲ ሰብ። ከምዚ ምስቲ ጋሽ ገለ ምዃናስ ብጣዕሚ ኢኻ መጀመርታ ስትረስ ትገብር፣ ከምዚ ሞር ሓበሬታ ማራ ኢኻ ትደሊ ማለት እዩ። ሕጂ እንታይ ተማኽሩኒ ማለት እዩ ብዝያዳ ፊዮሪ እዛ ኸዓ? ሶሪ። መን እሞ ሽምኪ ሓቢብቲ? ኣነ ናፅነት። ነፃ ሓፍተይ፣ ቀዳማይ ነገር ቴንክ ዩ፣ ማዕረ ክንድኡ ተገዲስኪ ንዓይ ክትሓትኒ ቴንክ ዩ ሶ ማች፣ ክብረት ሃበለይ። ኣጆኺ ከዓ ኩላትና ብኸምኡ ኢና ሓሊፍና። ወላ እቲ ኣጋጣሚ ኮይኑ ወላ እቲ ቅድሜና ዝፀንሐ እንዳነገረና ከሎ ከም ሰብ ከም ደቂ ሰባት ከዓ ብተፈጥሮና እቲ ክንሰምዖ ንደሊ እንተደይ ሰሚዕና እቲ ሰብ ድሕግዘና ደሎ ኮይኑ ኣይስምዓናን እዩ። ገሊኡ ከዓ ብተፈጥሮኡ ከዓ ኣጋጣሚ ኮይኑ እቲ ከባቢና ደሎ ከዓኒ ብዙሕ ተዛራባይ እንተደይ ኮይኑ ወይ ከዓ ከምዚ ምሻለክ እቲ ኢንፎርሜሽን ደለዎ ሲ ንዓኻ ደይሕግዘካ ኮይኑ ስምዖ እሞኒ ብኽፋእ ደይኮነስ ኣይ እንታይ ክገብረሉ እዩ ገለ ኢሉ ከዓ ሸለል ድብል ኣሎ ማለት እየ። ሶ ኣጆኺ፣ ኩላትካ ብኡ ትሓልፍ ኢኻ። ስፔሻል ሓድሽ ተኮይንካ ብብዙሕ ገልጠምጠም ተትሓልፍ ግን ሶ ኩሉ ነገር ንፅቡቅኪ ምኳኑ ክትኣምኒ ኣለኪ። ኩሉ ግዜ ከዓ በዚ ሕጂ ትሓልፍዮ ዘለኺ ተጨኒቅኪ እንታይ ከም ትመሃሪ ገለገለ ተጨናኒቅኪ ክትሓልፊ ከለኺ መትረሪኺ እዩ። ድሓር ድሕሪኡ ድመፅእ ሽግራት ንዓኺ ሽግር ኮይኑ ኣይክስምዓክን እዩ። ሶ ኣጆኺ፣ ኩሉ ክሓልፍ እዩ። ሓደ መዓልቲ ከዓ ከምዚ ከማና ከዓ ለለ ክትብሊ ክትጅምሪ ኢኺ፣ ክትዛረቢ ኢኺ ማለት እዩ። ከምዚ ነይረ፣ ከምዚ ሓሊፈ፣ ከምዚ ጋጢምኒ ገለ ኢልኪ ሽዑ ነተን ድሕሪኺ ድመፃ ከዓ ሳፖርት ክትገብርየን ኢኺ ማለት እዩ። ሶ ኣጆኺ። እቲ ትምህርቲ ዝበልክዮ ኣደ ቆልዑ እንተኮይንኪ፣ ሓዳሽ እንተኮይንኪ ዘለኺ ገለ ምስኡ ከዓ እቲ ቋንቋ ይመሃር እየ ደለኹ ኢልኪ። እቲ ደሓር ኣብዚ ዓዲ ነዊሕ ምስ ገበርኪ፣ እቲ ሲስተም ምስ ፈለጥክዮ፣ ምስ ተደላደልኪ፣ ሰትል ዳውን ምስ ገበርኪ ገለ እቲ ንስኺ ክሰርሕዮ ትደሊ ዓይነት ትምህርቲ ወይ ከዓ ዓይነት ሞያ ክትመሃሪ ትኽእሊ ኢኺ። ንሕጂ ካብቲ ኣነ ድገብሮ ደለኹ ኢዚ ወይ ክትከድዮ ትኽእሊ፣ ብቋንቋ ኹን ብገለ ከይተሸገርኪ ክትመሃርዮ ትኽእሊ። ከምዚ ድበልኮ ናይ ደይ ኬር ማለት እዩ። ቢኮዝ ቆልዑ ኣለውኺ፣ እቶም ኮሌጅ ንባዕሎም እቶም ድምህሩኺ ከዓኒ ነደ ቆልዓን ሓዳሽ መጻኢትን፣ ነደ ቆልዓ ጥራሕ ደይኮነሲ ሓድሽ መጻኢ ጓል ኣንስተይቲ እዮም ድደልዩ፣ ኒው ካመርስ እዮም ድደልዩ። ተረዲእክኒ? ክላስ ከይድ ክትመሃርዮ ነገር ኣይኮነን። ደቅኺ ምስ ደቀስኪ ቀደም ኢን ፐርሰን እዩ ነይሩ። ሕጂ ብዛ ሰዓት እዚኣ ግን ብቪድዮ እዩ ኮይኑ ደሎ። ሓንሳብ ኣብ ሰሙን ከዓኒ ዙም ሚቲንግ ትገብረልኪ እታ ሰብ፣ ንኩላትክን ተን ትመሃራ ደለኽን ማለት እዩ። ሽዑ ከዓኒ ሕቶታት ደለዎ ሓትት፣ እታ ትመፅእ ደላ ቪድዮ ወይ ከዓ እቲ ትሰዶ ድሕሪኡ ደሎ ቪድዮታት ከዓ እንታይ እንታይ ክትገብራ ከም ዘለክን ከዓ ሓበሬታ ትህብ። ግን ኢዚ ኢንግሊሽ እየን ድጥቀማ፣ ሲምፕል ኢንግሊሽ እየን ድጥቀማ። እቲ ቪድዮታት ንባዕሉ ብስእሊ ዝተሰነየ ቪድዮታት ስለ ድኾነ ነፍሲ ወከፍ ቪድዮ ብኸመይ ጌርካ ቆልዑ ትኣሊ፣ ዝኾነ ነገር ከጋጥም ከሎ ከመይ ጌርካ ሶልቭ ትገብሮ ገለ እዩ እቲ ቪድዮ። ኤቭሪደይ ምስ ደቂ ክትውዕልዮ ደለኺ ማለት እዩ። እሱ ከዓ እታ ቪድዮ ምስ ተወደአት ከዓኒ ሰርቬይ ኣሎ ድግበር። ካብኡ ከዓኒ እታ ትመስለኪ ቹዝ ኣለኪ፣ እታ ልክዕ መልስያ ትብልያ ንዓ ትመርፅያ። ጌጋ እንተምፅኺ ከም ብሓድሽ ክትገብርያ ግን ካብ ጌጋኺ እዚኣስ እዚኣ መሪፅኪ እዚኣ ነይራ እታ ልክዕ ድብል ከዓኒ ሕቶን መልስን ኣለዎ ማለት እዩ። ሶ ከቢድ ኣይኮነን፣ ክቡር ኣይኮነን። ከዓ 300 ቅርሺ፣ 300 ዶላር ኣቐዲመ እኳ ክዛረበሉ ፀኒሐ። ኬኔድያን ከፊልኪ ክትመሃርያ። ድሕሪ 6 ሰሙን እታ ናይ ፈርስት ኤድ ክትገብርያ ደለኪ ኮርስ ንዓዓ ትገብርያ ብሬድ ክሮስ ኬድኪ ክነግራኺ እየን ኣብ ምንታይ ከባቢ ኣለኺ፣ ኣብ ምንታይ ከባቢ ከዓኒ ቀይሕ መስቀል ኣብ ጥቓኺ ደሎ ኬድኪ ክትመሃርያ ከም ዘለኪ ክትመሃርያ ኢኺ። እቶም ቀይሕ መስቀል ንባዕሎም ከዓ ሓንቲ መዓልቲ ኣብ ገዛ ክትገብርያ ቪድዮ እዮም ዝሰዱልኪ። ሓንቲ መዓልቲ ኢኺ ኢን ፐርሰን ኬድኪ CPR ገለ ትመሃርያ ማለት እዩ። 150 ከፊልኪ፣ ኢን ቶታል 450 ከፊልኪ ሰርቲፋይድ ትኾኒ ማለት እዩ። ድሕሪኡ መዓት ኤጀንሲ እዮም ደሎ ኣብዚ ኦንታሪዮ ስለ ደለኺ the good thing ንዓይ ደለውን ኤጀንሲን ንዓኺ ደለኹ ክችነርን ኩሉ ንሱ እዩ ማለት እዩ። ናይቲ ከባቢኺ ደሎ ኣብ ነፍሲ ወከፍ ከተማ ሓሙሽተ ሽዱሽተ ኤጀንሲ ኣለዉ። ምስ ሓሙሽቲኦም ኣፕላይ ትገብሪ። ምስ ተመረቕኪ እውን ተን ትምህርቲ ክሰዳልኪ እየን። ኣብዚኦም ኣብዚን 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 ኤጀንሲ ኣሎ ከባቢኺ፣ ኣብኡ ኣፕላይ ግበር ክብላኺ እየን። ከምቲ ድበልኮ ከዓኒ ቆልዓ ኩሉ ግዜ ድውለድ ከምቲ ናይ ሄልዝ ኬር ድበልናዮ ኣብ ናይ ደይ ኬር ክመፅእ ከሎ ከዓኒ ብጣዕሚ ክስታይ ደሎ ዓቢ ድሌት እዩ፣ ተደላይ ዝኾነ ዓይነት ስራሕ እዩ ማለት እዩ። እንተኽኢልኪ ኣብ ገዛኺ ኮይንኪ መፅን ክሪኦ እየን ኣፕላይ ምስ ገበርኪ እዝን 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 ከም ዝግበርዮ ገለ ኢለን ወይ ከዓ ኣይከውንን እዩ ክብላኺ እየን። እንተኾነ ኣብ ገዛኺ እንተጌርኪ which is good ደቅኺ እንደረኣኺ፣ እንተደይ ኮይኑ ከዓ ኣብ ዝኾነ ደይ ኬር ኬድኪ ከዓኒ ኣፕላይ እንተጌርኪ ከዓኒ ብቀሊሉ ከዓኒ ሃየር ክትግበሪ ትኽእሊ ማለት እዩ። ሶ ኣብዛ ዘለኽያ ክሳብ ተደላዲልኪ ካልእ ዓይነት ሞያ እስኺ ትደልዮ ትመሃሪ እዚኣ ድቐለለትን ድሓሰረትን ስለ ድኾነት እሞ ከዓ ካብ ገዛኺ ከይወፃኺ ክትውድእያ ስለ ትኽእሊ እዚኣ የማኽረካ ኣነ ከምኣ ገብር ስለ ደለኹ ማለት እዩ። ኦኬ፣ ፅቡቅ። እዛ ሳልሰይቲ ጓለይ እኮ ሕጂ 8 ወርሒ እንድያ ገይራ ዘላ። ሕጂ ምፅእ ኢለ ኣነ ኣብ 3 ወርሒ በቲ ላይክ ናይ እስራኤል ስራሕ ስለ ዝለመድኩ ምፅእ ኢለ ስራሕ ሰሪሐ ኤጌን ንሓወይ እውን ፕሮሰስ ክገብረሉ ይሓስብ ስለ ዝነበርኩ ኣብ ይፅበ ዘለኹ ወዲየሉ ስራሕ ትምህርቲ ቆልዑት ገለ ነይረ። ሕጂ ኣምላኽ መስገን ሳልሰይቲ ቆልዓ ኣምፅአ። እሳ ሕጂ ጓል 8 ወርሒ እያ ዘላ። ከምዚኣ ዝበልክንኻ ኦኬ ፅብቕቲ ወላ ኦረዲ እውን እዚኣ ናይ ግድን ክሳብ 4 ዓመት ትገብር ሲ ምሳይ እያ ዘላ ማለት እዩ። ፅብቕቲ እዚኣ ናይ ዴኬር ከዓ ብኸመይ ትሕቲ 4 ዓመት ዘለዉ ደቅኺ ብምልኦም ኢንክሉድድ ስለ ድኾኑ ቁፅሪ ክህቡኺ ከለዉ። ዝዓበየ ወደይ ወዲ 10 ዓመት እዩ እቲ በኹሪ፣ ምንኣሱ ከዓ 7፣ እዚኣ ከዓ 8 ወርሒ ማለት እዩ። ከላስ በቃ ናይዚኣ ሓንቲ ቆልዓ ጥራሕ ምሳኺ ትውዕል ኣጉዲሎም ሓሙሽተ ቆልዑ ክህቡኺ እዮም ማለት ንዓኺ is more than enough ሓሙሽተ ቆልዑ። እቲ ትቕመጥዮ ደለኺ ገዛ ርእዮም፣ ኣብ ምንታይ ለበል ኢኺ ትቕመጢ ደለኺ ገለ። So within 6 months ገለሲ 100% ሃየር ኮይንኪ ክትሰርሐሉ ትኽእሊ ኢኺ ማለት እዩ። ክረኽቦም ይኽእል ፊዮርስ ሓብተይ? ሶሪ፣ ኣበይ ብምንታይ ሊንኪ? ኣብ ኢንቦክስ ገይረልካ ነይረ፣ ኣብዚ ኮመንት እውን ድሮፕ ገይረዮ ነይረ። ወይ ብመሰንጀር ትከታተልኒ እንተኮይንኪ ክፅሕፈልኪ? ከዓኒ ኣብ ፌስቡክ ቴክስት ግበርለይ ሞነ እቲ ናይቲ ያ ኮሌጅ ፍሬንድ ሊንክ ኸ ክሰደልኪ። በቃ ስደድለይ ሃይ በልኒ እሞ ክሰደልኪ እታ ሊንክ። ንቤኒ እውን ሰዲደሉ ነይረ። ኣብዚ ኮመንት እውን ናይቶም ኮሌጅ ኣብዚ ኦንታርዮ ደለኽን ማዘር ክራፍት ኮሌጅ እዩ ዝበሃል፣ ኣብ ኮመንት ሰዲደዮ ነይረ። ዓንተወይ ተዓፅያ መስለኒ እታ ቪድዮ። ቤኒ ሓወይ ከዓ ካብ ኮመንት ውፅኢኻ ኣብዚኣ ድሮፕ I think ኣላ። ሓራይ፣ ቴንክ ዩ። ክሳይ ከ ፊዮርዛ ኣብቲ ዴኬር ንኣብነት ክሰርሕ ከለኻ ሲ ኣብ ገዛኻ ክሰርሕ እንተዘይክኢልካ ምሰአን ክሰርሕ ተኾንካስ ከምዚ ሞር ቋንቋ ይብልኻ ወላ it's okay? ኖ፣ ኣብ ዴኬር ክትገብሪ ንሰን ይምህራኺ ጥራሕ እየን። ሰርቲፊኬት ዲፕሎማ ጥራሕ ክትወሃቢ፣ ወትኤቨር ሰርቲፊኬት ዲፕሎማ ኢኺ ትወሃቢ። ድሕሪኡ ግን ኣብቲ ከባቢኺ ደሎ ዴኬር ኬድኪ ኢኺ ረዚመ ናትክን እቲ ክስታይክን ድሮፕ ትገብሪ ማለት እዩ። ሶ የስ፣ ቋንቋ ቁሩብ ክህልወኪ ኣለዎ። 100% ደይኮነስ ምስቶም ቆልዑ መረዳድአን ወይ እቶም ቆልዑ ከዓ ትሕቲ 4 ዓመት ስለ ዝኾኑ ብዙሕ ቋንቋ ድደልዩ ይኮኑ። እቲ ዝኾነ ነገር ተኮይኑ እቲ ቆልዓ ነቲ መናጀር ድያ ሱፐርቫይዘር ደላ ኣብኡ እቲ ደጋጠመ ሽግር ክትነግርያ ስለ ደለኪ፣ ነቲ ወላዲ ክትቅበልዮ ከለኺ ቆልዓ ወይ ከዓ ክትህብዮ ከለኺ ቆልዓ ከዓ ኤክስፕሌን ክትገብርሎም ስለ ደለኪ ቁሩብ መረዳድኢ ቋንቋ ክህልወኪ ፅቡቅ እዩ። እንተደይኮነ ግን 100% ፐርፌክት እንግሊሽ ተዛረቢ ድብለኪ የለን። ኦኬ፣ ቴንክ ዩ። ቋንቋ እኳ ደሓን፣ ሕጂ ኣብ ምስማዕ ደሓን እየ። ኣብ መዓልቲ ካብ ዝገርመኩም ኣርባዕተ ግዜ ገለ ሙቪ እየ ዝርኢ በብዓይነቱ። ትግርኛስ ኣይርእን እየ ኣብዚ ገዛ። ኣርባዕተ ግዜ ሙቪ ጥራይ እየ። በቃ ኣርባዕተ ግዜ ሓሙሽተ ግዜ እንግሊሽ ጥራይ እየ ዝርኢ። እቲኣ ትውዳእ ነቲኣ ይቕይር፣ እቲኣ ትውዳእ ነቲኣ ትቕይር ማለት እዩ። እታ ሙቪ ጥራሕ ኣይኮነን ዝጠቕመኪ። ክገርመኪ እዚ ናይ ደቅና ካርቱን ሞር እንግሊሽ ምህረኪ ካብቲ ክስታይ ንላዕሊ። ምክንያቱ ንሱ ኮነ ኢሎም ነቲ ቆልዓ እንግሊሽ ቋንቋ ንክመሃር ኢሎም ዝገብርዎ ዓይነት ካርቱን ስለ ዝኾነ እቲ ንደቅኺ ትውልዕላ፣ ነቲ ወዲ 7 ዓመት ትውልዕሉ ዓይነት ቪድዮታት ተፍቅድሉ ከለኺ ፊልም እዚ እንታይ ዝበሃል ዩቱብ ቻነላት ናይ ቆልዑ ኣብኡ ሞር ትመሃርዮ እንግሊሽ ይበዝሕ ካብ ኣብ ሙቪ ትመሃርዮ። ቢኮዝ ንሱ ሲምፕሊ ንቋንቋ ንክመሃር ንቆልዓ ኢሎም ስለ ዝሰርሕዎ ማለት እዩ። ኣነ ዋላ ከማን ኣብ ዩጋንዳ ከለኹ ማኬሬሬ ዩኒቨርሲቲ ዝበሃል ነይሩ ቋንቋ፣ ኣብኡ ጀሚረ መፅየ። ድሓር ኣብዚ ራይት ኣወይ ናብ ESL ኣትየ ማለት እዩ። ቁሩብ ነይርኒ መታኮስስ ነይረናኒ፣ ግን ቆልዓ ምስ ወለድኩ ነቲ ናቶም ካርቱን ክርኢ ከለኹ ሞር ድሓዝክወን ቃላት በዝሓ ካብ ኣነ ንትምህርቲ ክኸይድ ከለኹ ዝተምሃርክወን ማለት እዩ። ዋላ እቲ ምስ ደቅኺ ትርእዮ ናይ ዩቱብ ናይ ካርቱን ሲ ሞር ክምህረኪ ክእል እዩ ቋንቋ ንሱ። ሕራይ፣ ቴንክ ዩ ሮዛ ሓብተይ። ቤኖር ሓወይካ ናይ ደየብካኒ የቐንየለይ። ንኩላኹም ይከታተለኩም እየ። ብጣዕሚ ፅቡቅ ትምህርቲ። ኣነ ኣብ ታሕቲ ኮይነ ክከታተለኩም። ሰላም ከዓ ኣብ ሓደ ገዛ ንፋለጥ ነርና ኣብ ናይ ኬርያ ማለት እዩ። ሰላም ሰላም ይብለኪ በዓልቲ ሬስቶራንቲ ዝኾነ። ቴንክ ዩ። ኣብዚ ነርኪ? ባዕዳይ ኣብ ናይ ኬራ ተራኺብና ነርና። ብዛዕባ ናይ ሰብኣይ ገለ ንዛረብ ነርና። ከምዚ ኢሉ ይሕግዘኒ ገለ ንብል ነርና ማለት እዩ። ቴንክ ዩ። ብጣዕሚ ሰፖርት ገይርኒ። ኣጆኺ ኣጆኺ፣ ካናዳ ከምኡ እያ። ብዛ ዓዲ ምስ ኣተኻ ኩሉ ነገር ክስታይ ምሽ ኣለኪ፣ ከም ዘዛረቦ ዝፀናሕኪ ኩሉ ነገር ፅልምት እዩ ዝብለካ። ግን እንታይ እዩ ላይክ ክገብሮ ኢልካ ሓይሊ ክትገብር ኣለካ። ሞር እዚኣ ማለት እዩ። ይኽእሉ እየ ድሕር ደኣ ይኽእሉ እየ ኢልካ ኩሉ ነገር ክኸውን እዩ። ቆልዑት ምዕባይ ከዓ ኣነ ሽዱሽተ ቆልዑት ኣለውኒ ክገርመኩም። ኣብዚ ሽዱሽተ ቆልዑት እቶም ዓበይቲ እዮም፣ ክልተ እኮ ዓብዮም እዮም። እቶም ታሕቲ ግን ኣብዚ ምፅእ ምስ በልኩ ንካናዳ ምስ ኣተኹ ማንታ ብሓንሳእ መፂኦም፣ ብድሕሪኡ ከዓ መሊሰ ከዓኒ ወሲኸሎም ማለት እዩ። ኮፍ ምባል ኣይተርፈንን ኢለ። ግን ከምዚ ክብል ከለኹ እቲ ስርሐይ ኣብ ርእሰይ ስለ ዝነበረ ኮፍ ኢለ ካብ ዘዕብዮም፣ ካብ ስራሕ ወፅየ ስኒ ደቀይ ባዕለይ ምዕባይ ሕሸኒ ኢለ ኮፍ ኢለ ን6 ዓመት ኣብ ገዛ ኮይነ እንጀራ፣ ባኒ፣ ሕምባሻ፣ ሓበሻ ስርሕልና ዝበሉኒ ፀብሒ ኬተሪንግ ገይረ ጀሚረዮ ነቲ ናተይ ቢዝነስ ማለት እዩ። እዚ ክብል ከለኹ ባዕለይ በቃ ከምዚ ንእሽተይ እንታይ ይበሃል ንእሽተይ ቢዝነስ ናይ ገዛ ላይሰንስ ኣውፅየሉ and ቢዝነስ ካርድ ውፅየሉ። ከይውፀኽዋ ከለኹ እታ ሬስቶራንት ስኒ ኣብ ጎግል እትየያ ማለት እዩ። ኣስመራ ኬተሪንግ ደይብል የለ። እዚኣስ ኣስመራ ኬተሪንግ እኮ የብለኒ ነይሩ ካብ ሰላም ክብለኒ ማለት እዩ ሰብ። ዳሕራይ ርእሰይ በቃ በጀካ ሬስቶራንት ካልእ ኣይረኣየንን እዩ ነይሩ። ክገብራ እየ፣ ሓደ መዓልትስ ክትከውን እያ ይብል ነይረ ኩሉ ግዜ። ኮይና ከዓ ኣብዚ ሕጂ ሰዓት ከዓ ይሰርሕ ኣለኹ ማለት እዩ፣ ናተይ ትካል ገይረ። ኣጆኺ፣ ኣብ ገዛ ኮንኪ ክትገብርዮ ትኽእሊ ብዙሕ ነገር ኣሎ፣ ምስ ደቅኺ እንዳረኣኺ ማለት እዩ። ፅባሕ ንጎ ስራሕ ምጀመርኪ። ከምኡ ሓሲበ ናይ ማተርኒቲ ይህቡኒ እንድዮም ስራሐይ። ሕጂ ኣነ ንባዕለይ ከምዚ ትምክሕቲ ከይመስል እምበር ንእሽተይ ከለኹ ከምዚ ኣብ ቤት ትምህርቲ እንቋንቋ እንዳሸጥኩ ገለ ደብል ነይረ፣ ንፋሚሊ ድሕግዝ ነይረ። ከምዚ ምሻሎ ብንእሽቶ ፋሕተርተር ድብል ገዛና ኣምላኽ መስገን መነባብሮናስ ፅቡቅ እዩ ነይሩ። ግን ኣነ ከምዚ ክሰርሕ ብጣዕሚ ድለይ ድሊ ናይ ስራሕ እሱ እኮ እዩ መንፈስ ብጣዕሚ እየ ንፍዕቲ። ኣብ እስራኤል ፀኒሕኩም ኣብኡ ትሰርሑ ቢዚ ፀኒሕኩም ኣብዚ ምስ መፃኹም ኩሉ ነገር ቀልጢፍካ ስለ ዘይትረኽቦ ከም ዝበልክዮ ኸ እዩ። ምስ መፃና ኣብዚ ዓዲ ካናዳ ምስ መፃኻ እቲ ሓደ ናቱ ዕልለካ፣ እቲ ሓደ ፅቡቅ ዕልለካ፣ እቲ ሓደ ከዓ ኦ ከምዚ እንድዩ፣ እቲ ሓደ ከዓ ስኬር ከዓ ዕልለካ እቲ ሓደ። ሶ ሕጂ ኣነ ሕጂ እንታይ እየ ድብል፣ እቲ ኣብ ርእስኻ ዘሎ፣ እቲ ትኣምነሉ፣ እቲ ናትካ ንዓኻ ድሕጉሰካ ክትገብሮ ጥራሕ እዩ ደለካ። ኦኬ፣ ናይ ኩሉ ናይ ከባቢኻ ስማዕ፣ ግን ናይቲ ልብኻ ዝእዝዘካን ርእስኻ ዝኣምነሉን ክትገብሮ ጥራሕ ኢኻ ዘለካ። ሕጂ ብቐዳማይ ሓንቲ መፂኣ ሓዳሽ፣ ትምህርቲ ከይትምዝገቢ ሕጂ ቁሩብ ኢንግሊሽ ኣለዋ ከደን ኢለያ፣ እወ ኢላትኒ። ኦኬ፣ ከይትምዝገቢ ክልተ ሰለስተ ወርሒ መሓዙት ግበሪ፣ እንደን ኣብቲ ናይ ትምህርቲ ከይድኪ ጀስት ረጅስተር ግበሪዮ፣ ኣይትፈተኒ፣ ምስኦም ኮሚኒኬት ግበሪ፣ ናይ ኮፊ ታይም ገለ ኣሎ፣ ምስኦም ፅቡቅ እሞ ተዛረቢ ኢለያ። ሽዑ ዳሕራይ ድሕሪ ቁሩብ ግዜ እንድሕር ደኣ ተመዝጊብኪ ትምህርቲ፣ እቲ ናትኪ ለበል ቁሩብ ከዓ ተሪርኪ ስለ ትፀንሒ ድለዓለ ለበል ከተምፅኢ ኢኺ። ካብ ንኣብነት ሕጂ ኺድ ኢልኪ ትምዝግብ ኣቢልኪ ናይ ለበል 2 ድህቡኺ፣ ቁሩብ እንድሕር ደኣ ምስ ሰብ ተዛራሪብኪ፣ ምስ ሰብ ኮሚኒኬት እንድሕር ጌርኪ፣ መሓዙት እንድሕር ፈጢርኪ ግን ኢለያ፣ ንእሽተይ ኢንግሊሽ ወሲኽኪ ክትፀንሒ ስለ ትኽእሊ እቲ ናትኪ ለበል ቁሩብ ዕብይ ክብል እዩ። ሽዑ ውሽጥኻ ባዕልኻ ከማነይ ይሕግዘካ እዩ። ኦ ኣብዚ ደይ በፂሐ ኢልካ ትጎይ ኢኻ እዩ ኖ፣ ሓይሊ ህበካ እዩ ንዓኻ እቲ ትገብሮ ማለት እዩ። ተረዲኽኒ? ዳትስ ዋይ ኣነ ከዓ ሕጂ ዝኾነ ነገር ክትፈርሒ የብልክን። ርእስኺ ዝኣመነልኪ ኖ እዚኣ ተዋፀኒ እያ ከምዘ ፌሩዝ ኢላትኪ ዘላ ድሕር ደኣ ኣሚንክላ you have to do it. Nothing ዝኽልክለኪ የለን። እንታይ ደኣ ፃዕሪ ጥራሕ እያ ተድሊ። ኖ ድሓነ ኣብ ምእማን ድሓነ ኣነ ጃስት ከመይ ገይረ ድራር ለተይ ይእቱ ከምቲ ዝበልኩማ ዓንተወይሲ ሓደ ሓደ ግዜስ ንረብሓኻ ኢልካ ወይ ድማ ንገንዘብ ኢልካስ ዘይትኣምነሉ እውን ክትሰርሕ እውን ይከኣል እዩ። ምክንያቱ ክትነብር ተኾንካስ ክሰርሕ ኣለካ፣ ክትሰርሕ ተኾንካ ገንዘብ እውን የድልየካ እዩ ማለት እዩ። ሕጂ ኣነ ትምህርቲ ወላ ሓንቲ ሞያ የብለይን፣ ምክንያቱ ንእሽተይ እየ ተሰዲደ ንእስራኤል። እዚኦም ኢንተርናሽናል ውመንስ ዝበሃሉ ይህልው ዶ ኾኑ ትጥቃኹም? ኣብዚ ናህና ኣለዉ ኢንተርናሽናል ውመን ዝበሃሉ። I don't know። ሕጂ እንታይ ድፀግም ናይ እስራኤል ናይ ካናዳ፣ ሶሪ ግን ኩላ ሰብ ኳይት እያ፣ ከምዚ ላይክ ኦፕን ኣይኮነን፣ ከምዚ ናይ እስራኤል ኣይኮነን። ኣነ ልክዕ ሓንቲ ሽመይ ናፃ ኮይነ ይሓትት እየ፣ ኢንፎርሜሽን ይህብ እየ ግን ፈሎ በልኒ ሞኒ ድፈልጦም ሰባት ኣለዉ ደሓናኡ ቴሌፎን ናተይ እሞ ክበኪ ብውሽጢ ድፈልጦም ሰባት ኣለዉ ነዊሕ ዝገበሩ ምስኦም ኮንታክት ክግብረኪ ዝኾነ ሓበሬታ ሓገዝ እንድሕር ደሊኹ ኮንክ ሽዑ ካብኣቶም እሳቶም ኣብኡ ስለ ዝፀንሑ ክሕብሩኺ እዮም። ኦኬ፣ ሓደ ሓደ ግዜ ያሬት ፊዮዛ ጥቃይ ኮይና ገለ እየ ድብል ኣብዚ ይከታተል ኣብ እስራኤል ኩሉ ንድካተተላ ነይረ። ሕጂ ሓደ ሓደ ግዜ ያሬት ፊዮሩዛ ጥቃይ ኮይና ገለ በቃ ይብል። I think እሳ ኣብ ክችነር ኣይኮነትን ግን ያሬት ኣብ ክችነር ኮይና ገለ ገለ እየ ዝብል ንፊዮሩዝ ማለት እዩ። ኩላና ደሓን ኣብዚ ዘለና ኩላና ክንተሓጋገዝ ኢና። ኣጆኺ ኩሉ ነገር ከዓ ክሓልፍ እዩ። ከም ዝበለት ክፅባሕ ንግሆ እስኺ ክትምህሪ ኢኺ። ከምዚ ንሕና ሓሊፍናዮ ኢና ንብሎ ዘለና ንስኹም ካባና ንላዕሊ ክትኮኒ ኢኺ ኣጆኺ። Thank you። የቐነለይ ቤኑር ሓወይ፣ ኣነ ከይሕዘብኩም ተወርደኒ ተኸሊኻ ሜቢ ሰባት ዝኣቱ ከይህሉ ብጣዕሚ የመስግነካ። ንኩላኹም ኣብዚ ዘለኹም ከዓ ብጣዕሚ የቐንየለይ፣ ብጣዕሚ የቐንየለይ። Thank you ቤኑር፣ ወላ ኣነ thank you ሰላሚና። ናይ ብሓቂ ደስ ይብል ቤኑር ሓወይ፣ ርኢኻ ከምዚ ጌርና ሳእን ከፊትካ እቲ ዕድላት ንከምዚ ዋላ እቲ ከምዚ ክተዕልል ከለካ ሲ ንባዕሉ ሓደ ኢነርጂ ዝህብ እዩ ነቲ ኣብ ከምኡ ድሌት ዘሎ ሰብሲ። ኣብ ክንዲ ንዕኡ ደናውፅ ክስታይ ክሰምዕ ዘምሲ ዝውዕል ሲ ከምዚ ዓይነት ሞራል ዝህብ ትምህርቲ እንድሕር ዕድላት ተኸፊቱ እቲ ላይፍ ዝኸፍት ሰብ ከምዚታት እንድሕር ኦፖርቹኒቲ ሞር ክስታይ ከፊቱ ሲ እቲ ናይ ሓንጎል ዕረፍቲ ክህበካ ዝኽእል ወይ ከዓ ሞራል ሂብካ ከበግሰካ ዝኽእል ሓሳባት ክትወስድ ትኽእል ኢኻ ማለት እዩ። ስለዚ ናይ ብሓቂ ደስ ይብል። ኣነ ክገርመኩም ኣብ ገስት ብዙሕ ከምዚ I don't know ነዊሕ ኣይፀንሕን እየ ክገርመኩም። እንድሕር ኣትየሲ ኣብ ከምዚ ቶፒክ ክኸውን ከሎ ግን ማራ እዩ ደስ ዝብለኒ። ሓሳብ ክትቀያየር ከለኻሲ ክብረት ሃበለይ ኣብ ማእኸል ስለ ዝገበርኩም ንበረይ ክፈርሕ መዓት እየ ክገርመኩም። እንድሕር ኣብ ሪኮስት ገስት ክሳይ ኣትየ ፈጥፈጥ እዩ ዝብል ነፍሰይ I don't know somehow። ግን ከምዚ ዓይነት ክህሉ ከሎ ናይ ብሓቂ ደስ ይብለካ እዩ። ከምዚ ኮይንና ከዓ ናይ ብሓቂ እቲ መንእሰይ ዘሎሲ እቲ ናቱ ዕድላት እቲ ናቱ ሓሳብ ከምዚ ክካፈል ከሎ እቲ ዘይፈልጦ ክሓትት እቲ ዝፈልጦ ከዓ ኢንፎርሜሽን ክህብ ከሎ ናይ ብሓቂ ካብዚ ዝዓቢ ፀጋ የለን ኣሕዋተይ። So ኩላትና ነናትና ተውህቦ ነናትና ፀጋ ኣለና፣ ግን እቲ ዘለና ከየመኽንና ምሽ ከምዚ እንድሕር ዓዲ ሰብ ኣቲናሲ ኣብቲ ናፅነት ረኺብና ኣብ ንደልዮ ከይድና ተዛዊርና መፂና እሞ ኸዓ ንስራሕ ኢልና እንድሕር ንጭነቕ ኣለና ኮይንና ዝኸፈ መንገዲ ሲ ኣብ ዓዲ ሰላም እንድሕር መፂኻስ ኩሉ ግዜ ክስተይ ኣሎ። ጥራይ እንታይ እዩ ነቲ ዘለናዮ በቲ ዘሎናዮ ተቐቢልና ዝኾነ ነገር ካብ መዓልቲ ሓልዩ ክፍታሕ ምዃኑ ኣሚንና ነብስና ስትረስ ከይገበርና እንድሕር ብዓቕሊ ብተስፋ ጌርና ክስታይ ጌርና ክንሓልፎ ንኽእል ኢና። ምናልባት ክገርመኩም ሲ ሓደ ግዜ መጀመርያ ጋሻ ኮይነ ወፅየ ሲ ዓረብ ኣይክእልን እየ፣ በጀካ ሰላም ዓለይኩም ሰላ ሓንቲ ይፈልጥን እየ ነይረ ማለት እዩ። So ናይ ሊብያ ታሪክ እየ ክነግረኩም። ስራሕ ኣይነበረን፣ ስራሕ ኣይነበረን ከዓ ጋይሽ ኮይናስ ወላ ሓንቲ ኣይንፈልጥን ኢና፣ ወላ ሓንቲ ከይነበረና ሽዑ ምስ መፃና ማለት እዩ። ሽዑ ንግሆ ወፅየ ሲ ከምዚ ኣሎ ከምዚ ናይ ሻሂ ቦታ ኣቡ ስሊም ዝበሃል ነይሩስ ሓበሻ ቦታ እዩ። ኣብኡ እንድሕር ኬድካ ስራሕ ይርከብ እዩ ጥራይ ዝሰምዕ ነይረ እምበረ በየን ምዃኑ ኣይፈልጦን እየ። ድሓር እንታይ ገይረ መሲልኩም? ንግሆ ወፅየስ ስራሕ ክደሊ ኢለ ከይደ፣ ብእግረይ እየ ከይደ። ሕጂ ናይ ሊብያ ከዓ ክንደይ ነይራ መሲልኩም? ሚኒባስ 25 ሳንቲም ኢኻ ትኸፍል ቀትሪ እንድሕር ኮይኑ፣ ምሸት እንድሕር ኮይኑ ከዓ 50 ሳንቲም ትኸፍል። ስለ ዘይነበረኒ ሽዑ ብእግረይ ወክ ገይረ ከይደ። ድሓር ብሓበሬታ ጥራይሲ በዚ በዚ እንዳበሉኒ መልሸ መንገዲ ወሲኸሉስ ካብቲ ቀረባይ ዝነበረ ናይ 5 ደቂቕ ዝነበረሲ ናይ ሰዓት ዲስታንስ ገይረዮ ማለት እዩ። ድሓር ምስ ሓተትክዎም ከዓ ኣበይ እዩ ብሎም እሞ ኣብ ከምዚ ታክሲ ጌርካ እዩ ዝኽየድ ይብሉኒ። ቋንቋ ከበየን ከረድኦም ምልክት ገይረ ብእግረይ ክኸይድ እየ ጥራይ እየ ዝብሎም። ድሓር ኢሎም ነቶም ሊብያውያን ስፅሉል ኢኻ ዋላ መንገዲ ሰዓት እዩ እናበልናካስ ከመይ ጌርካ ብእግርኻ ክትከይድ ኢሎም ብናቶም መኪና ብኡ ክንከይድ ኢና እሞ በየን ክሰምዖም በየን ክረድኦም ብኡ ክንከይድ ኢና እሞ ኣብኡ ምስ በፃሕናስ ክነብፅሓካ ኢና ኢሎምኒ። ሕጂ ኣነ ኸዓ ክፈል ክብሉኒ እንዲዮም ስለ ዘይከፈልኩ ከዓ ክኣስሩኒ እዮም ኢለስ ፍርሒ ሒዝኒ ብውሽጠ ብሓይሊ ወጢጦም ኣብቲ መኪና ሰቒሎምኒ ማለት እዩ። ድሓር ኣብቲ ቦታ ምስ በፃሕኩ እንታይ ገይሮም ኦኬ እዚ በፂሕካ ዘለኻ እዚ እቲ ኣቡ ስሊም ዝበሃል ኬድካ ካብዚ ወጌርካ ኺድ ኢሎም ኣብኡ በፂሖም። ኢማጂን ርኦም ኣይፈልጦም እዮም እዞም ሰባት እዚኦም ግን ሊብያውያን እዮም ማለት እዩ። ድሓር ኣብቲ ቦታ ምስ በፃሕኩ ከዓ እንዳ ፖሊስ ምስ ረኣኹስ ብስንባደ ጥራይስ ክኣስሩኒ እዮም ኢለስ ኣብኣ በፂሐስ ካብቲ ኣፍ ደገ ተመሊሰ። እቲ ፍርሒ ረእይዎ ሕጂ እቲ ናይ ነብስና ፍርሒ ዝመፀና ማለት እዩ። ብድሕሪኡ እንታይ ገይረ ንገዛ ይምለስ ኣለኹ ኢለ ከዓ መሊሸ መንገዲ ወሲኸሉ። ሰዓት 6 ዝወፃኹስ ሰዓት 9 ናይ ለይቲ ገዛ ይኣትየ ጠፊእኒ ማለት እዩ። ሽዑ ብድሕሪኡ እንታይ ገይረ ሓደ ሰብ ነይሩስ ስራሕ ደልየ ምስ በልክዎስ እንታይ ዓይነት ስራሕ ደሊኻ ኢሉኒ። ያ ዋላ ሕፀበና ዝብሉኒ እንድሕር ረኺበስ በቃ ጥራይ ካብዚ ገዛ ስራሕ ውዒለ ኢለ ዝምለሰሉ ጥራይ ድለዩ ኢለ ኢለ ማለት እዩ። ሕጂ እቲ ክመፀካ ዝኽእልሲ ራእዮ ክሳብ ክንደይ ፍርሒ ኣብ ነብስኻ እትስእሎ ባዕልኻ ተምፅኦ ስእልታት ኣሎ ዳውን ዝገብረካ ማለት እዩ። ብድሕሪኡ ክገርመኩም ሽዑ በቃ ስራሕ ጀሚረስ ዋና ወዲ ዓዲ ኮይነ ማለት እዩ። ኣብ ውሽጢ 6 ወርሒ ቋንቋ ዘይፈልጥ ነበርኩ ናይቲ ዓዲ ቋንቋ ኣብቲ ስራሕ ምስ ኣተኹስ ብናቶም ክስታይ ለሚደ። ምክንያቱ ትግርኛ ዝዛረበኒ ሰብ ስለ ዘይነበረ ተገዲደ በቃ ሓደ ሱዳናዊ ነይሩ ብእንግሊሽ እሱ ነግረኒ ብናይ ሱዳን ከምዚ ይበሃል ብናይ ሊብያ ከዓ ከምዚ ይበሃል ኢሉ እቲ ቋንቋ ናይ ክልቲኡ ቋንቋ ይነግረኒ ነይሩ ማለት እዩ። ሽዑ ኢልኒ ገሬ እንድሕር ቀልጢፍካ ቋንቋ ክኢልካ ስራሕ ቀልጢፍካ ክትመልኮ ኢኻ ብድሕሪኡ ባዕልኻ ክትወፅእ ክትከይድ ኢኻ ክትሰርሕ ኢሎምኒ ማለት እዩ። So ዝዛረበኒ ኣማራፂ ስለ ዘይነበረኒ ሽዑ ብግዴታ ነቲ ቋንቋ ክኽእሎ ተገዲደ ማለት እዩ። ሕጂ ኩሉ ግዜ እንታይ ኣሎ ንገብሮ መሲልኩም ኣሕዋተይ? ኣነ እኳ ከምዚ ተዝረክብ ኢልካ ተመኽኒኻ ሽዑ እንታይ ምምኽናይ ከዓ ዳውን እዩ ዝገብረካ። ኣብዚ በፂሐ ዳ እንታይ ኮይነ ከምዚ ክገብር ክእል እየ ኢልካ እንድሕር ንነብስኻ ባዕልኻ ኢንካሬጅ ጌርካያ ግን እቲ ዋላ እቲ ከቢድ ዝበሃል ዘሎስ ክትሓልፍዎ ትኽእሉ እዮም። ኩሉ ሰብ ብኸምኡ ዘይሓለፈ ነገር የለን። ጥራይ እንታይ እዩ ዳህስየና መሲልኩም? ኤውሮጳ ነይሩ ናብ ኣሜሪካ ዝመፀ እንድሕር ኮይኑ ሕጂ እቲ ኦልሬዲ እቲ ክስታይ ርእይዎ ስለ ዝፀንሐ ኣሜሪካ እንታይ ምዃኑስ ይፈልጦ እዩ። ካብ ኣፍሪቃ ንኣሜሪካ ትኽ ኢሉ እንድሕር መፂኡ ግን ኣብ ሓንጎሉ ስኢልዎ ዝፀንሕ ስእሊ ካልእ ስእሊ እዩ ስኢሉ ዝመፅእ። ከምዚ ኮፍ ኢልካ ገንዘብ ትኽፈል፣ ወይ ኣብ ፅቡቕ ስራሕ መፂኻ ኣብ ፅቡቕ ስራሕ ትሰርሕ፣ ወይ ምፅእ ኢልካ፣ ምሻሎ ኣብ ሓንጎልካ ትስእሎ ነገር ብሽም ጥራይ ክስታይ ትገብሮ። ሕጂ እዚ ስለ ዝፈላለ እንታይ ክንገብር ኣለና ኣሕዋተይ? እቲ ዘለናዮ በቲ ዘለናዮ እንድሕር ተቐቢልናዮ፣ ክቐለልና እዩ ማለት እዩ። ሶ የቐኒየለይ። ብአን ሓወይ እንድሕር ቦታ ክስታይ ጌርካ እያ ኣውርደኒ ዋላ ግን ክሰማዓኩም ከምዚ ኢለ። ፅናሕ ፅናሕ ይዕለና። ያ፣ ኣብ ማእኸል ስለ ዘለኹ ደሓን እያ፣ ፈጥፈጥ ኣይትብለንን እያ ዘላ ልበይ። ሕጂ ደሓን እያ፣ ትከላኸሉ ኣለዉ። ብአን ሓወይ ኣነ ደሓን ሕደሩ። ብጣዕሚ ኮነ ይሰምዓኩም እዩ። ኦይ ጆን ሓወይ፣ ቴንክ ዩ ጆን ሓወይ፣ ቴንክ ዩ ስለቲ ግዜኻ። ብጣዕሚ። ፀሓፈለይ ቴሌፎንካ ብውሽጢ። ፅሕፈልኪ። Thank you, thank you for your Thank you guys. No problem, no problem. All right. ያ ፌሩዛ ኣላ ዶ ትኾኒ? ኣለኹ። ፍጭም ኢለ ፅቡቅ ኣለኹ። ካተኪ ዕለለ ኾነና ኣሎ። ምግቢ ገለ ትገብሪ ዲኺ ሓቀይ? ኣብኡ ምድሪ ኮይኑ ትሰሚዕኒ። ኣብ ናይ ክስታይ ምሽ ናይ ገዛ፣ ናይ ኬተሪንግ ናይ ገዛ ኣለኪ? ኣብ ገዛ፣ ያ፣ ኣብ ገዛ። That's good. How's going? ከመይ ከይደልክ ሎሞ? ደሓን እዩ። መብዛሕትኡ ሱዳናውያን ገለ እዮም፣ ቢኮዝ እቶም ኣብዚ ደለዉ ሓበሻ መብዛሕትኦም ሰብ ሓዳር ገለ ስለ ዝኾነ እቲ ሕሩጭ ገለ ጥራሕ ሸይጥ። እንተተሃኪወን ምስንካት ከዓ እንጀራ ገዛኣለይ ማለት እዩ። Yeah, the same, yeah. መግቢ ገለ ግን መብዛሕትኦም ሱዳናውያን እዮም ድገዝኡለይ ደለዉ። ደስ፣ ያ፣ ፅቡቅ። Thank you፣ ያ፣ ሰላም። ከምኡ እዩ። ከምዚ ናይ ሓበሻ ኢኺ፣ that's why ኣነ ከዓ ኣብቲ ክስታይ ክኣቲ ሓበሻ ዳ ወላ ኣነ ከምኡ ብሎም እየ። እቲኦም ፃዓዱ ሓቱኻ ደቂ ዓድኹም ብዙሕ ኣለዉ ድዮም ገለ ብሉኒ ሕጂ ብዚ ክመፁ ከለዉ። በርከ ለሚዶም እዮም ንሳቶም። እዚ ቬጂ ዲኻ ክትብል፣ እቲ ምግቢ ዲኻ ክትብል፣ በቃ በርበረ መጀመርያ ክወፅእ ከለኹ ምዕላሉ ክኾነነስኒ ኣብዚ ፃዓዱ ክበልዕዎ ድዮም በርበረ ገለ እናበልኩስ ላይት ገይረ ሰርሓሎም ነይረ ነቲ ፀብሒ ዋላ ስፓይሲ ከይኮኖም ኢለ። ተረእኽዎ ግን ንሕና በርበረ ደይንበልዕ እሶም በርበረ በልዑ። ኣነ ሞር ክገርመኪ ስፓይሲ። መብዛሕትኡ ቢዝነሰይ ብማርኬት ፕሌስ እየ ድረኽቦ፣ ኣብኡ ፖስት ስለ ድገብሮ። እወ። ብማርኬት ፕሌስ ድመፁ ንበዝሑ። That's good, yeah. Yeah. ኣለዉ ሱዳናውያን ከም ናህና እዮም እንጀራኦም፣ ሶማላውያን ከ ኣለዉ ከዓኒ። And yeah፣ ፃዓዱ ሕጂ ዳ ኦልሬዲ ከማነይ እንጀራ ገዚኦም፣ ከም ናትኩ እኳ ይመፀልናኒ፣ ግን ደሓነይ ኣብ ገዛ ክንፍትን ኢና ኢሎም እንጀራ ይገዝኡ። ኣብ ገዛ ሳምታይምስ ይሰርሑ ማለት እዩ። Yeah, that's good. Thank you፣ ሰላመይ መዓር። ንሳን ወዳን ኣብ በዚ ከባቢ ናያግራ ፎልስ እየ ደለኹ ሓቢብቲ፣ like half an hour ቅድሚ፣ ፍርቂ ሰዓት ቅድሚ ናያግራ ምብፃሕካ፣ ኣብ መንጎ ሴንት ካትሪንን ኣብ መንጎ ናያግራ ፎልስን እየ ደለኹ። ሶ ሰላመይ፣ ዝኾነ ኣድቫይስ እንተደልየ ደኣ ክድውለልኪ፣ ሬስቶራንት ዝተደለኪ እንጀራ እንተኣቢኒ ገለ ክድውለልኪ። ካባኺ እየ ክመሃር። ካባኺ እየ ክመሃር ደሓነ። እስኺ ቀዲምክኒ ፀኒሕኺ። ጀስት እቲ ድሌት ስለ ዝፀንሐ ፌሩዘይ ከምዚ ክብለኩም ፀናሕኩ እዩ። እቲ ድሌት እንድሕር ኣሎ፣ በቃ ኩሉ ነገር ስኒ ምሽ ኣሎ፣ ተሓልሞ ነገር ስኒ ኩሉ ነገር ጋህዲ ክኸውን እዩ። እንታይ ደኣኒ ግን ክንፅዕረሉ ኣለና ማለት እዩ። ሶ ቅድሜ ክፀኒሕኪ ፌሩዛ ግን፣ ክወፅእ ስለ ዘለኒ ወፅየ ማለት እዩ። ቁሩብ ከምዚ ናይ ቆልዑት ናፍቆት ገለ ገይርለይ፣ ሙሉእ መዓልቲ ምስኦም ውዕል ነይረ፣ ሙሉእ መዓልቲ ምስኦም ኣሓድር ነይረ። ግን ምስ ወፃኹ፣ ይናፊቆም ሕጂ ምገረመኩም ነይሩ። ሕጂ ድኾነ ሰብ እንድሕር ደኣ ከምዚ ሓሲበ ኣለኹ ገለ ገለ ተይልኒ ሰብ ቆልዑት ኣለውኹም ድየ ድብል ተቃዳዲመ ማለት እዩ። በርከ ማዕረ ክንደይ እቲ ንዕኦም ትናፍቆም፣ ምስኦም ትውዕል ነርካ፣ ደገ ወፂኻ ሙሉ መዓልቲ ጠፊኻዮም ውዒልካ፣ እሞ ኩሎም መፂኦም ከምዚ መፂኦም። ሕጂ ገዛ ክኸይድ ከለኹስ ኩሎም እዮም ደድሕረይ ክጎዩ ትርኢ። ብፍላይ እዚ ናይ ወደይ መጨረሻ ስኒ ስጋብ ለይቲ ሰዓት 3 ፅበየኒ እንድሕር ኣምስየ። ክገርመኩም። ኣታ ስጋ ሕጂ ደቀስካ ንምሽ ብሎ ማሚ ኢሉ ስዕም ኣቢልኒ ይድቅስ። ሶ፣ ንሳን ወዳን ትብል ዘለኺ ደቂ ክዕቢ፣ ደቂ ምስ ኣዕበኺ ከዓ ኩሉ ነገር ክገሃደልኪ እዩ። That's right. Thank you, thank you. Thank you ሓቢብቲ። ያ፣ ፈሎው ኣለኪ። ካብ ቅድም ፈሎው ገይረኪ እየ፣ ግን ደሓነ ኮንታክት ግበርኒ ብውሽጢ ክንራኸብ። ኣዳግምን እንታይ ኣሎ ድግም ኣብልኒ ከዓ ኮንታክት ገይርኪ። ሕራይ ደሓነ ያለና ብሓንሳብ። ሰላም፣ ደሓን ዶ? ከመይ ኣምሲኹም? ሃይ ሃይ ጂሚ። I don't know፣ ብዙሕ እኮ ዘረባ ኣብ ቲክቶክ ገለ ተዛሪበ ኣይፈልጥን እንዲ፣ ሕጂ መጀመርያ እንዲ ክዛረብ፣ ግን ሓፈሻዊ እቲኣ ሕቶይ ንኩልኩም። ኦኬ። ካብዚኦም ሓደሽቲ ኒውካመርስ ገለ እንዲ ኣብ ካናዳ ካብ ዝመፅእ 9 ወርሒ፣ ሕጂ ታሽዓይ ወርሒ ኣትዮ ኣለኹ። ኣብ ናይ ኮንስትራክሽን ኮርስ ገለ እንዲ ወሲደ፣ ከምዚ ፉል ፕሮቴክሽን ገለ ኩሉ ተማሂረ እየ። ሕጂ እቲኣ ሕቶ ናተይ፣ ከመይ ገይረ ናብ ፕላመር ገለ ክቕይር ይኽእል? ገሬ ምናልባት ዝፈልጦ ነገር ገለ እንድሕር ኣልዩ ክሕብረኒ። ያ፣ ትምልሰላ ኣለኻ ገሬ። ናብ ገሬ ወፂና የሎ። ኣሎ ድዩ? ኣሎ። ኣርሒቐ ጸኒሐ። እንታይ ድገምለይ፣ ይቕሬታ ሓፍቲ። ንጽር ሰማበታ። ከምዚ ናይ ኮንስትራክሽን ኮርስ ገለ እንዲ ወሲደ፣ ከምዚ ናይ ኤሌቬተር፣ ላይክ ቶታል ኩሉ ተማሂረ ናይ ኮንስትራክሽን ገለ። ሕጂ ከመይ ገለ ፕላመር ገለ ክኸውን ይኽእል? ብዙሕ እንግሊሽ ኣይፈልጥን እየ። ከምዚ ኣጋጣሚ ከማን ብዕድል ገለ እዮም ተቐቢሎም ነቲ ኮርስ ገለ። ኩሉ ሰብ ኣይቅበሉኽን እዮም፣ እንግሊሽ ለቨል ክትሕት እዩ ገለ እዮም ዝብሉ ነይሮም። ኣጋጣሚ ግን ተቐቢሎምኒ። ንእሽተይ ዕድመ 22 እየ ገይረ። ፕላመር ገለ ክኸውን ደልየ፣ ዝኾነ ኣድቫይስ ገለ ኣለካ ዝኾነሉ? ዋው፣ እንድሕር ኣብኡ ኦልሬዲ እቲ ሂንት ሒዝኪ ኣለኺ፣ ጀስት ሓንቲ ፊት ኢኺ ዘለኺ። በቃ ሓንቲ ፊት እንድሕር ንቕድሚት ውስኽ ኣቢልክላ ፉል ክትኮን ኢኺ ማለት እዩ። ሶ ኣጆኺ፣ ኦልሬዲ ጀሚርክዮ ስለ ዘለኺ እቲ መንገዲ፣ እቲ መንገድታት ከመይ ክትኮኒ ትኽእል መሲልኪ? ሕጂ እቲ ኢንጀነራል እቲ ወሲድክዮ ዘለኺ ናይ ምንታይ ስፔሲፊክ ወሲድኪ? ጀስት ዋላ ሓፈሻዊ ናይ ኮንስትራክሽን ጥራይ ወሲድኪ ዘለኺ? ሓፈሻዊ ናይ ኮንስትራክሽን። ኦኬ፣ ሕጂ እታ ፕላሚንግ ከዓ ከመይ ክትወስድያ ትኽእል መሲልኪ? ኣብ ኣፍታ ዝወሰድክያ ኮርስ፣ ሕጂ ኣብዚ ዓዲ ሞስትሊ እንታይ እዮም ዝወስድዎ እንድሕር ርኢና እቲ ስራሕ፣ ነፍሲ ወከፍ ፕላመር እንድሕር ኮይኑ ናይ ፕላሚንግ ስራሕ ጥራይ ይሰርሕ፣ ድራይዎል ዝገብር እንድሕር ኮይኑ ከዓ ድራይዎል ጥራይ ይሰርሕ። ሕጂ እቲ ሓፈሻዊ ዝወስድ ውሑድ እዩ። ጽብቕቲ እታ ሒዝክያ ዘለኺ፣ ያ፣ ኣብ ናይ ፕላሚን እንድሕር ወሲክላ፣ ናይ ፕላሚን ትምህርቲ ኢልኪ እንድሕር ኣቲኺ እውን እንድሕር ወሲክላ፣ ብኣ ኢንክሉድ ክትገብርያ ትኽእል ኢኺ፣ ወይ ከዓ እቲ ትሰርሕዮ ዘለኺ ሓፈሻዊ ስራሕ እንድሕር ኮይኑ፣ ምስ ከምኦም ዝኣመሰሉ ፍቲ ስራሕ ዝመፁ እውን ምስኦም ኣቲኺ እውን ክትመሃርዮ ትኽእል ኢኺ። ንበል ሕጂ ንስኺ ኮንስትራክሽን እንድሕር ናይ ፍሬሚን ተመዲብ ክትሰርሒ ኣለኺ ኮንኪ፣ ፍሬሚን ምስ ተገብረ ከዓ ኤሌክትሪክ መፅእ፣ ፕላመር መፅእ ማለት እዩ። ሕጂ ኣብኡ ኮንኪ እስኺ እንድሕር ኣብ ሓደ ናይ ስራሕ ቦታ ኣሊኺ ኮንኪስ ካብኡ እውን ክትመሃርዮ ትኽእል ኢኺ ዝብል ግምት ኣለኒ። ወይ ከዓ ኣብ ናይ ከምኡ ቤት ትምህርቲ እውን ኣብ ናይ ኮሚኒቲ ከድኪ እውን ናቱ ክላስ ክትወስዱ ትኽእል ኢኺ። እንግሊሽ ለቨል ናተይ ገለ ይሓቱን ዶ? ሕጂ ከመይ መሲልኪ፣ እንድሕር ብቤት ትምህርቲ ኮይኑ በቲ ቋንቋ ክምህሩኺ እዮም፣ በቲ ከዓ እቲ ሞያ ክትመሃሪ ኢኺ ማለት እዩ። ኣብ ናይ ስራሕ ቦታ እንድሕር ኮይኑ ከዓ ከም ተሓጋጋዚት ኢልኪ እንድሕር ኣቲኺ ከዓ ኣብኡ ኮንኪ ከዓ እንዳሰራሕክን ክትመሃሪ ትኽእል ኢኺ። እንድሕር በታ ናይ ቋንቋ ስግኣት ኣለኪ ኮይኑ፣ ኣብ ስራሕ እንድሕር ኣቲኺ ከዓ ኮሚታት እንድሕር ረኺብኪ ኣለዉ። ሕጂ ስራሕ ኮይኖምሲ፣ ካምፓኒ ኮይኖምሲ በቲ የስርሑኻ፣ በቲ ከዓ ኮርስ ይህቡኻ ማለት እዩ። ሕጂ ከምኡ እንድሕር ክስታይ ድሌት ኣሊኪ ኮይኑ ከዓ ኣብ ከምኡ ናይ ኮንስትራክሽን ቦታ ኣዝ ፕላመር ሄልፐር ኢልኪ እንድሕር ኣፕላይ ጌርኪ ምስኦም እንዳሰራሕኪ ከም ተሓጋጋዚት ኮንኪ እቲ ሞያ ክትመሃርዮ ትኽእል ኢኺ። ብዓበየ ግን እንድሕር ናይ ኮሚኒቲ ክስታይ ረኺብኪ ከዓ እቲ ዝበለፀ ማለት እዩ። በቲ ሕጊ በቲ ኮድ ናይቲ ዓዲ እንዳተማሃርኪ ሰርቲፋይ ክትኮኒ ከለኺ እቲ ዝበለፀ እዩ ማለት እዩ። ከም ኣማራፂ ካልኣይ ግን ኣብ ስራሕ፣ ኣብቲ ስራሕ ትሰርሕዮ እውን ካብኡ ክትመሃሪ ትኽእል ኢኺ። ታሽሙ እንዲሞ መጀመርያ ከምዚ ኣነ እንደ ዝነኣሽኩ ጓል ኣብኡ ዝሰርሕ ኣብቲ ናይ ኮንስትራክሽን ኣብ ብዙሓት ኣጓልቲ የለን፣ ኣን ክልተ ዲና ገለ እንዴን ተን ካልኦት ዕብይ ዝበላ እየን። ኣነ ንእሽተይ፣ ላይክ ኩሉ ሰብ ከምዚ ኣብኡ ዝሰርሑ ገለ ኢቭን ክርእዩን ገለ እንከለዉ ላይክ ከመይ ጌርካ ኣቲኺ ንእሽተይ እንዲኺ ገለ ንስኻ ክትሰርሕ ገለ ትጥምት ምሽ ከምዚ እቲ ሰብ ኣብኡ ዘለ ናብ ካልእ ፀቕጢ የኺደልካ፣ እቲ ስራሕ ትፀልኦ፣ ሓንሳ ሓንሳብ ጓል ምዃንካ ገለ ምስ ወዳት ከምኡ ላይክ በይነይ ክኸውን ከሎ ከምዚ ማች ስትረስ ዝገብረለይ ላይክ ሃው ከምዚ ይኸውን ኣለኹ ገለ ኢለ ምስ ነብሰይ ላይክ I don't know። ኖ፣ እንታይ ግበር መሲልኪ ኣብዚ ዓዲ ዘለኺ ጂሚ? ኣብዚ በዚ ኖቫ ስኮሻ። ካናዳ ድዩ? ያ። ያ፣ ማለት ሲ ፅቡቅ እዩ ትሒዝክዮ ዘለኺ፣ ብጣዕሚ ዝበልዕ ስፔሻል ብዛ ዓዲስ ቢዚ እዩ ምሻላ። ኣነ ድራይወል እንደ ዝሰርሕ ሕጂ ምስ ካምፓኒ ከም ዝበለኪ እቲ ተሓጋገዝ ተኣቲኽስ ክትበልዕሉ ትኽእል ኢኺ። ድሓር ከማን ናትኪ ፕራይቨት ኮንትራት ክትሕዚ ትኽእሊ፣ ሃውስ ናይ ሓበሻ ድዩ ብዙሕ ነገር። ኣብ ዝኸድክዮ ዳርጋ ልምሉእ ትሰርሕሉ ኢኺ። ፀገም ዘለዎ ኣይኮነን። ናይ ሰብ ከዓ ብዙሕ ኣይተስተባህልሉ፣ ንስኺ ጥራይ ፎከስ ጌርኪ ናብቲ ስራሕ። ክገርመኪ፣ ሶሪ ኮሊፈካ ሓወይ ጂሚ፣ ኣብዚ ዓዲ ስፓኒሽ ርኢኽየን ኣለኺ እንድሕር ብፍላይ ኣብ ናይ ኮንስትራክሽን ሕጂ እንታይ ግበር መሲልኪ? እታ ናትኪ ቲክቶክ እቲ ኣፕ ክትከፍቶ ከለካ ዳውንሎድ ምስ ገበርካዮ ኦፕሽን ይህበካ እዩ ምሽ? እቲ ናትኪ ሰሌክሽን ኣብ ምንታይ ሰሌክት ግበር መሲልኪ? ኣብ ሆም ዴኮር ዝብል ኣሎ፣ ሆም ኢምፕሩቭመንት ዝብል ኣሎ፣ ኤሌክትሮኒክ ዝብል ኣሎ፣ ፕላስ ናይ ያ ሕጂ ኣብቲ ናይ ገዛ ጥራይ እሱ እንድሕር ንዑ ጥራይ እንድሕር እቲ ኣፕ ዘሎ ንዑ ሰሌክት እንድሕር ጌርክዮ ኣብቲ ቲክቶክ ናትኪ ከምኡ ዓይነት ስራሕ ዝስራሕ ጥራይ እዩ ክመፀኪ። ሽዑ እንድሕር ከምኡ ስራሕ ርኢኺ ከዓ ንዑ እንድሕር ላይክ ጌርክዮ ሞር እቲ ናትኪ ኣልጎሪዝም ናይ ቲክቶክ ናይ ከምኡ ዓይነት ቪድዮ ዘለዎ ጥራይ ከምፀልኪ እዩ። ሽዑ እቲ ሒዝክዮ ዘለኺ ከምኡ እንዳተምሃርክዮ ድዩ ወይ ኣብ ስራሕ እንዳሰራሕክዮ ከለኺ እቲ ትርእዮ ሞር ንዓኺ ንቕድሚት ክስታይ ከኺደኪ ክኽእል እዩ። ኣነ ሕጂ ሲ ክገርመኪ ቤት ትምህርቲ ይከድኩን፣ ቤት ትምህርቲ ይከድኩን፣ ግን ናተይ ሪፈረንስ ግን ዩቱብ ልዕሊ ዝኾነ ነገር እንድሕር ዝኾነ ነገር ኣብኒ ኣብኡ እየ ዝኸይድ ማለት እዩ። ሶ ኣጆኺ፣ እቲ ሒዝክዮ ዘለኺ ናይ ደቂ ኣንስትዮ ኣብዚ ዓዲ ብፍላይ እንድሕር ርኢኽየን ደቂ ኣንስትዮ ስፓኒሽ ካብ ሰብኣይ ንላዕሊ እየን ዝሰርሓ። ሶ ሕጂ እስኺ ኣብቲ ናይ ሊፍትን ናይ ምልዓል ክብደት ዘይኮንኪ ክትሰርሒ ዘለኪ ከማን ኣብ ናይ ፊኒሽን። ፊኒሽን ሕጂ ከመይ መሲልኪ? ፕላሚንግ ሲ doesn't have to be ፓይፕ ክተልዕሊ ይኮንኪ። ንስኺ ፕላመር እንድሕር ኮንክስ ተሓጋጋዚ ኣለኪ። እቲ ተሓጋጋዚ ናትኪ ከዓ ክስታይ ክገብሮ ይኽእል እዩ ማለት እዩ። ሶ ከምቲ ናይ ቀደም ኣይረን ተሸኪምካ ክስታይ የለን። ሕጂ ዝበዝሕ PVC እዩ። PVC ከዓ ክብደት ዘለዎ ክስታይ ኣይኮነን ማለት እዩ። ግን እስኺ ኣብ ናይ ፊኒሽ ከማን ከምዚ ፊኒሽ ሕጂ ፊኒሽን ብዙሕ ነገር ኣሎ። ድራይወል ተዘይኮነስ ፕላስተር ምግባር ኣሎ፣ ሕብሪ ምልካይ ኣሎ። ናይ ፕላሚንግ ከዓ ከምዚ ዘልክዮ ናይ ሪፔር እውን እንድሕር ኮንኪ ሜንተናንስ ኮንክሲ ማይ ዝተፈሰሰ ድዩ ወይ ሓድሽ ላይን ንክትገብርሉ you don't have to lift ዝኾነ ክስታይ ክትገብሪ ትኽእልን ኢኺ። ተልዕልዮ ከቢድ ንብረት ሲ የለን። ኣጆኺ፣ እቲ ሒዝክዮ ዘለኺ ካልእ ኸ እንታይ ክትገብሪ ትኽእሊ መሲልኪ? ፈርኒቸር፣ ዝኾነ ፈርኒቸር ሲ ኣብቲ ከባቢኺ ዘሎ ፈርኒቸር ሕብሪ እንዳለኸኺ እውን እንዳተማሃርኪ ከለኽስ ንኣሽቱ ፈርኒቸራት እንድሕር ረኺብኪ ነቲ ዲዛይን ጌርክስ ኣብ ገለ ኣውፂኺ ፌስቡክ ኣውፂኺ ክትሸጢ ትኽእሊ ኢኺ። ንዑ ነቲ ሞያ እንዳተማሃርኪ ማለት እዩ። ከምኡታት ጌርክስ ክትሰርሒ ብዙሕ ተኽእሎታት ኣሎ። ሶ ኣብ ፅቡቕ መንገዲ ኣለኺ። እዚ ናይ ሰብ እንታይ ኣሎ መሲልኪ? ብፍላይ ኣብ ናትና ንሓደ ሰብ እንድሕር ኣማኺርካዮ ኣነስ ከምዚ ክገብር ደልየ እንድሕር ኢልካዮ፣ ቧ እስኻ ደኣ መን ከመይ ጌርካ እዩ ዝብለካ። ኣነስ ትካል ክኸፍት ደልየ ከምዚስ ከመይ ይመስለካ እንድሕር ኢልካ፣ ቧ ደኣ ዓቕምኻ ዘይትርኢ እዩ ዝብለካ። ሕጂ እንታይ ኢኻ ትኸውን መሲልኪ? ዳውን ትኸውን ማለት እዩ። ሶ ኩሉ ግዜ እንታይ ንኹን መሲልኩም? ዝኾነ ሓሳብ ክንሓስብ ከለና ኣብቲ ንዓና ሞቲቬት ዝገብረና ንኺድ። እንድሕር ብዛዕባ ስራሕ ንሓስብ ኣለና ኣብቲ ናይ ስራሕ ጥራይ ወይ ከዓ ናይ ሞያ ሓሳብ ዘለዎም ዝኸፍቱ ገዛታት ኣብ ከምኡ ንኺድ ኢንካሬጅ ክንከውን ማለት እዩ። እንድሕር ኣብቲ ዳውን ዝገብረና ቦታ ከድና ነቲ ሓሲብናዮ ዘለና ፍርሒ ከጋጥመና ከይተግበርናዮ ክንተርፍ ኢና ማለት እዩ። ስለዚ ኣጆኺ፣ ናይ ወዲ ናይ ጓል ዝበሃል የለን። ያ ይርዳእ። ቤነይ ኣነ ኣብ ታሕቲ ኮይነ ክሰምዓኩም፣ ካስትመር መፂኦምን ኣሎ። ኦኬ፣ ቴንክ ዩ ኩላኩም። ሰላም። ሕጂ ኣጆኻ ሓፍተይ፣ ንኻልእ ዕድል ክቦም። ያ ከም ዝበለኪ። ስፔሻሊ ብዛ ዓዲ ትበልዑሉ ኢኺ ማለት ገዛ ምስራሕ ገለ መለ ቀፃሊ ስለ ዘሎ ኣይቋርፅን እዩ ከማን። ሕጂ እስኺ ጥራይ ኣብኡ እንታይ ዝበሃል ኣተንሽን ጌርኪ ስርሒ። ያ ሓንሳብ መዓኒ ሓቂ ምዝራብ ከምዚ ብዙሕ ኣፍልጦ ናይ ኮንስትራክሽን የብለይን ወይ ከምዚ ብዙሕ ድሌት የብለይን፣ ግን ኣብቲ ዝነበርኩ ሰዓት ማለት እዩ ፋሚሊ ለይ ስድራ ገለ ስለ ዝነበሩኒ እቲ ዝሓሸ ገንዘብ ከምፃለይ ዝኽእል ንሱ እዩ። ቀልጢፈ ገለ እቲ ሰብ ዝረኣኽዎ ከባቢ እዩ ገለ ፅቡቅ ገንዘብ ይገብሩ ገለ ስለ ዝበሉኒ እየ ጃስት ላይክ ቀልጢፈ ናብኡ ኣትየ። ቁሩብ ሓጊዝኒ፣ ቀልጢፈ መኪና ገዚኤ፣ ንእሽተይ ክገብሮ ዝነገብረኒ ነበር ናይ ፋሚሊ ገለ ኣብ 9 ወርሒ ገይረ፣ ኣምላኽ መስገን። ግን እስከ እንታይ ላይክ ከምዚ እንታይ ኣሎ ከምዚ ዝኾነ ነገር ምሻ ኣሎ፣ ኮርስ ኣብ ሓፂር ግዜ ተማሂረ ድየ ፅቡቅ ስራሕ ክሰርሓሉ ዝኾነ ኣድቫይስ ገለ። ያ ኮርስ ኣብዚ ዓዲ ቤላ እዩ ዝኾነ ምሻሎ ናተይ ትብሎ ሞያ ብሕልፍሲ ከምዚ ኩሉ ግዜ ዘየቋርፅ ነገር ምሻሎ ኩሉ ግዜ ቢዚ ዝኾነ ስራሕ ከምኡ ዓይነት ኮርስ ተወሲድካ ፅቡቅ ነገር ኣለዎ። ጂሚ እንታይ ምበልኩ ከኣነ ዋላ ጀሚርክዮ ዘለኺ ዋላ ሕጂ ናብኡ ከማን ማዕረ ክንደይ ቀልጢፉ ነቲ ክትገብርዮ ኣብ ሸዓ እተን ክትሃርምየን ዝነበረኪ ሸቶታት ናትኪ ከም ትሃርሚ ጌርኪ ኣብ ሓፂር ግዜ ማለት እዩ። ሕጂ ኣነ ከምዚ ገረ ክብሎ ዝፀንሐ ከምዚ ኣቢ ክብለኪ ዝፀንሐ ኣብዚ ዓዲ ሕፅረት ናይ ገዛውቲ ኣሎ ካናዳ ኢን ጀነራል ኣብ ኩሉ ካናዳ ማለት እዩ። ሶ ይረኣየካ እዩ ብሕጂ ሲ እቲ ኢኮኖሚ እንዳተመሓየሸ ገለ እንተመፂኡስ መዓት ኮንስትራክሽን ስራሓት ክፍጠር ምዃኑ ርዳእካ እዩ። ሕጂ ፅባሕ ንግሆ ከምዚ ገረ ድበለኪ ናትኪ ነገር ክተጥሪ ትኽእል ኢኺ፣ ተረዲእክኒ? ሕጂ ኣብቲ ናትኪ ተጥርየሉ ግዜ ከዓ እንታይ ክመፅእ እዩ? ሰባት ሃየር ክትገብሪ ኢኺ። ሶ እቲ ናይ ጉልበት ደበለ እቲ ናይ ክብደት ዘለዎ ነገራት በቶም ሃየር ዝገበርክዮም ሰባት ክስርሑ ይኽእሉ እዮም። ንስኺ ኣብቲ ናይ ፊኒሽን ጥራሕ ትመፅእ ወይ ከዓ ንስኺ ነቲ ድመፅእ ስራሓት ጥራሕ ኣፕሊኬሽን ምቕባል እቶም ሰራሕተኛታት ናትኪ ከዓ ክገብርዎ ይኽእሉ እዮም። ክልተ ሰለስተ ሰራሕተኛ ክትቆፅሪ ትኽእሊ። ሶ ሕጂ እዛ ደላ ኦፖርቹኒቲ ኣነ ከም ፌሩ ናትኪ ቦታ ነይረ እንተድኾን እሞ ከዓ ንእሽተይ ስለ ድኾንኪ መዕበኽዎ ነይረ እቲ ሞያ መዕበኽዎ ነይረ። ከምቲ ገረ ድበሎ ከዓኒ ምስኦም እንዳሰራሕኩ እዚ ጓል ስለ ድኾንኪ ፀቕጥታት ድመፀኪ ኣብ ዝኾነ ስራሕ ጓል ስለ ድኾንኪ ፀቕጢ ክመፀኪ ኣብ ዝኾነ ነርስ ኮይንኪ ፀቕጢ ክመፀኪ እዩ፣ ዶክተር ኮይንኪ ፀቕጢ ክመፀኪ እዩ። ኣብ ዝኾነ ስራሕ ብናትካ ፀታ ፀቕጢ መፀካ እዩ። እቶም ኣወዳት ከዓ ከምኡ ኣዋልድ ድዕብልላሉ ቦታ ሰርሑ እንተኮይኖም ከዓ ፀቕጥታት መፆም እዩ። ሶ እቲ ፀቕጢ ኣነ ኢግኖር ምገበርክዎ ነይረ፣ ተረዲእክኒ? ኣብዚ ዓዲ ከዓኒ ብዘይ ድሌትኪ ወይ ከዓኒ ሕሉፍ ዓይነት ፀቕጥታት ክገብሩልኪ ይክእሉ እዮም ንሴፍቲ ናቶም ኢሎም ማለት እዩ። ግን እቲ ንእሽተይ ንእሽተይ ነገራት ክገብርዎ እዮም ፎር ሹር። ንዕኡ ግን ግዲ ምሃብክዎን ነይረ። ነታ ደላትኪ ሞያ ግን ብጣዕሚ ተደላይት ነገር ስለ ድኾነት መዕበኽዋ ነይረ ኣነ። ዕብየ ናተይ ካምፓኒ ምኸፈትኩ። 6 ዓመት ኢልኪ ገሪ ሕጂ ራእይ እስኺ ንባዕልኺ ኣብ 9 ወርሕስ ሓደ ስጉምቲ ንቕድሚት ከይድኪ ስድራኺ ሓጊዝኪ መኪና ገዚእኪ ኣብ 9 ወርሕስ ወዲ መፂ ከማን ኣብ ካናዳ ኣብ ዝኾነ ሚኒማም ዌጅ ዝኽፈል መኪና ኣይገዝእን እዩ፣ ተረዲእክኒ? እስኺ ግን ኣብ 9 ወርሒ መኪና ክገዚእኪ ንስድራኺ ሓጊዝኪ ትሕገዝዎ ዝነበሮም ነገር ሓጊዝኪ ማለት ሶ ሓደ ነገር ኣርኢኪ ኣሎ which is green light ወሊዕልኪ ኣሎ ርኢኺ ኣለኺ። ብኡስ ኣብ ሓደ ቦታ ክትበፅሕ ከም ትኽእሊ ርኢኺ ኣለኺ። ኣነ መዕበኽዎ ነይረ ነቲ ሞያ 6 ዓመት ድየን 5 ዓመት ድየን 4 ዓመት ድየን ንዕአን ተፀቒጠ ናተይ ዝብሎ ነገር ምገበርኩ ነይረ። ተረዲእክኒ? ብናይ ኮንስትራክሽን ማለት እዩ። ሕጂ ኤሌክትሪሻን ድመሃሩ ሰባት እኳ ደሓር ምስ ኣዕበይዎ ወይ ከዓ ሞያ ምስ ኣጥረዩ ሰርቲፊኬት ምስ ሓዙ ናቶም ክኸፍቱ እሞኒ ኣብ ዝኾነ እንዳ ሓበሻ ድዮም ሓድሽ ገዛ ድስራሕ ድዩ ገለ ኮንትራት ንክወስዱ እዮም። ኣነ ከዓ ነታ ናትኪ ሞያ መዕበኽዋ እሞኒ ናተይ ዌብሳይት ከፊተ ድየ ናተይ ቢዝነስ ካርድ ውፅኤ ላይሰንስ ናቱ ውፅኡ ከም ዝገረ ድበሎ ስቴፕ ባይ ስቴፕ ትኸዶ ንሱ ባዕሉ ክመርሓኪ እቲ ድሌት ምስ መፀ እቲ ሞያ ምስ ኣዕበኽዮ እንታይ ክትገብሪ ከም ዘለኪ ክመርሓኪ እዩ። ናትኪ ካምፓኒ ውፅኢኺ ግን ኮንትራት እንዳወሰድኪ ነቶም ናትኪ ሰራሕተኛታት እቲ ክብድ ድበለ ብሰራሕተኛታት ኣወዳት ከም ድስራሕ ጌርኪ እቲ ቅልል ድበለ ከዓኒ መታን እቲ ደሞዝ ትኸፍልዮ ነቶም ሰባት እውን ኩሉ ብሰራሕተኛታት እንተካየድኪ at the end ነቶም ሰባት ጥራሕ ኢኺ ክትሰርሒ ማለት እዩ። ቅልል ቅልል ድበለ ባዕልኺ እንዳሰራሕኪ ካብኡ ከዓ ሞር ፕሮፊት እንዳትረፍኪ ምሰራሕክዎ ነይረ። ኣነ ኣይምገደፍክዎን ነይረ ከምዚ ናትኪ ኣብ ናይ ኮንስትራክሽን እሞ ከዓ በዚ ናትኪ ዕድመ ጀሚረዮ by the time 30ታት ትበፅሒ ሲ ኣነ ድበልኪ ሳክሰስፉል ክትኮንሉ ከም ትኽእሊ ይኣምን እየ ማለት እዩ። ሶ ገረን ኣብን ድብልዋ ደሎስ ኣነ ምፀቐጥኩላ ነይረ። ዋላ ኣይትፍተውዮ ነቲ ካልእ ሞያኺ እንዳገበርኪ ወይ ከዓ ካልእ ዓይነት ሞያ እንዳጥረኺ ከለኺ በቲ ምስኡ ትሰርሕዮ። እዚኣ ግን ኣሰ ካምፓኒ ክትኮነኒ ንፅባሕ ንጎ ኣይምገደፍክዋን ነይረ። 100%። ያ ንክንደይ ድዮም ዝኽፈሉ ንሰዓት እዚ ናይ ኤሌክትሪክ ገለመለ 50 ገለመለ ሰርቲፊኬት ኣለዎም። 50 ሕሰብ እዮም 50 40 ገለ ንሰዓት። ሕጂ ኣብ ናቱ እንታይ ዝበሃል ተትገብር ፅቡቅ ነገር እዩ። ኣነ ንባዕለይ ሕጂ ኣብዚ ድራውል እየ ዝሰርሕ ሙቪን ገለመለ ማለት እዩ። ብጣዕሚ እዮም ገንዘብ። ኣብኡ ሶሪ ባቢ፣ ናይ ታሽሙ ኸ ፌሩዘይ እዚ ናይ ቤቢ ኬር ገለ ዝኾነ ክትምሃር ትኾንካ ከምዚ ለቨል ናይ እንግሊሽ ሓተካ ወይ ንዝኾነ ነገር ምሽ ኣሎ። ንሱ ደኣ ሓሊፍክዮ እኮ ኢኺ፣ ኦልሬዲ ስኪፕ ጌርክዮ እኮ ኢኺ፣ ነቲ ናይ ቤቢ ኬር ገለ መለ ኣብቲ ዝለዓለ እኮ ኢኺ በፂሕ ክደለኺ ጂሚ ሓፍተይ። ንስኺ ደኣ ናብኡ ከማን ክትምለስ ይደልየክን። I don't even want to give you advice ከማን ክበኪ ይደልኒ። ኣብ ዕስራታት ከለኽ ንሕና እኳ ስለ ደዓየልና ነቶም ዕያልና ከዓ ፍቕሪ ክነርእዮም ስለ ንደሊ ገለ እዩ እምበር ንስኺ ደኣ ኣይበፃሕክዮን ኣለኺ and I don't want you to go back ናብኡ። በዛ ዘለኽያ ንድሕሪት ከይተመለስኪ ንቕድሚት ክትከድ እየ ደሊ። እሱ እንግሊሽ ኣየድልየክን እዩ፣ ቤዚክ እንግሊሽ ጥራሕ ኢኺ ትደልዪ and it's easy። But እስኺ ኣብ ከምዚ ከመይ ዲኺ ትብልኒ ዘለኺ? ራብዓይ ክፍሊ ከለኽስ ብናይ ቀዳማይ ክፍሊ ትሓትኒ ኣለኺ። እስከ እንታይ ዶ ኮይኑ ፌሩዘይ፣ ኩሉ ግዜ ናብ ስራሕ ክኸይድ እንከለኹ ብሓቂ ማለት እዩ ከምዚ ያኢ ጓል ምዃነይ ከይፈልጡኒ እሞ ከይጥምቱኒ ገለ ከይብሉኒ ኢለ ስረ ገፊሕ ገይረ፣ ገፀይ ሸፊነ፣ ቆቢዕ ገይረ፣ ላይክ ኢቭን እዚ ከማን ስትረስ ብገለ ገፅካ ተርእዮምካ ገለ ላይክ ንስኻ ንስራሕ ኢልካ ትመፅእ፣ ኣብኡ ዘለዉ መሳርሕትኻ ግን ከም ምሻለ ላይክ ኦቨርሆድ ላይክ I don't know፣ ኣነ ከምኡ ኣይዓበኹን፣ ከምኡ ኣይፈልጥን። ሓደ ወዲ ብድሕረይ መፅዩ ነብሰይ ርእዩ ገለ ኦ ፋክ ገለ ክብለኒ ኦ ላይክ ሺስ ሆት ከምዚታት ገለ ኣይፈልጥን። So ላይክ በይነይ ክኸውን እንከለኹ ላይክ ማራ ስትረስ ገበር፣ ላይክ ሃው ከምኡ ይብሉ ኣለዉ፣ ሃው ከመይ ገይረ ክሰርሕ ገለ። ምሸት ምሸት ገዛ ክመፅእ እንከለኹ ኩሉ ግዜ በኪ ምስ ነብሰይ። ኖ፣ እሱ ደኣ እንታይ ገደሰኪ? ሰብ ነናቱ ባህሪ እዩ ዘለዎ። ስሒቅክዮም ሽለልክዮም ትኸዲ ገለ ምሻሉ ኣብ ርእስኻ ከማን ክትእትዮ የብልክን። ማለት እስኺ ዕላማ ኣለኪ። ዘገድሰኪ እቲ ዕላማኺ ጸቒጥኪ ክትሰርሒ እምበር ሰብ ደኣ ነናቱ እንታይ ዝበሃል ኣሎ። ስሒቅክዮም ትኸዲ። ደሓር ከኣ ብዘይ ፍቓድኪ ነብስኺ እንድሕር መጺኪ ዝኾነ ሰብ ከኣ ብሕጊ ክትሕዝዮ ትኽእሊ ኢኺ ማለት እዩ። ያው ነገራት ሲ ብዙሕ ኣይተስተብህላ። ኣብ ናይ ሰብ ሲ ሰብ ነናቱ ኔጋቲቭ ኣለዎ። ሕጂ ናትኪ ግን ኣብቲ ፖዚቲቭ ነገር ክትከዲ ኣለኪ። ገጽካ ከባድ እያ። ገጽኪ እስር ኣቢልኪ ካብ መጀመርያ ማዕረ ክንደይ ሲሪየስ ምዃንካ ከተርእዮም፣ ቢኮዝ እታ መጀመርያ ነርእያ ኣዋልድ፣ ዝኾነ ወዲ ተባዕታይ ክደፍረና እንተኮይኑ እታ መጀመርያ ነርእያ ሪኣክሽን እያ ንሳ እያ። ድሕሪኡ ዋላ ነቲ ድሕሪኡ ድመፅእ ዘሎ ተፀዊኩሉ መጀመርያ ንዑ ዝኾነ ነገር ሪኣክት እንተጌርኪ ብኣዮም ድኸዱ። So እስኺ እቲ ስራሕ ክትመፅእ ከለኺ ከምቲ ድበልክዮ ናብ ከምኡ ድዕድም ነገራት ዘይምግባር which is good። ግፍሕ ድበለ ስረ ዲኺ ኮምፕላሲዮን ዲኺ ጌርኪ ክትመፅእ ገለ ግን ትብዕ ምባል እዩ። ቢኮዝ ዋላ እቲ ትብዕ ምባል ፅባሕ ንግሆ ኣመሓዳሪት ንክትኮኒ ከማን ትሬኒንግ እዮም ድገብሩ ክደሎ፣ ተረዲእክኒ? So ካብ መጀመርያ ዋላ ንስኺ እቲ ዝተሓተ ለበል ካብኦም ትሰርሒ እንዳሃለኺ ከለኺ ትብዓት ናትኪ ማዕረ ክንደይ ተባዕ ምዃንኪ፣ ፕላስ እዚ ናቶም ለቑመፅመፅ ከም ዘይትደሊ፣ እዚ ኣብ ልዕሊ ስምዒታት ድገብርዎ ደለዉ ነገራት ካብ መጀመርያ ከም ዘይትቕበልዮ ተቢዕኪ ሪኣክት እንተጌርኪ እሞ ካብ መጀመርያ ሪጀክት እንተሪኢኽዮም ሰባት እዮም እሞ ኣብዚ ዓዲ ፈልጥዋ እዮም ስሕንዋ ከዓኒ። ስለዚ ስርሖም ሉዝ ክገብሩ ይደልዩ እዮም። ዝኾነ ነገር ከጋጥሞም ስለ ደይደልዩ they're not going ከምዚ ፋር ኣይከዱን እዮም። ንስኺ ግን በቃ ብውሽጥኺ ደይተቐበልክዮ እንተለኺ፣ ክትቅፅልሉ ደይትደልዩ እንተኮይንኪ፣ ዋላ 1000 ግዜ እቲ ናቱ ብልጫታት እንዳረኣኽዮ ክትገብርዮ ዘይትደልዩ እንተኮይንኪ፣ ኣነ እውን ፑሽ ክገብረኪ ይደልን እየ። ጥራሕ እቲ ፅባሕ ንጎ ክትኮንዮ ትኽእሊ ነገራት ስለ ተረኣየኒ እየ ንድሕሪት ክትምለሲ ደይደለኹኺ። ኣብዚ ናይ ዴኬር ዋላ መፂኺ መዓት ነገር ኢኻ ተሕልፍ። ቀዳማይ ነገር ሓደ ወላዲ ውላዱ ገዲፍልካ ክኸይድ ከሎ እቲ ካብቲ ንሱ ድገብረሉ ንላዕሊ ክትገብረሉ ንውላዱ እዩ ድደሊ፣ ተረዲእክኒ? So ዓብ ሓላፍነት ኢኺ ተሰኪምኪ ደለኺ። ደሓር ምሻለ ኣሎ በቃ ገለ ነገር ድስማዓኪ ነገር ኣሎ። እቲ ቆልዓ ካብ ደቅኺ ንላዕሊ ነቶም ቆልዑ ትሕዝዮም ደለኺ ገለ ነገር ከይኮኑ እሞ ፅባሕ ንጎ ኣብ ክስን ገለን። ሕጂ ኣብ ሞንትሪያል ከይደ ከለኹ ሓደ ግዜ ትዕለኒ፣ ሶሪ ኦቶዋ ከይደ ከለኹ ትዕለኒ ነበረት። ከምኡ ትገብር ኤርትራዊት ነይራ፣ ከሲሶማ። ወዲቓ ድያ እታ ቆልዓ ገለ መለ ከሲሶማ። ኣጋጣሚ ኣብ ትሕቲ ኤጀንሲ ስለ ደይትሰርሕ ዝነበረት ኢንሹራንስ ከዓኒ ኣይገበረትሉን ነይራ እቲ ናታ ዴኬር። So ኣብ ትሕቲ ኤጀንሲ ክትሰርሒ ከለኺ ኢንሹራንስ ስለ ደለዎም ገለ መለ ገለ ክጣበቀልኪ ክእሉ እዮም ንሽሞም ክብሉ። ግን ወላ ኣብ ገዛ ክስርሕዮ ኣለዎ ናቱ ስትረስ ኣለዎ፣ ሪስፖንሲቢሊቲ፣ ሓሙሽተ ዘይደቅኺ ቆልዑ፣ ወለዶም ገለ መለ፣ ድሓር ከዓ ካብ ፋሚሊ ናብ ፋሚሊ ፈላለዩ ገለ መዓት ኣሎ ተሓልፍዮ ነገር። So እቲ ስትረስ ከምቲ ዓንተወይ ዝበልኩኺ ኣብ በቦትኡ ናቱ ዓይነት ስትረስ ኣለዎ። ብኸመይ እዩ ብኸመይ ሃንድል ትገብሮ ገለ እዩ ድፈላለ እምበር ነናቱ ስትረስ ኣለዎ። ወይተርስ ኮይና ትሰርሕ ማዕኮራ ጠፍ ስለ ድብልዋ ትፀልኦ። ከምዚ ናት ኮንስትራክሽን ትሰርሕ እቲ ካብኦም ድመፅእ ሪኣክት ትፀልኦ። ኣብ ገለ ትሰርሕ ገለ፣ ኣብ ገለ ትሰርሕ ገለ፣ ነናቱ ስትረስ ኣለዎ። ጥራሕ ብኸመይ ኢኻ ሃንድል ትገብሮ እዩ ድፈላለ። ስለዚ I don't know ጂሚ ሓፍተይ፣ I just don't want you to go back ኣብ ናይ ዴኬር ገለ ኣንለስ ክወስኸና ዶ እዚኣ? ጂሚ ሓፍተይ፣ እንታይ ኣሎ መሲለኪ? እታ ተበጊስክያ ዘለኺ I know ቀሊል ኣይኮነን፣ ግን ዋላ ኣብ ኤርትራ ሲ ዝከረኒ ኣዋልድ ደቂ ኣንስትዮ ኣሕዋትና ሲ ሳዋ ወሪደን ናይ ኮንስትራክሽን ስራሕ ጀሚረን ነይረን። ዝከረኒ ኣብ ከባቢ 2003 2004 ዝነበረ። ሕጂ ኣይኮነን ንዓኺ ጓል ኣንስተይቲ ኮንክሲ ንዓይ እንታይ ኣጋጥመኒ ነይሩ መሲልኪ? ኣብ ጥልያን ኮይነሲ ኣብቲ ዝሰርሓሉ ዝነበርኩ ቦታ ኣነ ጥራይ ጸሊም ነይረ። ሕጂ ቋንቋ ጥልያን ኣይክእልን እየ፣ ፍርቂ ፍርቂ እየ ነይረ። እቶም ዝበዝሑ ኣብቲ ስራሕ ዝነበሩ ካ ደቂ ሩሜንያ ዝበሃሉ ኣለዉ። ሕጂ ብሩሜንያ ካብ ኤውሮጳ እንድሕር ርኢናዮም እቶም ዝተሓቱ መነባብሮ ዘለዎም ዳርጋ ዝበዝሑ ማለት እዮም። ግን ኣብኡ ጸዓዱ ስለ ዝኾኑ ንዓና ጸለምቲ ስለ ዝኾንና እንታይ ይገብሩና? ከምዚ ታሕቲ መነባብሮ ታሕቲ ተሓሳስባ ዘለና ገይሮም እዮም ዝወስዱና። ሕጂ እንታይ ይብሉኒ ነይሮም? ዋላ እቲ ስራሕ እንዳፈለጥክዎ ከለኹ ሲ "Africano morto di fame" የብሉኒ ነይሮም ማለት እዩ። ሕጂ እዚ እንታይ እዩ? ከምዚ ብጥሜት ጠሚና ዝተሰደድና ወይ ሕፅረት መግቢ ዘለና እዩ ዝመስሎም ማለት እዩ። ሕጂ እንታይ ይብሎም ነይረ? ኣነ ግን ኣነ ጠምየ ዘይኮንኩ ክሰርሕ ክመሃር እየ መፅየ። ደቂ ዓድኹም ግን ካብ ባጎኒ እንዳልዓሉ ዝበልዑ ዘለዉ ደቂ ዓድኹም እዮም ይብሎም ነይረ ማለት እዩ፣ ዲስካሬጅ ክገብሮም። ሕጂ እስኺ እንታይ ኣሎ መሲልኪ? እቲ ኦልረዲ በፂሕክዮ ስለ ዘለኺ ቁሩብ መበገሲ ግበሪ። ኣብኡ እቲ ሞያ እንድሕር ፈሊጥክዮ ፀኒሕኪ እስኺ እንታይ ክትገብሪ ትኽእሊ መሲልኪ? ሓደ እንድሕር ዕድላት ረኺብካ ሓንቲ ገዛ ገዚእኺ እታ ገዛ ባዕልኺ እቲ ሞያ ስለ ፈሊጥክዮ ዘለኺ ሰራሕተኛ ሃየር ጌርኪ ኣብቲ ገዛ እስኺ ከዓ ኢድኪ እንዳሓወስኪ ነታ ገዛ ሰሪሕኪ ወይ ክትሸጥያ ትኽእሊ ወይ ከዓ ክተካርያ ትኽእሊ። ሶ ኢንካም ክተምፀልኪ ስለ ትኽእሊ እታ ገዛ ዝኾነ ነገር ሪፔር ዘድልዮ እንድሕር ሃልዩ ከዓ ባዕልኺ ሜንቴናንስ እንዳገበርኪ ካልኣይቲ ገዛ ትገብርላ። እታ ካልኣይቲ ገዛ ከዓ ልክዕ እሳ ከዓ ኣካርያ። ምስ ኣካረኽያ ከዓ እንታይ ክትኮነልኪ እያ መስለኪ? እቶም ዝካረዩ ዘለዉ ሞርጌጅ ናይቲ ገዛ ክኸፍሉልኪ እዮም። ባዕሎም ስለ ዝኸፍሉልኪ እቲ ሞርጌጅ እስኺ ሽዑ እንታይ ክትገብሪ ትኽእሊ መሲልኪ? ዝኾነ ዝፅገን ዘለዎ ዝተበላሸዎም እንድሕር ሃልዩ ዝተሰብረ ነገር እንድሕር ሃልዩ እቲ ስራሕ ባዕልኺ ስለ ትሰርሕዮ ወፃኢታት ከየውፃእኺ ባዕልኺ ሜንቴን ትገብርዮ ማለት እዩ። ሶ እቲ ናይ ሰብ ሕጂ ዳውን ዝገብረኪ ዘሎ እስኺ ናትኪ ግዜ ሂብኪ ማለት ዕድላት ረኺብኪ መበገሲት ሓንቲ እንድሕር ተበጊስካ ሓንቲ ገዛ ብድሕሪኡ ከምኡ እንዳገበርኪ እስኺ እንድሕር ዓብ ስራሕ ዘድልዮ ኮይኑ ከዓ ሰራሕተኛ ኣምፂእኺ እንዳስራሕኪ ባዕልኺ እቲ ሞያ ስለ ተማሂርክዮ ስለ ዘለኺ ድማ ዝኾነ ነገር ዝሰርሕዎ ስራሕ ከዓ ትፈልጢ ኣለኺ። እንታይ ከም ዘድልዮም ንብረት ባዕልኺ ክትቅርብሎም ትኽእሊ። እስኺ ናይ ሌበር ጥራይ ትኸፍልዮም ማለት እዩ። ሶ ከምዚ እንዳገበርኪ ኣፍታ ግዜ ትረኽብላ ዕረፍቲ እንድሕር ሃሊኺ፣ I don't know ኣበይ ከም ዘለኺ፣ ግን ኣብ US ወይ ካናዳ እንድሕር ሃሊኺ ኮንኪ ኣብ ሆም ዲፖ ወይ ኣብ ሎውስ እንድሕር ኬድኪ ኣብቲ ስቶር ኣብ ናይ ዕረፍቲ ግዜኺ ብዛዕባ ናይ ፕላሚን ዘሎ ኣቑሑት ኣብቲ ናይ ፕላሚን ዲፓርትመንት እንድሕር ኬድኪ ኩሉ እቲ ንብረት ራእዮ። ሕጂ ኣነ እንታይ እገብር መሲለኪ? ነፃ ኣብ ዝኾነሉ ኣብ ከምኡ እየ ዝኸይድ። ኣብቲ ስቶር ኸይድ እሞ እንታይ ዓይነት ሓድሽ መሳርሒ መፂኡ ኣሎ፣ እንታይ ዓይነት ሓድሽ ንብረት መፂኡ ኣሎ ኮለል እንዳልኩ ይርእዮ ምሽ። ኣብቲ ዘድልየኒ ግዜ ሽዑ ኦልረዲ ኣበይ ከም ዝቕመጥ ከማን ርእዮ ስለ ዝፀንሕ ምሕታት ኣየድልየንን እዩ። ሽሙ ስለ ዘይፈልጦ፣ እንድሕር ሽሙ ዘይፈልጦ ኮይነ እታ ንብረት ግን እንታይ ዓይነት ምዃና ርእያ ስለ ዘለኹ ኦልረዲ ሰርች ገይረ እውን ኣብ ዩቱብ ኣትየ ድየ ወይ ገለ ኣትየ ድየ ይሪኣ እሞ እቲ ስቶር ሕጂ እንታይ ይገብሮ ኣነ መሲልኪ? ከም ገዛይሲ እንታይ ንብረት ኣበይ ይቕመጥ ሲ ርእዮ የፀንሕ እሞ ኣብቲ ክገዝኣሉ ዝደሊ ግዜ ኦልረዲ ይፈልጣ ስለ ዝኾንኩ እታ ሸልፍ ኣበይ ከም ዘላ ግዜ ኣይቀትልን እየ ማለት እዩ። ስትሬት ከይደ እየ ዝወስዳ። ሕጂ ከምዚኢታት እንዳገበርኪ ኣብቲ ትርፊ ግዜ እንድሕር ክስታይ ጌርክዮ ፅባሕ ንግሆ ትራስት ሚ ዝለዓለ ክስታይ ክትኮን ኢኺ። ሶ ንታሕቲ ትጠምቲ፣ ንላዕሊ እንድሕር ጠሚትኪ ግን ያ ኮንስትራክሽን ማለት ወዲቑ ዘይወድቕ እዩ። ኣይነው ንመጀመርያ ግዜ ክሳብ ትብገስ ከቢድ እዩ፣ ቀሊል ነገር የለን። ብዙሕ ነገር እዩ ዝሓተካ፣ ወፃኢታት ከድልየካ እዩ። ግን ኣፍታ ስራሕ ትሰርሕያ ዘለኺ እንዳሰራሕኪ ከለኺ ስራሕኪ ንዓኣ ከይገደፍኪ ሓንቲ ገዛ ግበሪ። ወይ ሞርጌጅ ጌርኪ ድዩ ወይ ገለ ጌርኪ እታ ገዛ እንድሕር እስኺ ምስ ፋሚሊ ትቕመጢ ኣለኺ ኮንኪ ምስ ፋሚሊ ተቐመጢ፣ ወይ ንበይንኺ እንድሕር ኣሊኺ ኮንኪ ከዓ ምስ ሩሜት እንዳተቐመጥኪ እስኺ እታ ዝገዛእኽያ ገዛ ግን ኣካርይያ። ሽዑ ነቲ ሞርጌጅ ክትከፍለልኪ እያ። እስኺ እንድሕር ንበል 500 ናይ ክራይ ገዛ ምስ ሩሜት ኮንኪ እንድሕር 500 ትኸፍሊ ኣሊኺ ኮንኪ እቲ ገዛ ዝገዛእኽዮ ከዓ 1300 እንድሕር ዝካረየልኪ ኮይኑ 1000 ቅርሺ ናይ ሞርጌጅ እንድሕር ከፊልኪ እቲ 300 ኤክስትራ ኢንካም ይኾነኪ ንዓኺ። 200 ወሲኽካ ከዓ እታ ክራይ ገዛ ምስ ሩሜት ትቕመጥያ ከዓ ብነፃ እንዳተቐመጥክስ ገዛ ትውንኒ ማለት እዩ። ሶ ከምዚ እንድሕር ሓሲብክሉ ክትዓብዪ ትኽእሊ ኢኺ፣ ኣይተቋርፅያ ባህላይ እየ ማለት እዩ። Thank you, Farha. ከመይ ኣምሲኹም? እኳ እንኳዕ ደሓን መጻኺ። ከመይ ኣምሲኺ? ደሓን ዶ ደቂ ካናዳን ደቂ ኣሜሪካን? ያ፣ ብጣዕሚ ጽቡቕ እዩ እዚ ክትህብዋ ዝጸናሕኩም ሓሳብ። ኣነ ኸኣ እንታይ ምበልኩኺ፣ ከምቲ ኣብቲ መጀመርታ ሓንቲ ክብለኪ ዝደሊ፣ ዳርጋ ኣብቲ ዕድመ ኣነ ንስኺ ብቑሩብ ኣነ እየ ዝዓብየኪ። ኣብ ስራሕኪ ኮንፊደንስ ክትገብሪ ኣለኪ። ኣብዚ ካናዳ ወዲ ጓል ዝበሃል የለን። ኤኒ ስራሕ ክትሰርሕዮ ትኽእሊ ኢኺ። ወላ ኣነ ብዚ መጀመርታ ክመጽእ እንከለኹ ኣነ ከምዚ ደፋር እየ፣ ዓይኒ ኣውጣይ፣ ከምዚ ካብ ሰብ ገለገለ ኣይፈርሕን እየ። ወላ ማናጀር፣ ሄድ ኦፊስ ገለ መነ ገለ፣ እታ ግቡአይ ይገብር። እንድሕር ደኣ ከምዚ ምሽ ኣለኪ፣ ኣነ ማናጀር ወይ ሱፐርቫይዘር እየ ገለ ዝዓይነቱ ኣክት እንተሪኦም ኣፍ ኣፎም እየ ዝምልሶም፣ ኣብ መስመሮም እየ ዘእትዎም ነይረ ኣነ። ኣይትሰከፊ፣ ባውንድርኻ ሓሊኺ፣ እቲ ክትደልዮ፣ እቲ ንስኺ ክትደልዮ ብዝያዳ ኣብቲ ዓዲ ስለ ዘለኺ ንስኺ ኣብቲ ትደልዮ ትበጽሒ። ገለ ነገር ሓበሬታታት ገለ ዝኾነ ክትሓትዮ ትደሊ ነገር ሰባት ካብቶም መሳርሕትኺ ጥዑያት ወዲ ድዩ ወይ ጓል እቲ ትደልዮ ነገር ተዛረቢ። ኣብቲ ትደልዮ ወላ ንሶም ከማን ኮኔክት ክገብሩ ክኽእሉ እዮም። ኣይትፍርሒ። ዝኾነ ዓይነት ንስኺ ከማን ነፊዕኺ ማሻላህ ኣብ 9 ወርሒ ከምዚ ጌርኪ። ኣነ መጀመርታ ምስ መጻኹ ኣልሓምዱሊላህ ስድራይ ነይሮምን እዮም። ግን ስድራይ ወላ ይሃልዉ እምበር ኣነ ናተይ ኢለ ኣነ መጀመርታ መጽየ ዲሽ ዋሸር እየ ሰሪሐ። ወርሒ ድየ ሰሪሐ ብድሕሪኡ ኢደይ ሒሙኒ። ኣነ ኣብዚ ይሰርሕን ኢለ ኣግሂደ ነታ ማናጀር። እንታይ ደኣ ኢለያሲ ኣነ ወላ እንታይ ኣሽሙ ኢለያ ሱፐርቫይዘር ሽዑስ ኣብኪራ ነይራ። ኣነ ነታ ቦታ ከሸፍነ ምስ በልኩ ስሒቓ ሱፐርቫይዘር ክትኮኒ ንስኺ ኢላትኒ። ያ ኢለያ በቃ ኣነ ይሰርሕን እየ ብዚ ኢለያ። ወይ ክገድፎ ወይ ከዓ ናይ ዝኾነ እንታይ ኣሽሙ ረኣየለይ ኢለያ። ብድሕሪኡ ደሓን ናይ ሱፐርቫይዘር እሞ ቀሊል ኢዚ ስራሕ ስለ ዘይኮነ ደሓን ኢላ ኣብቲ ናይ ፉድ ሰርቭ ገይራትኒ ማለት እዩ። ኣብ ቤስት ዌስተርን ሆቴል እየ መጀመርታ ስራሕ ጀሚረ ብዚ ዓዲ። ሽዑ ኣብኡ ስራሕ ጀሚረ ቋንቋታት ብዙሕ ስለ ዝኽእል ስለ ዝነበርኩ ብምሒር ዝመፀ ሰብ ኣብዚ ናይ CCIS ብምሒር ምውሳድ ምስ ኩሎም ሰራሕተኛ ተፋሊጠ ኢለዮምሲ ኣነ ኣምሓርኛ ክእለ፣ ዓረብ ክእለ፣ እንግሊሽ ክእለ። ኣብዚ ቮለንተር ክገብር ደልየ ኣለኹ ኢለዮም። ሃይ ስኩል እየ ዝመሃር፣ ናይ ምሸት ዕረፍቲ ኣለኒ፣ ቮለንተር ክገብር ኢለዮም። ኦኬ ኢሎሙኒ። ናይ ፖሊስ ክሊራንስ ኣምፅኢ ገለ ኢሎሙኒ። ቤት ፍርዲ ዝደለያ ቤት ፍርዲ ወስደን፣ ናይ ሕክምና ቆፀራ ዘለወን ሕክምና ወስደን፣ ኣብ ዝኾነ ዘለወን እንተኣሽሙ ቢለ። ሽዑ ነጊዲ ንዑ ገዲፋ ባው ኢላ ከይዳ ኣብ ናይ ኤርፖርት ናይ ኢሚግሬሽን ተኣሽሙ ኣብኡ ናይ ትራንስሌተር ሓቲተዮም። ዋ ንስኺ ከመይ ጌርኪ ገለ ኢሎሙኒ። ገና ኣብ ኣፍ ደገ ሓበሻ ማለት እዮም ምስ ረኸብኩ፣ ኖ ደሓን ዕድለኪ ርኢ ኢሎም፣ ኖ ኖ ኖ ኖ ኢሎሙኒ። ሶሻል ወርከር ክትወስድ ኣለኪ ገለ መነ ኢሎም። ናተይ ሶሻል ወርከር ኣይኮነን ፕላን ናተይ። ኣነ ተማሃሪት ሃይ ስኩል እየ ዘለኹ፣ ፕላን ኣለኒ ናተይ። ንቐዳምን ሰንበትን እየ ደለ ኢለ። ከምዚ ድፍረት ስለ ዝነበረኒ ሓፍተይ ካብ ፑሽ ትገብረኒ ስለ ዝነበረት ደፊረ ቀዳምን ሰንበትን ትራንስሌተር ኣብኡ ዝመፁ የብል ነይረ። ዳሕራይ ከዓ ንዑ ከዓ ሰልችኒ። 8 ሰዓት 4 ሰዓት ጠጠው ኢልካ ምስ ሰባት ከም ዝግበሩ ከም ዝግበሩ ክብል ኣነ ኢለ ንዑ ከዓ ሰልችኒ። ኣብኣ እንከለኹ ከዓ ናይ ብድፍረት ዝኣክል ከዓ ምስ ናይ ስፔሻል ኒድ ጀሚረ ማለት እዩ። ሕጂ ኩሉ ሻዕ ድፍረት ክህልወካ ክኽእል ኣለዎ ኣብቲ ትደልዮ ትበፅሒ። ሓንቲ ፖይንት ከዓ እታ ናይ እንግሊሽ ክላስ እንተትወስድያ ፓርት ታይም ምሸት ፅቡቕ እዩ ንዓኺ። ኮሚኒኬሽን ትገብሪ ኣብ ዝኾነ ዓይነት ስራሕ ስጋዕ ናትኪ ትገብሪ ኣብ ትሕቲ ሰብ ክትሰርሒ ትኽእሊ ኢኺ። ኢንተርቪው ኣሎ፣ ኢሜይላት ኣሎ፣ ብዙሕ ነገር ስለ ዘሎ እታ ናይ ምሸት ክላስ ቁሩብተይ እንተትወስድያ ብጣዕሚ ፅቡቕ ነይሩ። ኣትሊስት ስጋዕ 8 እንተትገብሪ እንግሊሽ ናትኪ ብጣዕሚ ፅቡቕ እዩ። ቴንክ ዩ። ብጣዕሚ ፅቡቕ ሓሳብ እዩ። ብጣዕሚ ፅቡቕ ሓሳብ እዩ። ክገድፈኩም ኣነ ብምልኣትኩም ኣብ ዝደለኹም ቴንክ ዩ። ብጣዕሚ ፅቡቕ ሓሳብ፣ ፅቡቕ ርእይቶ፣ ሓበሬታ። ኣነ እውን ብግደይ ፅቡቕ ከሲበልኩም እየ እሞ ቴንክ ዩ ሶ ማች። ፈይሩዛ፣ ቅድሚ ምውፃእ ኣቤት። ቅድሚ ምውፃእ ሰላም ኣሕዋት፣ ከመይ ኣምሲኹም? ንዓኺ ክሓተኪ ኢለ ክፅበ ስለ ዝፀናሕኩ እየ ቁሩብ ቅድመይ ዝፀንሐ ሰብ ክሳብ ዝዛረብ። ያ ንኩልኩም thank you በቲ ትህቦ ዘለኹም ሓሳባት በብዓቕምኹም። It's amazing። ነቲ ናይ ክስታይ ክሓተኪ ደልየ፣ ነቲ ናይ ካብ ገዛ ዝግበር ዴኬር። ኣነ ብዴኬር ዝሰርሕ ነይረ፣ ኣብ ከባቢ 2 ዓመት ክኸውን ሰሪሐ ካብ ዊኒፔግ። So ግን ካብ ናይ ገዛ ዝስራሕ ብዙሕ ኣፍልጦ የብለይን። ሕጂ ከመይ ምዃኑ ጋቨርንመንታል ድዩ ዋላ ምስ ዝፀናሕኪ ምስ ኤጀንሲ ከመይ ጌርካ እቲ ጀርኒ ትጅምሮ ወይ ከዓ እቲ ክስታይ ክፈልጥ ስለ ዝደለኹ እየ። ኣብዚ እዋን እዚ ከምኡ ኣይኮንኩን ዝሰርሕ ዘለኹ፣ ግን ኣምላኽ መስገን ሓዳሽ ቤቢ ስለ ዘላትኒ ምናልባት ንፊውቸር ከም ዝበልክዮ ካብ ውላድካ ንኸይትፍለ ወይ ገለ ከም ኦፕሽን ክገብሮ ስለ ደለኹ ክሓተኪ ደልየ ማለት እዩ። Thank you። ፀገም የለን። ቤኑ ክንደይ ካብ ፐርሰንቴጅ ትኸፍለኒ ሎም ምሸት? ይግባእኪ፣ ይግባእኪ። 100% ይግባእኪ እዩ። When I post on YouTube ዝወሃበኒ ኮሚሽን ክበኪ እየ ፍርቂ። Thank you ሓቢ፣ ፀገም የለን። No, no፣ ኣነ ክገርመካ ቤኑ፣ ሶሪ ኢሉ ሓፍተይ ክምልሰልከ፣ ናይ ቲክቶክ ሰብ ኣይኮንኩን። ክልተ ላይቭ ኣለዋ ደኣ ትኾን ከምዚ ኢንፎርሜሽን ክብ ጥራሕ። ሎሚ እታ ዝነውሐት ነገር ንመጀመርያ ግዜ ሪኮርድ ሰይረ ኣለኹ ኣብ ቲክቶክ ዝፀናሕኳ። And because I like him፣ ቤኑ ሓወይ ስለ ዝፈትወካ፣ ኣይድያኻ ስለ ዝፈትወ፣ እቲ ቶፒክ ከዓ was so amazing። ኣማእኪሉ ገርኒ ንዓይ ኣውፂኒ ብጫፍ ገይርኒ ድሕሪት መፅዩ፣ ግን ብጣዕሚ ኣሜዚንግ ቶፒክ ስለ ዝነበረ thank you ቤኑ ሓወይ። ኤሎ ሓፍተይ፣ እዚ ናይ ዴኬር እንተደሊኺ ምስ ተማሃርክያታ ትምህርቲ ከምቲ ክገልፆ ዝፀናሕኩ it's very cheap፣ expensive ኣይኮነን። እቲ ስቴፕስ ትወስድዮ ከቢድ ኣይኮነን፣ ብጣዕሚ ቀሊል። እሞ ከዓ ቅድሚ ሕጂ ትሰርሐሉ ነርክ እንተኮይንኪ ብጣዕሚ ቀሊል ቤዚክ ነገር እየን ብቪድዮታት ዝሰዳልኪ። And you have ሰርቬይ ኣለክን፣ እቲ ሰርቬይ ከዓ ትውድዮ፣ ፈተና ምሕላፍ ምትራፍ ገለ ድበሃል የለን። And then እታ ናይ እንታይ ድበሃል፣ እወይ፣ ናይ CPR እንታይ ድበሃል፣ እንታይ እሞ ድብላ ነይረ፣ በቃ ድኻም መፅያ፣ እንታይ ስማ? First aid። Yes፣ እታ ናይ first aid C፣ level C ንዓ ክትገብርያ ኢኺ። ሓንቲ መዓልቲ ብገዛ ክትገብርያ ኢኺ ብኦንላይን። እሳ ፈተና ኣላታ፣ ምትራፍ ምሕላፍ ኣለዋ። ካልኣይቲ መዓልቲ ከዓኒ ኣብቲ ናይ ሬድ ክሮስ ኦፊስ ኬድኪ ከዓኒ ብኣካል ትገብርያ ማለት እዩ። So እዚኣ 150 ናብቲ፣ 300 ከዓ ኣብቲ። ኣበይ ቦታ ከም ዘለኺ ስለ ዘይፈለጥኩ ግን ብናይ ኦንቶሪዮ እየ ዝነግረኪ ዘለኹ። ሽዑኡ እንተደሊኺ ፕራይቬት ክትገብርዮ ትኽእል ኢኺ። ብፕራይቬት ናትኪ ክስታይ ኣድቨርታይዝ ገይርኪ ላይሰንስ ኣውፂኺ ገለ ክትገብርያ ትኽእል ኢኺ። እንተደሊኺ ከዓኒ ኣብ ትሕቲ ኤጀንሲ። ኣነ ንሴፍቲ ናተይ ኢለ እዚ ዘለኹዎ ዓዲ ዓዲ ፃዓዱ ስለ ዝኾነ ገለ you never know፣ ዝኾነ ነገር ከጋጥም ስለ ድኽእል፣ ናይ ሰይጣን ነገር ዝኾነ ከየጋጥመኒ ኣብ ትሕቲ ኤጀንሲ እንተፀኒሐ 100% ኢንሹራንስ ኣለዎ። ዝኾነ ነገር ተጋጢሙ ናቶም ሎየር እዮም ሃየር ክገብሩለይ፣ ዝኾነ ነገር ትሕቲኦም እዩ። So ቁሩብ ገንዘብ ናካቲ ኣነ ክኸፈሎ ድግበኣኒ ፐርሰንቴጅ ኣጉዲሎም ንዓይ ሙሉእ ሴፍቲ ክህልወኒ ስለ ዝደለኹ ፕራይቬት ክገብሮ ይደለኹን። So ብኤጀንሲ ኣፕላይ ገይረ ኣብ ትሕቲ ኤጀንሲ እየ ዝገብሮ ዘለኹ ማለት እዩ። ግን እታ ሰርቲፊኬት ምስ ወሰድክያ 100% በይንኺ ክትገብርያ ትኽእል ኢኺ ፕራይቬት። እንተደሊኺ ከዓኒ ኣብ ትሕቲ ክስታይ ኣብ ጋቨርንመንት ምዝጉብ እዩ። The minute እታ ናትኪ ሰርቲፊኬት ትወስድያ ምስቶም ኤጀንሲ ዲኺ ወላ በይንኺ እንተኮይንኪ ሬጅስተር ትገብርዮም፣ ምስቶም ኤጀንሲ እንተኮይኖም ግን ባዕሎም ሬጅስተር ይገብሩኺ እዮም as a home daycare provider ማለት እዩ። So yes, is ኣብ ትሕቲ ጋቨርንመንት እዩ፣ ግን ብኤጀንሲ ክትኽፈሊ። ሳብሲዳይዝ ዝኾኑ ቆልዑ ብሳብሲዲ ድኽፈሉ መፁ እዮም ብኤጀንሲ ክኸውን ከሎ። ፕራይቬት ትገብርዮ እንተኮይንኪ ከዓኒ ናይ ሳብሲዲ ትቕበል እንተኮይንኪ ብሳብሲዲ ድመፁ ቆልዑ ከዓ ኣለዎ። So ብክልቲኡ ሸነኽ ክትገብርዮ ትኽእል ኢኺ። As a private ክትገብርዮ ትኽእል ኢኺ፣ ኣብ ትሕቲ ኤጀንሲ ኮይንኪ ከዓኒ ቁሩብ ፐርሰንቴጅ ካባኺ እንዳወሰዱ ከዓኒ ክትገብርዮ ትኽእል ኢኺ ማለት እዩ። ከምኣ ድያ ነይራ እታ ሕቶ? Yes, exactly፣ ተመሊሳለያ። Thank you። ግን ብእንታይ እዩ ዝበሃል እቲ ፕሮግራም? ፍሉይ ሽም ኣለዎ ድዩ? እቲ ዝበልክዮ ክስታይ ዝሰዳልካ ፕሮግራም ገለ ዝሰዳልካ ሰርቲፊኬሽን ትገብሮ? Early child education እያ ትብል። As a early child educator ኢኺ ትመሃር ማለት እዩ። ድሕሪኡ እቲ ስራሕ ምስ ጀመርክ ግን home daycare provider ኢኺ ትኾኒ ዘለኺ ማለት እዩ። ተረዲኣትኪ የሉ? እወ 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 ፌሩዚ፣ ቴንክ ዩ። ያ ተረዲኣትኒ እወ። ኣብ ውሽጢ እሞ ኢንቦክስ ግበርለይ ዝኾነ ነገር እወ ሓበሬታ ፎሎ ገይረ ከለኹ ብውሽጢ ክሓተክ ሓሲበ ነይረ ኣነ በቃ እውን። ኖ ኖ፣ ጽቡቕ፣ እንቋዕ ኣብዚ ሓተትክኒ። ክደልዮ ደልያ ሰባት ከኣ እቲ ኢንፎርሜሽን ከኣ ይጠቕመና እዩ። ቴንክ ዩ ፌሩዛ። ጸገም የለን። ቢኒ እሞ ከገድፈካ ዶ ኣነ? ያ ፌሩዝ ሓፍተይ፣ ያ ቴንክ ጥዑም ዩ። ድራር። ብጣዕሚ እየ ደመስግነኪ፣ ብጣዕሚ ብጣዕሚ ካብ ልበይ ደመስግነኪ። ቴንክ ዩ እምበርኣኒ። ኣብ ሓደ መዓልቲ ብኣካል መፅአ ኢንተርቪው ድገበልኪ፣ ብኣካል መፂና ንዕልል። ኢንሻኣላህ። ሓደ መዓልቲ ኢንቫይት ሰደልኪ እየ፣ ኣብ ዩቲዩብ ክንሰርሕ ኢና። ከምዚ ካልእ ኣብኡ ብዙሕ ሰብ ኣሎ ከምዚ መደብ ዝደሊ። እዚ ኣይድያ እዚ ካብ ዩቲዩብ ብብዝሒ እስኪ ኣምፅኣልና ከምዚ ዓይነት ቪድዮ ብሞያ ብስራሕ ገለ ስለ ዝበሉኒ እየ እምበር፣ ዳርጋ ቲክቶክ ተስፋ ኣቑሪፅኒ እዩ ነይሩ። ምስቲ ናንሰንስ ምብዝሑ ሰልችዩኒ እዩ ነይሩ። ዋላ ኣነ ገዲፈ እየ ነይረ። ዝበዝሐ ቪድዮ ኣብ ዩቲዩብ እየ ዝዝርግሖ። ሶ እዚ ናይ ሎም መዓልቲ ድሃብክና ምኽሪ ዕላል ብጣዕሚ እዩ ደመስግኖ ኣነ። ንክንደይ ኢኺ ሓጊዝኪ፣ ፐርሰናል እውን ከምዚ ጌርኪ ዋን ኦን ዋን ምሕጋዝኪ ኣነ ኣድኒቐኪ። So thank you very much, I appreciate you። ኩላትኩም ኣብዚ ደምስኹም ከዓ ብጣዕሚ እየ ደመስግነኩም። ዋላቶም ተኸታተልቲ ነዚ መደብና፣ ከምዚ ዓይነት ኣርእስቲ ማዕረ ክንደይ ሰብ ፀሚኡ ከም ዘሎ ዘርኢ እዩ። So ስለቲ ባዕልኹም ኢንተርኣክት ምግባርኩም ምሳና እውን ብጣዕሚ እየ ደመስግነኩም። የቐኒለይ። ቴክስት ክገብረልኪ እባ መሰጅ። ሶሪ። ኣብዚ ሓፂር ዶ ክዛረብ ኣነ? ብውሽጢ ቴክስት ክገብረልኪ እየ ድኾነ ኢንፎርሜሽን ደልየ። ከምዚ ሃይ ስኩል ኣብዚ ኣፕግሬድ ገይረ እየ፣ PSW ወሲደ፣ ሕጂ ከምዚ ኣሲስታንት ነርሲንግ ገለ ክወስድ ደልየ፣ ግን ብኦንላይን ደልየ እሞ ድኾነ ኢንፎርሜሽን ድሕር ኣድልኪ ኮይኑ። ያ ሹር፣ ሕራይ፣ ብዙሕ እኳ የብለይን ግን እተን ዓቕመይ ድኾና ክስታይ ክገብረልኪ። ኦኬ፣ ቴንክ ዩ። Thank you so much ቤኒ፣ ቴንክ ዩ ኩላትኩም። ጽቡቕ ሌላ ግበረልና በብዘለኹሞ ሰላምን ጥዕናን ብሩኽ ለይቲ። ሓፍትና ጽቡቕ ሌላ። እንዳወፃኻ ስምዒ ፌሩዛ፣ እንዳወፃኻ ስምዒ። እዚ ዝሃብኩሞ ሓበሬታ ብጣዕሚ ጽቡቕ እንድዩ። ሕጂ ብፍላይ መፂኦም ዘለዉ ዝመፁ ዘለዉ ኣሕዋትና ብዙሓት ብዙሓት ኮንፊውዝ ዝኾኑ ዝጠፍኦም ኣለዉ፣ ተስፋ ዝቆረፁ ኣለዉ፣ እንታይ ክወስዱ እንታይ ከይወስዱ ብዙሓት። ብጣዕሚ ኢኻ በቃ ትድንግፅ። ኣነ ሕጂ ሓንቲ ብቐዳማይ እንዳተዛረብኩ ኣጋጣሚ እያ ረኺባትኒ። ምሻሎ ሰብሲ ተስፋ ክትቦ ኣለካ፣ ሞራል ክንቦም ኣለና። እቲ ኢንፎርሜሽናት እቲ ዝሓለፍናዮ ኤክስፐሪየንስ ክንነግሮም ክንክእል ኣለና። ኣነ 10 ዓመት ገይረ ኣለኹ ክመፅእ እንከለኹ ስጋዕ ሕጂ ብዚ ዝበፃሕኮስ ኣብ ብዙሕ ቦታ ስራሕ እንዳገደፍኩ እንዳበልኩ እንዳበልኩ ኣብቲ ዝደልዩ ደረጃ በፂሐ። ሕጂ ዘዘለኩም ኤክስፐሪየንስ ከምዚ መፂኹም እንተትምህሩስ ብጣዕሚ ፅቡቕ ነይሩ። ፌሩዝ ካልኦት ብምሉእኹም ማለት እዩ። ዋንስ ካብ ወርሒሲ መደብ እንተትገብሩ ክልቴኹም ብጣዕሚ ፅቡቕ ነይሩ። ኣነ ወላ ታብታብ ምገበርኩ ብታሕቲ ኮይነ። ኦኬ። ዶ ከይትብሊ በቃ ደሓን ቤኑ እሞኒ መደብ ግበር። ንዛረብ ኢና ፌሩዝ፣ ፕራይቬትሊ ንዛረብ ኢና፣ መደብ ክንገብር ኢና። ያ። ያ ፕሮሚስ። በቃ ብሩኽ ለይቲ ግበረልኩም። ቻው ሓባይቢ። በቃ ጉድ ላክ። ኣጆኹም ከዓ እዞም ሓደሽቲ መፂኹም ዘለኹም ኣጆኹም መትረሪኹም እዩ። ቴንክ ዩ ፌርዚ። ቻው ሓባይቢ። ሄደን ኤላ፣ ሰላም ሰላም ኣይበልኩኽንን፣ ሶሪ፣ ኣጋጣሚ ኣይረኣኹን ፀኒሐ ብታሕቲ ጥራይ ክሳብ ገይረ። ኣብ ላዕሊ እንድሕር ተሰቒላ ከዓ ክገርመኩም ኣይርእን እየ በቃ ከም ገለ እየ ዝኸውን። ቤን በቃ ብፅቡቕ። ኣብ በይንና ኣይኮነ ዝፈጥፈጥ እንዲ ክብል ፀኒሐ። ዋ ኣይከማይን ብዙሕ ከገርመኩም ዝነውሐ ሎም መዓልቲ መስለኒ ፀኒሐ ቤን ሓወይ። ያ። ዋላ ኣብ ነባራት እንድሕር ኣሎስ ተስፋ ጌርና ኣለና ድሓን። ያ ፅቡቕ ስለ ዝረኸብኩኹም ኣጋጣሚ ናይ ብሓቂ። ሄደን ሄዱ ነዊሕ ግዜ ኮይኑ፣ ዋላ ኤላ እውን ኣይተራኸብናን ዳርጋ። መፅያ ንታሕቲ ኮይነ እኮ ሃይ ይብለካ ግን ኣይትርእየንን ኢኻ እንዳሰራሕካ ስለ ዝኾንካ። ከምዚ ድለክ እንደ ሄዳ ሓፍተይ። ያ ገዲፈያ እዛ ገዛ ኮፍ ክብል ከለኹ እየ ፅቡቕ ምሻሎ ኮፍ ኢልካ ምስ ሰብ ትራኸብ ትዕልል ሓሳብ ትቀያየር። ግን ናይ ሎም ምሸት ከ ፅቡቕቲ ኢኻ በቃ ናይ ብሓቂ ደስ ይብለካ። ኣይውሽ ማለት ዋላ በን ከምዚ ክስታይ ፕላን እንተንገብር ኩላትና እቶም ማለት ኩሉ ሰብ ነናቱ ተውህቦ ኣለዎ ምሽ? ከም ግሩፕ ማለት ዋላ ከም ግሩፕ ኮይና ሲ ሓደ መዓልቲ በቲ ናቶም ፊልድ ዝደልይዎ እንድሕር ሃልዩ፣ እስኻ መካኒክ ኣለኻ፣ ሄደን ናታ ፎር ሹር ናታ ክእለት ክህልዋ ክእል እዩ፣ ኤላ ናታ ክእለት ክህልዋ ክእል እዩ፣ ጂሚ እውን ከምኡ፣ ፌሩዝ ሓፍትና ከምኡ ከምዚ ክትህቦ ፀንሐሲ እንተ ትከኣልሲ ዋላ ሰብሲ ኣብ ገዝኡ ገለ ነገር ሓንቲ ክስታይ ተዝወሃብ ሲ ፅቡቅ ኮይኑ ስምዓና። ኣነ ሕጂ ኣነስ ክገርመካ ዋላ ሕጂ ኣብ ስራሕ ኣለኹ፣ ንሓንሳብ እንታይ ይገብር እየ መሲልካ? ኣብ ስራሕ እንዳሰራሕኩ እንድሕር ክስታይ ኣለኹም እተው ይብል እየ። ከምዚ ምሻሎ ዋላ ከምኡ ዝምባለ ዘለዎ ሰብሲ ዋላ መፂስ እቲ ስማት ናይቲ ዝጥቀመሉ ዘለኹ እንድሕር ሓቲትኒ ወይ እንታይ ገብር ከም ዘለኹ መፂኡ እንድሕር ጆይን ገይሩ ምሳይ ሓቲትንስ ገለ ኢንፎርሜሽን ከመሓላልፍ ይኽእል ይኸውን ዝብል ሓሳብ ኣለኒ። ሕጂ እንዳሰራሕኩ ሳክት ከፊተ እየ ከምኡ ክስታይ ይገብር እየ ማለት እዩ። ከምዚ ግን ኣብ ከምኡ ዝምባለ ዘለዎም ሰባት እንድሕር ኣድልዮም ግን ኣትሊስት ዋላ እቲ ቤዚክ ኢንፎርሜሽን መንገድታት ተተፈጢሩ ሲ ቴክኖሎጂ ንሪኦ ኣለና ሕጂ ክሳብ ክንደይ ምዕባለ መፂኡ ኣሎ ማለት እዩ። So ዋላ ኣብ ገዝኦም ኮፍ ኢሎም ከለዉ ሲ እቲ ኣይድያ ክወስድዎ ዝኽእሉ ብዋትሳፕ ጌርካ ድዩ ወይ ብዙም ጌርካ ድዩ ናይ ዝኾነ ምሻ ኣለካ። ብፍላይ ከዓ እንድሕር ኣብኡ ብዙሕ መንእሰያት እንድሕር ከምዚ ትራኸቡ ገለ ክስታይ ኮይንኩም ሲ ከምኡታት ተዝፍጠር ፅቡቅ ኮይኑ ስምዓኒ መስለኒ። ያ፣ ብጣዕሚ ፅቡቅ ኣይድያ። ኣነ ክገርመካ እዚ ኣብ ሎም መዓልቲ ደብፃኽዎ መደብ ዳርጋ መብዛሕትኡ ሰብ ምስ ኣዕሩኽቱ ምስ መሓዙቱ ከም ደዕልል ፈልጠ። ኣነ ምስ ኣዕሩኽተይ ብዛዕባ እዚ ኢና ንዕልል፣ ብዛዕባ ስራሕ፣ እንታይ ኣሎ ስራሕ፣ ከመይ ኣለዋ መኻይን፣ እንታይ ክንገዝእ ንኽእል፣ እንታይ ክንሸይጥ ንኽእል፣ እንታይ ንረብሕ፣ እሱ ይዕላልና። ሕጂ ካልእ ሰብ ከዓ ብነናቱ ፊልድ ከምኡ ክዕልል ድውዕል። ሕጂ ብኸምኡ እየ ብዛዕባ ስራሕ ሎም መዓልቲ ክንዛረብ ኣለና መደብ ኢለ እየ ኣምፅዮ ሎም መዓልቲ። ቴንክ ዩ ምእታውኩም። ከምዚ ከማኹም ከዓ ናይ ስራሕ ንሰብ ንሞያ ክምዕብል ክዓቢ ዝግደስ ከዓ ብዙሕ ኣሎ። ንስኻ ሕጂ ምምፃእካ ብጣዕሚ ደስ ኢልኒ ሎም መዓልቲ። ኣነ ይከታተለካ እያ መደብ ላይቭ ግን ምሳኻ ኣትየ ይፈልጥ ቅድሚ ሕጂ ግን ገረ ምስ ረኣኹካ ኣውቶማቲካሊ ተረዲእኒ ኣሎ። እዚ ንቢዝነስ ናይ ስራሕ ናይ ምዕባል ናይ ምዕባይ ኣትራክት ይገብር እዩ። ከምኡ ማይንድሰት እንተ ኣለካ፣ ከምኡ ተሓሳስባ ኣለካ፣ ከምዚ ዓይነት መደብ ክኸውን ከሎ ትሰሓብ ኢኻ። ምክንያቱ እዚ ቦታና፣ እዚ እቲ ኣይድያና፣ እዚ እቲ ንዓና ደድልየና ሪል ኢኻ። ብዛዕባ ስራሕ ጨኒቆ ደሎ ሰብ ከመይ ኢሉ ይሰርሕ፣ ከመይ ኢሉ እንታይ ይውስን ውሳኔ፣ ኣብ ምንታይ ሞያ ንኣቱ፣ ብዛዕባ ከመይ ኢልና ንዓቢ፣ ዲፕሎማ ድና ገለ ሒዝና ወረቐት ኣብዚ ዓዲ ደገጥመና ሽግራት፣ ኣብ ስራሕ ናይ ፕሮሞሽን ንምርካብ ዕድላት፣ እቲ ሽግርና ሲ ኣርእስቲ ድቕይር እምበር it's the same። ኣብ ፊልድ ድቕይር እምበር it's the same። ብፍላይ ሓበሻ ደለና፣ ምክንያቱ ድዕለል ኮ ሰብ ሲ እቲ ሽግራቱ ሲ ተመሳሳሊ፣ ሜይቢ ቶፒክ ክቕየር ይኾን a little bit። ግን ይህ እንታይ ኮንካ፣ ሙሳኽ ኣብዮም ንደሞዝ እንታይ ይገብር? ቀይር ስራሕ እሞ እንድሕር ደኣ፣ መፅናዕቲ ካብ ድገበርኩ፣ ኣነ ዋላ ሪሰርች ካብ ድገበርኩ ወሲ፣ ኣብ ዝኾነ ስራሕ ሲ ነዊሕ ምፅናሕን ወይ ድማ እንድሕር ደኣ ሬዝ ዘይሃቡኻ ካልእ ስራሕ ምቕያርን ኣብ ኣቨሬጅ ሲ እንታይ ለውጢ ኣለዎ ዝብል ሲ ሪሰርች ገይረ። ክገርመኩም ኣብ ሓደ ስራሕ ነዊሕ ክትገብር ከለኻን ኣብ ሓደ ስራሕ ወይ ድማ ኤክስፒሪየንስ ሒዝካ እንተ ናብ ካልእ ቀይርካ እቲ ኣብ 10 ዓመት ድመፅእ ኣቨሬጅ ገንዘብ ደሞዝ ትውስኾ ክትቅይር ከለኻ ትውስኽ። ካብኡ ዝበለፀ ሓሳብ ከ እንታይ ተዛሪብካ? ናትካ ቢዝነስ ከመይ ኢልካ ትኸፍት ዝብል ሓሳብ። That's why is sharing idea important ምዃኑ። ስለ መዓልቲ ንዓይ እውን ብዙሕ ኢኹም መኺርኩምኒ፣ ሶ ብጣዕሚ እየ ደመስግነኩም። ኣብ ታሕቲ ዘለኹም ኣቲኹም ድወፃኹም ሰባት፣ ፌሩዝ እውን ብፍላይ፣ ኩላትኩም ኣብ ዘለኹም ከዓ thank you very much ስለቲ ብጣዕሚ ደስ ዝብል ኮንቨርሴሽን እዚ፣ ደስ ዝብል ዓጊበ ኣነ ደስ ኢሉኒ። ከም መደብ this is what we need ከም ኮሚኒቲ እዚ ደድልየና። ሶ ብጣዕሚ እየ ደመስግነኩም ኩላትኩም ኣብዚ መፂኹም፣ ርእይቶኹም ሓሳብኩም ደፍሰስኩም ብጣዕሚ እየ ደመስግነኩም ስለቲ ግዜኹም። ዝኾነ ዝበሃል ተለኩም በሉ፣ ቀስ ኢልና ክንዓፅዎ ኢና ድሕሪ 5 ደቂቕ። ኣነ ክዛረብ ዶ? Yeah, please. እስከ እንታይ ከምዚ ሓደሽቲ ከማይ ዝመፁ ማለት እዩ። ኣነ ጓል ገዛ ያላትን እንድያ 9 ወርሒ ብሓንሳብ ተቐሚጥና፣ ግን ስቲል ስጋብ ሕጂ ስራሕ ኣይረኸበትን ዘላ። እቲ ዝሓሸ ክብሎ ዝኽእል ማለት እዩ ካብ ንሰብ ስራሕ ምድላይ ኣብቲ ጎኒ ጎንኡ ከዓኒ ቁሩብ ሰብ ንእሽተይ እንግሊሽ መብገሲ ዝሰኣኖ ገለ ኣይሰኣንን። ሶ ከምዚ ምሻሎ እቲ ሰብ ዘይፈልጦ ምናልባት ካርፔንተር ዝኾነ ኮርስ ዝህቡ እንድሕር ኣለዉ፣ ዝኾነ ኮርስ ምሻሎ ከምዚ ነቲ ሰብ ጎስጓስ ምግባር ናይ ከምዚ ከምዚ ኣብ ካልጋሪ ከምዚ ዓይነት ትምህርቲ ይመሃር ኣሎ እሞ ክትመሃሩ ደልዩ ኪዱ ምሻሎ ከምዚ ኣፕዴት ግበሩ፣ ኣብኡ ፍለጥዎ። ጃስት ነቲ ሰብ ላይክ ነቲ ስራሕ ፑሽ ኣይንግበሮ። ምክንያቱ እቲ ስራሕ 15 17 ብኡ ጥራይ ኢኻ ፅባሕ ንጎ እውን ካብኡ ጠጠው ኢልካ ካልእ ስራሕ ትረክብ ዲኻ? ወረቐት ኣይሓዝካ፣ ነብስኻ ኣይሓራሕካ። ላይክ ካብ ዜሮ ሰብ ከበግሰካ እንከሎ ናይቲ ሓበሻ ኣነ ዝሪኦ ኣብ ፅሬት ከጀምረካ ይደሊ። እቲ ሰብ ዝበዝሐ ሰብ ተምሃር ተምሃር ዝብለካ የለን። ከምዚ ኣብ ፅሬት የጀምረካ ደሊ ኣብ ትሑት ነገር ላይክ ከምኡ ክንከውን የብልናን ይብል ኣነ ከም ሰብ ማለት እዩ። ኣብዚኣ ፅቡቕ እንዲኺ ተዛሪብኪ። ካናዳ እንታይ ፅቡቕ ኣለዎ መስለኪ? እንድሕር ደኣ ንስኺ ፕላን ኣለኪ ኮይኑ፣ ኣነ ሕጂ እንዳተምሃርኩ እየ ዝሰርሕ ነይረ። ኣነ ኣዳልት ሃይ ስኩል እየ ጀሚረ ብዛ ዓዲ። ኣዳልት ሃይ ስኩል እንዳሰራሕኩ 20 ኣወርስ ይመሃር፣ 20 ኣወርስ ክሰርሕ ፍቀደኒ ነይሩ። ምክንያቱ ካብ ኣልበርታ ገቨርመንት ስለ ዝኾንኩ ፈንዲን ዝተገበርኩ ናይ 20 ሰዓት ጋቨርመንት ከፍለኒ፣ ኣነ 20 ሰዓት ዝሰርሕ 40 ሰዓት ማለት እዩ። ልክዕ ከምቲ ፉል ታይም ሰራሕተኛ መንግስቲ ሰሪሑ ዝኣትዎ ናይ ፉል ታይም ነይረ። ከዓ ሓንሳብ ከዓ እንተረኺበ ከዓ ብካሽ ይሰርሕ ነይረ ማለት እዩ። ኣብቲ ናይ ሃይ ስኩል ኣብተን ናይ መጀመርታ ሴሚስተራት ዕድል ነይሩኒ። ዳሕረ ግን ኣብቲ ዝኸበደ ኣብቲ ዩኒቨርሲቲ ምስ ኣተኹ ገለ ግን ኮምፕሊትሊ ገዲፈ ኣብተን ምዞም ናይ ስፔሻል ኒድ ኣብኡ ሰርሕ ኣለኹ ማለት እዩ። እንዳሰራሕካስ ክትመሃር ትኽእል ኢኻ፣ ግን ፕላንካ ክትፈልጥ ኣለካ። ከምዚ ኮንፊውዝ ክትከውን የብልካን። ሕጂ ገሊኡ ሰብ ነርሲንግ ዶ ሕሸኒ፣ ሶሻል ወርከር ዶ ሕሸኒ፣ ናይ ገለ ኣሲስታንስ ዶ፣ ናይ ገለ ዶ፣ ኖ ኖ። ሃይ ስኩል ኣብዛ ዓዲ ክትመሃር ተኾንኪ ሶሻል ወርከር እንድሕር ኮይኑ ሶሻል ስታዲ ክትወስዲ። እንድሕር ደኣ ኖ ኣነ እንታይ ሽሙ ናይ ፋርማሲስት ክኸውን እንተልኪ ኬሚስትሪ ክትወስዲ። ነርስን እየ ዝደሊ እንተኾንኪ ባዮሎጂ ኢኻ ትወስድ። ሕጂ ካብ መጀመርታ እቲ ፕላንና ፈሊጥና ሃይ ስኩል ክንኣቱ እንከለና እዚኣ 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 እየ ዝወስድ ኢልካ ሃይ ስኩልካ ፕሮግራምካ ትጅምር ማለት እዩ። ብጎኒ ከዓ ሞያኻ ዝኾነ ነገር ትሰርሕ ማለት እዩ። ሕጂ ኣነ በቲ ዝሰርሖ ፕሮፌሽን ኣብ ጎኒ ከዓ ምስ ስፔሻል ኒድ ስለ ዝሰርሕ ዘለኹ ፅባሕ ንኮ ዋላ ኣብ ገዛይ ኮፍ ኢለ ሓደ ስፔሻል ኒድ ኣብ ገዛይ መፅአ ቴክ ኬር ክገብር ይኽእል እየ። ኣነ ሕጂ ናይ ሕጊ እየ ዝመሃር ዘለኹ። በቲ ናይ ፕሮፌሽን ክሰርሕ እየ፣ በቲ ከዓ ኣብ ገዛይ ኣምፂኻ ክሰርሕ እየ። ፀገም የብለይ። ዋላ ሕጂ ይሰርሕ ኣለኹ፣ እንዳፅናዕኹ እየ ዝሰርሕ። ከምዚ ዝውጥጠኒ ዝሽገሮ ገለመነ ኣይኮነን። ሒዘዮ ይኸይድ። ሞል ዲና፣ ላይብረሪ ደ ኣብ ዝኾነ ነገር ይወስዶ፣ ኮፍ ኢሎም ምስኡ እንዳፅናዕኹ ስራሐይ ይገብር። ሕጂ ኩሉ ሻዕ ተስፋ ዘይምቑራፅ። ኣነ ኣብዚኣ ክልተ ነገር ክትረብሑ ዘለኩም፣ ንጥቕምኹም ዝምኽረኩም ሰብ ተጠቀሙሉ። ልክዕ ዝኾነ ነገር እንድሕር ናብ ቴራፒ ዲኻ ናብ ዝኾነ ክንከይድ እንከለና ብሰዓት ከፊልና ኢና ንሕገዝ። ናብ ሕክምና እንድሕር ከይድካ ክተብል እንከለኻ ብሰዓት ተኸፊሉ ወይ ንዓኻ ዝሰምዐካ። እቲ ንጥቕምና ዝምህረና ዝነግረና ሰብ ንጠቀመሉ። ነቲ ተስፋ ዘቑርፅ ሰብ ግን እዝንና ክልተ ዕፅው ኣቢልና ናብቲ ንዓና ዘርብሐና ቦታ ንኺድ። ወብሳይታት ምፍታሽ እዚ እዩ ፅቡቕ። Thank you. Thank you, thank you. ያ። ያ እንታይ ድዩ ንሱ ፅቡቕ ኣለኽ እንዲኺ፣ ግን ሞስት ከም ሓበሻ መጠን ኩሉ ግዜ ንሕና ዘረባ ሰብ ክንሰምዕ መዓት እንዲና። እስከ ሰብ እንታይ ይብለካ? ሕጂ ኣነ ለቨል 4 ሶ ማራ እዩ ከምዚ ድልየት ዘለኒ ተማሂረ ክህፍትም ናተይ ገንዘብ ክገብር ፅቡቕ ስራሕ ክዘርብ ኣክቹዋሊ ከምታት ክፈቱ መዓት እየ ከምዚ ናተይ ገንዘብ ክገብር። ሰብ መጀመርያ ምስ ኣተኹ ገለ ለቨል 8 ክበፅሕ ኮሌጅ ክመሃር እየ ገለ ክብሎም ከለኹ ሰብ ይብለካ ኦ ማይ ጋድ ላይክ 6 ዓመት 7 ዓመት ኣየብፅሑኽን እዮም ለቨል 8 እንታይ ገደሰኪ ገለ ስቕ ኢልኪ ንቆልዓ ንሓዳሪ ዋላ ሓንቲ ዝገብር ነገር የብልኩን ገለ ኣይቅበሉኽን እዮም። ንዝኾነ ነገር ንሰብ ተሓቲትካ ሓደ ክልተ ሓበሻ እዩ ፅቡቕ ፅቡቕ ናይ ሰብ ዝደሊ ኣረ ኣለዉ እንዲዮም የለውን ክትብል ኣይትኽእልን ኢኻ። ግን እቲ ሰብ ከምዚ ተስፋ ይቆርፅ። ኣብዚ ዓዲ ሰሪሕካ ኣይሰራሕካ ንታክሲ እዩ ከምዚኦም ዝገብሩኻ ገለ I have no idea ሰብ ከም እንታይ ከምኡ ይገብር ኣይፈልጥን። ግን ምሻ ከምዚ ሓደ ሰብ ንፉዕ ተረኺቡ ጎስጋስ ዝገብር ተማሂርኩም ክትሰርሑ ትኽእሉ ኢኹም፣ ክትምዕብሉ ትኽእሉ ኢኹም ገለ ኢቭን እንዳተማሃርካ እውን ትሰርሕ እኳ። ኣነ ሕጂ መጀመርያ ይሰርሕ ፉል ታይም ነይረ፣ ሕጂ ግን ይመሃር ይሰርሕ እየ። ካብ ንኮ ስጋብ ሰዓት ፋዱስ ገለ ይመሃር እየ፣ ካብኡ ከዓ ስጋብ ሰዓት 5 ይሰርሕ እየ። ሓንሳ ሓንሳብ ከዓ ኣብኪረ ካብ ንኮ ስጋብ ሰዓት 5 10 ሰዓት ኣብ መዓልቲ ገለ ይሰርሕ እየ። ላይክ ኢትስ ፋይን፣ ኩሉ ፊገር ክገብሮ ይኽእል እየ። ግን እዚ ግን ዋላ ሓደ ሰብ ኣነ ዋላ ሓደ ሰብ ፋሚሊ የብለይን ምሳይ፣ ሰብኣይ የብለይን ምሳይ፣ ኣነ በይነ እየ ዝቕመጥ። ግን እዚ ኩሉ ሰብ ክብለክ እንከለኹ ላይክ ሓደ ክልተ ሰባት እዮም ፅቡቕ ስለ ዝደፍኡኒ እዮም ተደፊአ እምበር ዘረባ ካልእ ሰብ ተጠምእ ምጠፋእኩ። ምሽ ይብለክ ኣለኹ ከምዚ ሓደ ሰብ ፅቡቕ ሓሳብ ዝህበኒ ሰብ ኣይነበረን፣ ከምዚ ግበር ሰብ ዝብለኒ ነበረን። ላይክ ኩሉ ሰብ ይብለካ ተማሂርካ ተማሂርካ ናብዚ ዓዲ ስቕ ኢልካ እዩ ክትመሃር ከዓ እንግሊሽ 7 ዓመት 8 ዓመት እዮም ዝወስዱልካ፣ ኣይሕልፉኻን እዮም፣ ኣብኡ እዮም ስታክ ዝገብሩኻ። ኮሌጅ ክትበፅሒ ገለ ከዓ እሞ ኣይትሕሰብ እዮ ገለ እዩ ዝብለካ እቲ ሰብ። ኦኬ ኦኬ። ርእይቶ ካልእ ዘለዎ መን ኣሎ? ገኒ ሕጂ ኣቲኺ። ትዛረብ በሊሁ ሓወይ። እንኳዕ ደሓን መጻእኪ። ተዛረቢ። እንኳዕ ደሓን ጸናሕኩም ኣሕዋት። ሰላም ሰላም። ሰላም ገኒ። ኣነሲ ነዛ ሓፍተይ እንድየ ክመኽራ ኢለ ደይበ ኣሕዋት። እዚ ጅሚ ሓፍትና ተስፋ ኣይትቑረፂ፣ ከምዚ ሄዲ ሽኮር ሓፍትና ትብለኪ ዝፀንሐት ኢኖ እዝንኺ ገው ኣቢልኪ ዕፀውዮ። ነቲ ሕማቕ ዝዛረብ ሰብ፣ ኔጌቲቭ ዝኾነ ሰብ፣ ቶክሲክ ዝኾነ ሰብ ጎሓፍ ኣብ ጎሓፍ ድርብዮ እቲ ዘረባት ከይትደግምዮ። ቢካዝ ንሱ ከይሃስየኪ መእታን ኢኖ ትግርኛ ስለ ዝሓፅርኒ ይቕሬታ። But please, you know, just ተባዕ ኩኒ ሓፍተይ መዓረይ ጅሚ, you know, just be confident, believe in yourself. Don't listen to people. Don't listen to people talking to you negative, you know? Don't even give it, like, ኸበር ኣይትሃብዮም ክብለኪ ኢለ ብሓፂሩ። ኣነሲ ዘረባታ ሰባት እንተሰሚዐ ነይረ ጅሚ ሓፍተይ ኣብ ዘለኽዎ ደረጃ ኣይምበፃሕኩን ክብለኪ ኢለ ከተባብዓኪ ኢለ መፂአ ሓፍተይ መዓረይ። እሺ። ጽቡቕ ምኽሪ ብጣዕሚ። Yeah, next time, hopefully I'm gonna join because I came kind of late, Ben Hur ሓወይ, you know, like I came late, so hopefully I'll join next time because I had to put the kids to sleep. So I got you next time, bro. Thank you for coming. ኣነ እውን ከእትወኪ ኢለ እየ፣ ማለት ዝኾነ ሓሳብ ተዘለኪ እምበር ኣብ ምውዳእና ኢና፣ ሕጂ መደብና እናወዳእና ኢና። ግን Yes, thank you, thank you. ትዛረቡ ዘለኹም ሰባት ያ እታ ትብልዋ መበሉ ክንከይድ። ነዊሕ ሰዓት ኢና ጌርና ኣብዚ፣ ነዊሕ ሰዓት ከም ሎሚ ከማን። ግን እዚኣ ኣገዳሲት ጉዳይ ስለ ዝኾነት ያ ኣብ ባይ ዘ ወይ እቲ ሜን ሓሳብ ካብዚ እቲ ሜን ኣገዳሲ ዝበሃል ቆሪፀ ኣብ ዩቲዩብ ከእትዎ እየ። ምክንያቱ ናተይ መብዛሕትኦም እቶም ርእይቶ ድህቡ ከይትግረሙ እምበር ኣብ ዩቲዩብ ደሓን ሰብ ኣሎ ወይ ኣብኡ ጠባዩ ይቕይሩ ኣይፃረፉን እዮም ብብዝሒ። ኣምፅኣልና ከምዚ ኢሎም ይሓቱ እዮም። ጥዑይ ከዓ ሓቱ እዮም። ሕቶስ ጥዑይ ክትምልሶ ትኽእል። ብዛዕባ ስራሕ፣ ብዛዕባ ትምህርቲ፣ ለውጢ፣ እንታይ ትዕሪ እንታይ ትዕርን፣ ከምዚ ኮንስትራክቲቭ ክሪቲሲዝም ዝበሃል ኣሎ። ዝሃንፀካ ከሎሲ ነቐፌታ ከምኡ እዮም ድህቡ ብዩቲዩብ። ስለዚ እዛ ናይ ሎም መዓልቲ ህዝቢ ግን ዝበዝሐ ክዛረበካ ድኽእል ኣብ ቲክቶክ እዩ። ምክንያቱ ነፃ ፕላትፎርም እዩ እዚ። ዝኾነ ሰብ ከዓ ክዛረብ ከሎ ከም ናይ ዩቲዩብ ኣይኮነን። ዩቲዩብ ሪስትሪክሽን ኣለዎ። ዝኾነ ናንሰንስ ተበዚሑ ካት ገብሩካ እዮም። ዩቲዩብ ቁሩብ ሰንስቲቭ እዩ። ቲክቶክ ግን ሓሳቡ ሰብ ኣቕርብ። ብጣዕሚ ከዓ እቲ ሰብ ናይ ሎም መዓልቲ ዝሃቦ ርእይቶ ከመስግኖም ዘደሊ ሰባት ብዙሓት ኣለዉ። ኩላትኩም ኣብ ዘለኹም ከመስግነኩም እየ ዝደሊ። በርከ ካባና ናባና እዩ። ናትና ሽግር ባዕልና ንፈትሖ፣ ናትና ፕሮብለምስ ንሕና ዲስካስ ንገብሮ፣ ንማየጥ ነንሕድሕድና። ብዙሕ ኣሎ ኣፍልጦን ክእለትን ዘለዎ ሰብ ግን ሰኣን ስለዘይተሓተተ ስቕ ብል። ኣብዚ ካብ ሕጂ እኒኦ እዚ ክልወጥ እዩ። ነንሕድና ክንዛረብ ኢና፣ ሓሳባት ክግለጽ እዩ፣ ክንፈልጥ ኢና፣ ክንቂራ ኢና ህይወትና። That's it, period. It's done. So thank you. Yes, it's a done deal. Yes, I agree. Absolutely. Thank you. ካልኦት ጋይስ እንታይ ኣሎ ዝበሃል? ንመጨረሻ ዕድል ክበኩም ቅድሚ ምኻድና። ኤላ ተዛረቢ፣ ሰማዒ ጥራይ። Thank you for your time. Good night, guys. Thank you so much. Good night, ቢኒ ሽኮር። Thank you ቢኒ ሽኮር። ክዘርፈኩም ብሩኽ ለይቲ። የቐኒለይ ኩልኹም፣ ገሬ፣ ቢኒ፣ ርዛቅ፣ ብሩኽ ለይቲ። ሰላመይቲ ኣሕዋት። ጂሚ ሓፍተይ ከዓ ፎሎ ገይረ ከለኹ ፎሎ ባክ ግበርኒ። ዝኾነ ሕቶ እንተለኪ ክምልሰልኪ እየ ማዕረ። ኦኬ፣ thank you ማዕረ፣ ፎሎ ባክ ገበርኪ። ፀገም የለን ሓፍተይ ናተይ። ቻው ኩላትኩም ኣሕዋት። ባይ ባይ። ባይ። Thank you ገሬ ሓወይ። Thank you. Thank you Ben. ያ። ድምፅኻ ትሒት ኣሎ። ይስማዕ የለን? ሕጂ ይስማዕ ኣሎ። ኦኬ፣ ያ፣ ኖ፣ ዝኣትዎ ገዛውቲ ሲ ኣሎ ብለካ፣ ብኣምሓርኛ ካብ ምሕር ክሳይ ምስማዕ ሲ ክዛረብ ቁሩብ ፍትን ኣለኹ። ንምንታይ ኢኻ ናብኡ ዝኸይድ መሲልካ? ምስቲ ናተይ ስራሕ ዝተኣሳሰር ኢንፎርሜሽን ስለ ዝህቡ። ሕጂ እቲ ኣነ ናብኡ መእተዊ ምክንያት ከዓ ነቲ ንዓይ ፈለው ዝገብረኒ ሰብ ኣብ ክንዲ ብጫፍ ጫፍ ሰሚዑ ክስታይ ዝኸውን፣ እቲ ከምኡ ኢንፎርሜሽን ክመሓላለፍ ከሎ ሲ መታን ክመፁ እሞ ካብኡ ኢንፎርሜሽን ንክወስዱ ኢለ ኣብ ከምኡ ዝኣትዎ ቦታ ኣብ ከምኡ ይኣትየ። ተረዳሃኒ? ስለዚ ሎም ምሸት ከምኡ ምግባርካ ድማስ ዋይ ኖት? ኣነስ ከምዚ ተኸፊቱ ከሎ እንድሕር ተኸፊትልና ከምዚ ወይ ባዕልና ከፊትና ወይ ከዓ ኣብ ዝተኸፍተ ከዓ ከምዚ ጌርና እንድሕር ሞቲቬት ጌርና ፅቡቅ ሓሳብ እዩ። ቀጽሎ። ስለ ብኣካል ከምዚ እውን ስለ ዝተረኻኸብና እውን ናይ ብሓቂ ደስ ኢልኒ። ብውሽጢ ክንጸሓሓፍ ኢና እሞ ክንራኸብ ኢና ብራዘር። Thank you ገሬ ሓወይ፣ thank you ስለዚ ግዜ። ምሳና ዘምስኹም ከዓ የቐንየልና። ብሩኽ ምሸት። Good night። ስለዚ ክቡራትን ክቡራንን ኣብዚ ምሳና ዝፀናሕኩም ብዛዕባ እዚ ኣርእስቲ ናይ ሎም መዓልቲ ኣብ መንጎ ስራሕን ትምህርትን ከመይ ኢልና ንኩሉ ዛሚድና ኣብ ዝለዓለ ደረጃ ንበፅሕ ድብል እዩ። ብጣዕሚ እየ ደመስግነኩም ስለቲ ምስታፍኩም፣ ብፍላይ እቶም ተሳተፍቲ ዝነበርኩም። ኦፐን እዩ ንኩላትኩም ሓሳብ ክትቡ ማለት እዩ። እዚ ዝኾነ ነገር ዝሓለፈኩም ክህሉ ይኽእል እንድዩ። እቲ ሜይን ዘበለ ኣብ ዩቲብ ከእትዎ እየ ናተይ ኣብ ቻነለይ ማለት እዩ። ኣብ ናተይ እንተ ደኣ ፕሮፋይል ኣቲኹም ዩቲብ ቻነል ኣለኩም፣ ኣብኡ ኣቲኹም ኩሉ እቲ ዝተረፈ ክትርእይዎ ትኽእሉ ኢኹም። እቲ ዋና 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 ነጥብታት ከዓ ኣብኡ ከእትዎ እየ። ፕሮባብሊ ፅባሕ ፖስት ክብሎ እየ እቲ ዋና ዋና ኣገዳሲ ነጥብታት ማለት እዩ። ስለዚ እቶም ክትከታተሉ ትደልዩ ዝበዝሐ ቪድዮ ኣብ ዩቲብ እያ ነዘእቱ። ኣብዚ ዘለኹም ሰባት ኣብ ዩቲብ ኣቲኹም ፋሎ ክትብሉ ትኽእሉ ኢኹም። እንተ ደኣ ይኣኽልና ትብልኩም ከዓ ፀገም የለን። ኣብ ቀፃሊ ክሳብ ላይቭ ንራኸብ ማለት እዩ። ሰሰናዩ፣ እዚ ወደሓንኩም። ኤሪትራና፣ ኤሪትራና፣ ወላዓና። ኤሪትራና፣ ኤሪትራየ፣ ኤሪትራና፣ ኤሪትራና፣ ወላዓና።